ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ሰላም ኣብ መላእ ዓለም ኮንኩም መደባት ህድሞና ነባሪት ትከታተሉ ዘለኹም ዝኸበርኩም ዝኸበርክንን ተኸታተልትና ከመይ ትቕንዩ? እንቋዕ ናብዚ ክቡርን ድሙቕን በዓል በዓለ ትንሳኤ ብሰላም ኣብጽሓና ኣብጽሓኩም ክንብል ንደሊ። ብፍላይ ድማ ንኣመንቲ ክርስትና እንቋዕ ጾመ ልጓም ፈቲሑ ናብዚ ክቡርን ድሙቕን በዓል ብሰላም ኣብጽሓኩም ክንብል ንደሊ። ጾመ ልጋምና ብሰላም ፈቲሑ ናብ በዓለ 50 ብሰላም ሰዲዱ፣ ዝሓለፈ ቅንያት ምስ ኣምላኽና ብጸሎትን ስግዳንን ንራኸበሉ ዝነበርና ሓሳባት ልብና ክሰምረልና ካብ ውግእን ወረ ውግእን ከድሕነና የውሃናን ርሑስ ኣውደ ዓመት እንብል። ብፍላይ ከኣ ኣብ ምክልኻል ሃገር ዘለዉ ንሕና ኣብዛ እዋን ኣብዚኣ ከምዚኣ ኢልና ክንህሉ ዝገበሩና ርሑስ በዓል ንብሎም ምስ መላእ ስድራ ቤቶም። ንሎሚ ከምቲ ወትሩ ነምጻልኩም መደብ ኣብነታውያን ሰብ ሓዳር ዝብል መደብ ኢና ሒዝናልኩም መጺና ዘለና። ናይ ሎሚ ዕዱማትና ከምቲ ናይ ኩሉ ግዜ ካብ ታሪኾም ንመሃሮ፣ ንምሰጦ፣ ንቐስሞ ብዙሕ ስለ ዘሎ ክሳብ መወዳእታ መደብና ክትከታተሉ ብኽብሪ ንዕድም። ንሕጂ ናብቲ መደብ ከነብለኩም። ኣጋይሽና እንቋዕ ብደሓን መጻኹም። ርሑስ በዓል ክኾነልኩም ንምነየልኩም። ኣሜን። ምስ ፈተውትኹም፣ ምስ መላእ ስድራ ቤትኩም፣ ምስ ደቅኹም ልዕሊ ኩሉ። እንኳዕ ደሓን ጸናሕኹምና። ርሑስ በዓል ይብለኩም። ኣነ ኸዓ ንድሌት ራኪ ርሑስ በዓል ይብል። ብምቕጻል ንመላእ ህዝቢ ኤርትራ እንኳዕ ነዚ ክቡር በዓል ኣብቅዓካ ክብል እፈቱ፣ ምስ ሓይልታት ምክልኻሉ ማለት እዩ። ኣሜን ኣሜን። እንቋዕ ኣብቅዓና። ግርም እሞ ዕድሜና ኣኽቢርኩም ነቲ ወርቃዊ ናይ ኣውደ ዓመት ግዜኹም ወፊኹም ካብ ደቅኹም ምቕል ኣቢልኩም ናባና ናብ ስቱድዮና ብምምጻእኩም ኣዚና ኣዚና ኢና ነመስግነኩም። ክብረት ሃበልና። Thank you። ይግባኣኩም እዩ። የቐንየልና። ዝግባኣኩም ግዜ ኢና ንበኩም ዘለና። ክብረት ሃበልና። ጽቡቕ። እሞ ቅድሚ ኣፎም ናብ ዕላል ምኽፋትናስ እዚ ብቅድሜና ዘሎ ክነቋርሶም ደሊ። ክሓመየኩም ጸኒሐ ይገርመክን። ምሽ ዶ መዓስ እየ እንድጅምሮ? ዋንጫ ርኢ ኣለኹ፣ በዚ ስዋ ርኢ ኣለኹ። ዋዕ፣ ብዘይ እዚ ከመይ ጌርካ ጅምር ማሩ? ንስኺ ኮንክን እታ ዘፍቅራ ተማምቖኒ ሕቑፋ ቀንጢጣ። ኣንታ እንታይ ደኣ ኢንታ? እዚ ብማንካ እምበር ብኣፍካ ክንደይ ክሓፍስ እዩ። ንበይኑ እዩ ብሓቂ። ክትውዕል እየ። ንበይኑ እዩ። ንስኺ ኮንክን እታ ዘፍቅራ ጥዑም ልሳና መዓር ወለላ። ድሕር ግን ሕራይ። ከምኡ ክሓይሽ እዩ። ኣንቲ በዚሑን ይደኣኒ። ገለገለ እዩ ጽንሓልና። ኣይተርሕቕያ ግን ኣብዛ ጥቓይ ግበርለይ። ይጽንሓልና። I love Eritrea ድብል ዋንጫ እዩ ኸዓ እዩ። ክንደይ ኢላ ክምዕርጋ? ኣብ ቦትኡ ይምጻእ ኢልና ኢና ኣምጺናዮ። ተረፈ የለን። ክዳነይ ከም ገይረ ክሕዞ ኣነሲ። እዚኣ ትሕዝ። ንስኺ ኮንክን ወተቐይርክኒ፣ ሂብክኒ ነርኪ ኣባዕዲክኒ፣ ተዘይበለ እውን ተዘይነገረ ኣፍኪ። እና ኸዓ ገለገለ እዩ። ጸኒሕልና ኸዓ ክንጅምሮ ኢና። ገለገለ እዩ እስካ። ክንቅጽሎ ኢና። ክንቅጽሎ ኢና ማሪ ሓወይ። ክቡራት ተዓዘብትና፣ ንዓኹም እውን ርሑስ በዓል ፋሲካ ክገብረልኩም እናተመነና፣ ካብዚ ምሳና ዘሎ ቁርሲ ቡን ንቐደም ክንብል ንደሊ። ሓንሻብ ረሲዕክዮ ትማሊ ናትካየ እናበልኪ ትዕልሊ። ድልየ ንሕና ኸዳ ንጽማእ ንጽማእ ዶ? ናትካየ እናበልኪ ክትዕልሊ ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ። ሓንሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ። ሓንሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ። ንስኺ ኮንክን እታ ዝፈልጣ ተማምቖኒ ሕቑፋ ቐንጢጣ ጥዑም ዕላላ ሰሓቕ ጸውቲ ሕማቕ ዘይወጻ ዛሕያወይቲ። ንስኺ ኮንክን ተዓዘብቲ ኣይሓዙን ኢልኩም ከይትስከፉ፣ ምስልኩም ኣትሒዘዮም እየ። መዓር ወለላ ተደናጊረ ኣስተምዲሙኒ። ግርም፣ እሞ ናብ ዕላልና ክንኣቱ። እስኪ ብድሕረ ባይታኹም ክንጅምር ኢና ንክልቴኹም። ኣብ ነፍሲ ወከፍኩም ኣበይ ተወሊድኩም፣ ኣበይ ዓቢኹም፣ ኣበይ ተማሂርኩም፣ ናይ ንእስነት ግዜ ንድሕሪት ክንምለስ። ኦኬ፣ ኣነ ክጅምር። መድፈሪ ኮነ ክንዓኽ ከዓ። ደሓን እያ፣ ንፍዕቲ እያ። ኣብ ኢትዮጵያ ተወሊደ፣ ክሳብ ራብዓይ ክፍሊ ኣብኡ እየ ተማሂረ። ብድሕሪኡ ምስ ዝነበረ ኩነታት ናብ ዓደይ መፅየ ማለት እዩ። ኣብዚ መፅየ እቲ ተረፈ ታሽሙየይ ኣብ ሰምበሌ ተማሂረ። ወላ መባእታ፣ ማእኸላይ፣ ሃይስኩል ዝነበረ ግዜ ኣብ ሰምበሌ ተማሂረ። እቲ ድፍኢት ነይሩ፣ ክስታየት ስለ ዝነበረኒ ኣብ ስነ ጥበብ ዓለም ኣትየ፣ ምስ ኤፍሬም ካሕሳይ ወዲ ኳዳ ን3 ዓመት ተኸታታሊ ማለት እዩ፣ ናይ ኣክቲንግ፣ ዳይሬክቲንግ፣ ራይቲንግ ክላስ ወሲደ። ሕጂ ከዓኒ በቲ ዝተምሃርክዎ ኣብ ሰለስቲኡ ማለት እዩ፣ ኣብ ኣክት ፍትነ፣ ኣብቲ ጽሑፍ እውን ቀቁሩብ ኣበርክት ኣለኹ፣ ዳይሬክት ምግባር እውን ፍትን ኣለኹ። ብገጽ ኣዝዮም ማለትሲ ናይ ቀረባ ተኸታተልትኻ ከም ምዃኖም መጠን እሞ ድማ ኣብ ንጡፍ ስራሕ ዘለኻ መንእሰይ ከም ምዃንካ መጠን ኣነ ኣይገለጽክዎን፣ ግን ብምሉእ ሽምካ ኣይጀመርካን። ምህረት ገብረ መስቀል እበሃል። ዝያዳ ግን ብማሬ እየ ዝፍለጥ። ማሬ እዩ ዝፈልጠካ። ዓባየይ ከዓ መሓሪ ኢላ ትጽውዓኒ። ኩሉ ሓደ እዩ። ጽቡቕ። ማሬ እዩ ዝፈልጥ ዝበዝሕ ሰብ። እወ። ገሊኡ መሳርሕትና እውን ነታ ምህረት ትብል ሽምሲ ዘይፈልጣ ኣሎ። ግርም ማሬ ሓወይ፣ ሕራይ። እሞ ናብ በዓልቲ ቤትካ ኸዓ ክንሓልፍ። ኦኬ። እሺ። ኣነ ኸዓ ሚካል ጸጋይ ይበሃል። ግርም። ኣብ ቁሸት ተወሊደ ዓብየ። ኣብ ቁሸተ ጻዕዳ እምባ ጁኒየር ተማሂረ። መባእታን ጁኒየርን ማለት። ኣብ ሰምበል ከዓ ሃይ ስኩል ተወዲአ ማለት እዩ። ኣብኡ ከዓ ኣብ ሓዳር ኣትየ። በቃ ኣደ ቆልዓ ኮይነ። ሓዝያ ኢኺ እታ ሃይ ስኩል ሰምበል ተማሂረ ትብል። ሰምበል ብሓንሳእ እያ ደላ። ሰምበል። ክንመጻ ኢና ደሓረይ። ክንመጻ ኢና። ግርም። ጽቡቕ። ማሬ፣ ወዲ ክንደይ ዓመት ኢኻ ነይርካ ካብ ኢትዮጵያ ሰጒግኩም ናብዚ ክትመጽእ ከለኻ? ካብ ኢትዮጵያ ክመጽእ ከለኹ ወዲ 9 ዓመት ትቢለ ኸውን። ከመይ ጸኒሕካ እሞ ሓድሽ ዓዲ ሃንደበት ምቅይያር? ቋንቋ ኣሎ፣ መተዓቢቲ ኣሎ። እወ፣ ግር ብለካ እዩ። ትጋየሽ ኢኻ። ግን ከኣ ሕብረተሰብና፣ ህዝብና ጋሻ ተቐባላይ እዩ። ሓንቂቕና በቃ። ሕንቃቐ እየ ድብሎ ኣነ። እዚ ሕብረተሰብ ብጣዕሚ ሓንቂቕና፣ ጎረባብትና ኣይትበል፣ መማህራንና ኣይትበል፣ ብፍሉይ ተኸናኺኖምና እዮም። ብደይ ቀልዓለም እየ ድብለኪ። ብፍሉይ፣ ብፍሉይ ክንክን ነበረ። እዚ ሕጂ ብፍሉይ ዘይርስዖ ሲ መባእታ መምህር ዳይሬክተርና ዝነበረ መምህር ፀሃያ። ሕጂ ናይቲ ናይ ቋንቋ ፀገም ስለ ዝነበረ ዝኾነ ሰብ እንድሕር ዛሪብና ፀርፈና ኣሎ ከምዚ ባእሲ ነይሩ። ሕጂ በቃ ከመደ እያ ትሓቕፈና ነይራ መምህር ፀሃይ። ከመደ በቃ ኣብ ኦፊስ እትያ ኣይኮነን እኮ ከምዚ እዮም ኢሎምኹም፣ ከምዚ እኮ እዩ፣ ገለ ገለ ገለ። ነቲ በቃ ቋንቋ እንድዒ ተማእክል ስለ ከምዚ ዓይንኹም ትደፈን ድነበረ ድብለና ኣይነበረን። ዋዒ ነይሩ፣ ምስኡ እውን ቁልዕነት ነይሩ፣ ኣሸገርቲ ነይርና። ግን በቃ እቲ ሕብረተሰብ ከም ዝብለኪ በቃ ኣማሚቕና እዩ፣ ኣይተጋይሽናን። ግርም። እሞ ናብቲ ቀንዲ ዕላልና መእተዊ ኢና ክንገብር ጸኒሕና እሞ፣ ናብቲ ቀንዲ ዕላልና ብዓቢኡ ድማ ዕላልቲ ውቁብ ድኾነ ሓዳርኩም ነዕልለሉ ግዜ ኢና በጺሕና ዘለና እሞ፣ መጀመርታ ብኸመይ ተላሊኹም? መፈለማ ግዜ ዓይኒ ብዓይኒ ዝተረኣእኹምላ ግዜ እስኪ ንዘክራ። ሚካለይ ዶ ክትምልሳ? ግርም፣ ጽቡቕ። ብኣ ክንጅምር። ንሕና ዝተላለናሉ እኮ ኣብ ቲራቮሎ እዩ። ካብ ሰንበል ተፈዲሰ ንቁሸት ክኸይድ ሚኒባስ እየ ዝስቀል ነይረ። መሓዙተይ ከዓ ቲራቮሎ እየን ነይረ። ሕጂ ኩላትና ብሓንሳብ ንቲራቮሎ ንመጽእ እሞ ንዓይ የስቅላና እየን ነይረ። ኣብታ ቲራቮሎ ኮፍ ኢሉ ጸኒሑ ኣብታ ኣብ ደገ ሃረሃረ ማለት እዩ። መሓዛና ነይራ ዕፉን ትሽቅጥ። ኣብኣስ ግድን ሰላም ከይበልናያስ ኣይንሓልፍን ኢና። ኮፍ ኢልና፣ ኣጋጣሚ ኡ ጸኒሑ፣ ንሕና ከዓ ተፈዲስና መጺና፣ ኣብኣ ክስታይ ንገብር ነይርና። እታ ዝተራኸብናላ መዓልቲ ከዓ ዝያዳ ዝተረኣኣናላ፣ ብከተማ ጸኒሐ ንገዛ ንክመጽእ ንቁሸት ማለት እዩ። ካብታ ባስ ስቴሽን ወርደ፣ እታ ሃረሃረ ሰጊረ ማለት እዩ። ኣብኣ ኢና ተረኣኢና ማለት እዩ። ኣብኣ ከዓ ሰላም ኢልኒ፣ ሰላም ኢልዮ በቃ። ቅድሚኡ እታ መጀመርታ ዝተረኣኣናላስ ኣብኣ እያ። ፈለማ ግዜ ድፍር ኢሉ ሰላምታ ዝበለኒ ማለት እዩ። ዝለገሰሉ ግዜ። እዋ። ማሮ ብኸመይ ትዝክራ? ኣብ ቲራቮሎ እዩ ከምቲ ሚካለይ ዝበለቶ፣ ኣብቲ እታ ዕፉን ትሽቅጠሉ መሓዛና ኣብታ ኣብ ቦታ ኣላ፣ ኣብታ ሃራራ ኣፍ ደገ፣ በዚ ኣጋጣሚ እዚ ሙዚት እያ ትበሃል እታ ጓል፣ በዓልቲ ውዕለታ እያ፣ መሓዛይ ጥራይ ኣይኮነትን። ናይ ብሓቂ። ንሕና እውን በዚ ኣጋጣሚ እዚ ርሑስ በዓል ንምነየላ ምስ መላእ ስድራ ቤታ። ሕጂ ንሕና ኣብኡ ንጅምዕ ነርና፣ ንእከብ ነርና ኣብኡ ኣብቲ ዕፉን ዝሽቀጠሉ ቦታ። ኣላስካላ ኢና ሻሂ ንሰቲ፣ ግን በቃ ቅድሚ ኣላስካላ ምኻድና ወይ ካብ ኣላስካላ ምስ ወፃና ሻሂ ሰቲና ገለ መለ ኣብቲ ዕዳጋ ዕፉን፣ ኣብቲ ዕፉን ዝሽየጠሉ ኣብኡ ኢና ኮፍ ንብል። ዕፉን ንጠብስ፣ ዕፉን ነሻይጠላ፣ ዕፉን ኣለኩም ከምዚ ከምዚ ነወዓውዓላ ኣብኡ ኮይንና ገለ ገለ። ሕጂ ንሕጊ ሰሓቒት እያ፣ ማራ ፈቃር ሰብ እያ። ሕጂ ኣብኣ በቃ ሽጉጥ ኢልና ኣብታ ሽምታ ፋርኔሎ ኣብኣ ኢና ኮፍ ንብል ነርና ዝከረኒ። ሕጂ ሓንቲ ቅድብቲ ኣጋጣሚ ማለት እዩ፣ ቅድብቲ ምሸት፣ እዋ ምሸት እዩ ነይሩ፣ ቁሩብ ዓይኒ ክሕዝ ደልዩ፣ ከም ወትሩ ኣብኡ ኮፍ ኢልና እንዳዕለልና ከለና ጽርግያ ክሰግር እየ ርእያ። ጽርግያ ሰጊራስ ፊት ሃረሃረ ማለት እዩ። ጽርግያ ሰጊራ ናባና መጽያ፣ ናባና ክትመጽእ ኣነ ሪኣ ኣለኹ። ንሙዚ ሰላም ኢላታ፣ ንሙዚ ሰላም ኢላታ፣ ንኹላትና ሰላም ኢላትና፣ ኣብኡ ኮፍ ኢልና ዝነበርና ንኹላትና ሰላም ኢላትና። ሕጂ ንሙዚ ክስታይ ይብላ ይትክራ ማለት እዩ። ኣቲ ሙዚ እንታይ ዳ እዛ ቆልዓ ዳ ገለ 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 ብሎ፣ ከሲባትካ ገለ ገለ ትብለኒ፣ ማራ እስከ፣ ማራ እስከ ገለ ብላ፣ ማራ እስከ ገለ ገለ ብላ፣ ዋ እሞ ኣጆኻ ገለ ትብለኒ። ነዊሕ ኣይጸንሐትን ምሳና ክትብገስ ከላ፣ ጽንሒ ከፋንወኪ እዩ፣ ኣፋንዋ ገለ ትብለኒ። ኣብቲ ናይ ቁሸት ሚኒባሳት ማለት እዩ። ሙዚት በዓልቲ ውዕለት እያ ናይ ብሓቂ። ገርመኪ እዩ፣ ገርመኪ እዩ። ሕጂ ኣፋንዋ ትብለኒ፣ ክሳብ እንዳ ሚኒባስ ማለት እዩ፣ ክሳብ ንኤክስፖ ንሓምሻይ መደበር መጥወይ ማለት እዩ። ንሓምሻይ መደበር መጥወይ ክሳብ ኣብቲ እንዳ ሚኒባስ ደብፅሓ ስቕ ኢልና እንዳዕለልና ማለት እዩ። ከምዚ ጆክ የድዕላ ነይረ፣ ይስሕቃ እየ ነይረ። ንፈለማ ግዜ ኢኹም ትረኣዩ? እወ፣ ንፈለማና ኢና። እወ፣ ሕጂ ቁፅሪ ሞባይላ ሂባትኒ፣ ቁፅሪ ሞባይላ ኣብ ርእሰይ ሴቭ ገይረ፣ 42 ጅምር ነበረት ምሽ? እወ፣ ግን ሓንሳብ ክድውለላ ገለ ኢልካኒ ነይርካ። ኣሃ፣ እታ ቴክኒክ። ኣደውልኒ ኢለስ ናብ ናይ ማዘረይ ሚስ ኮል ገይረ። ኣይትሕባእ እንዶ ማሩ። እዚ እንዲ ዳ ድሕባእ ዶ ይብሉ? ሚስ ኮል ኣግብርኒ ኢለ ሞባይላ ተቐቢለ፣ ናብ ናይ ኣደይ፣ ናይ ዓባየይ ማለት እያ፣ ናብ ናታ ሚስ ኮል ገይረ። ኣነ ሞባይል ኣይነበረንን ኣብቲ ግዜ እቲ። ናይ ዓባየይ እያ ነይራ። ናይ ዓባየይ እያ። ሕጂ ናብኣ ሚስ ኮል ገይረ፣ ኣብኣ ሴቭ ኮይናትለይ ማለት እዩ። በታ ሰዓት እቲኣ ከይደ ገዛ ክረኽባ እየ ማለት እዩ። ሚስ ኮል ገይረ፣ ናይ ሚኒባስ ከማን ኣነ ከፊለ ነቲ ፈተሪኖ። እዋ። ከፍ ኢለ ኢድ ሓሊፉ ጸኒሑ። ንምንታይ ከምኡ ጌርካ ገለገለ ኢላት፣ ኖ ገለገለ ገለ ኢለያ፣ ሓንሳብ ሸኽስያ ሰዲደ ገለ መለ፣ ኖ እንታይ ጸገም ኣለዎ ገለገለ ኢለ። ከምኡ ጌርና መቸም ክስታይ ኣቢልና ማለት እዩ። እታ ናይ መጀመርታ ሌላ ነዚ ትመስል። ጽቡቕ። ነዚ ዘብቅዓትኒ፣ ነዚ ክብሪ እዚ፣ ነዚ ማዕርግ እዚ ዘብቅዓትኒ መዓልቲ እያ። እታ መዓልቲ እዚኣ ኣብ ህይወተይ ፍልይቲ መዓልቲ እያ። እዋን ነይሩ እስከ? እዚ ካብ ኣእምሮኹም ድሃስስ ዝኽሪ እዩ ንኽልቴኹም እሞ? ያ፣ እዋ። ኣነ እውን ከምኣ ክብሎም እየ ሓሲበ ነይረ። እዋ። ዕለታ ትዝክርዋ ዶ ሰዓታ? ወርሓ፣ ዓመታ? እዋ። ዓመተ ምህረት 2014 እዩ። እዋእ፣ ብእዋንኩም ኢኹም። እዋ፣ 2014 ለካቲት። ሕጂ 2014 እዩ እቲ ግዜ ማለት እዩ። ተዘይተጋግየ ከማን ቅድሚ ንግደትና ዝነበረ ንግደት ሰንበል ኪዳነ ምሕረት ወርሒ 2 እዩ ነይሩ እቲ እዋን። ኣብ ወርሒ 2 ዕለታት ትዝክራ ዶ? ቅድሚ ንግደት እዩ ነይሩ። ዕለታ ካብ ዕለት ንጹር እኳ ተዘይበልኳስ ኣብቲ ዕለት 13፣ 14 ከባቢ ክትከውን ትኽእል እያ ብል። እቲ ምንታይ ወርሒ 2 ዕለት 23 እዩ ኪዳነ ምሕረት ድውዕል ንግደት ገዛውትና ማለት እዩ። ሰንበል ሕጂ ሽዑ ንገዛና ደይኮነት መፅያ፣ እንዳ መሓዛኣ መፅያ ነይራ። ከባቢ እንዳ ኮርያ ክትነግድ መፅያ ነይራ። ሽዑ ናብኡ መፅየ ከም ዝረኸብኳ ዝክረ። ብድሕሪኡ እዋ። ክንመፅኦ ኢና። ስለዚ ቅድሚኡ እዩ ዘሎ ማለት እዩ። እዋ፣ እታ ግዜ ኣብኣ። እዋ። እዛ ዕለት እዚኣ ግን ልክዕ ከም ዕለተ ልደትካ እያ ክትተሓዝ ነይርዋ ማራ ሓወይ። ኣቢስካ ዶ ሓቀይ? ሓቅኺ። ኣቢስካ። ክንዕረ ኢና በዚ ኣጋጣሚ እዚ። ድረኸበት ዕለት ሲ ዓባይ መዓልቲ እያ ናይ ብሓቂ። እሳ እውን ክብሪ ይግባኣ እዩ ልዕሊ ኩሉ። ብደይ ቀልዓለም። ግርም ድልው ሕቶ ኣለዋ መስለኒ። እዋ፣ ብድሕሪኡ ደኣ ነዛ መሓዛኹም እንታይ በልኩማ? ፍቕሪ ከመይ ቀጸለ? እዚኣ ሙዚት ከ ንዓኻ ጥራይ ድያ ትተሓባበረካ ነይራ ወላ ሚኮ ብወገና እውን ምሳኺ ነይርዋ እዩ? ቁሩብ ትደፋፍኣኪ ነይራ? እዋ፣ የፋንወኪ ገለ ኣብኡ ክጸንሕ ከለኹ የፋንወኪ እንዶ ይኺዱ ገለ ኮነ ኢላ ተጸበዮም ነይራ። ምስ መጻኹ ሽዑ ወይ ግድን ስለ ዝስቀል ሚኒባስ በቃ ከፋንወኪ እዩ ገለ ኢላ ክሳይ ትገብረኒ ነይራ ማለት እዩ። እዋ፣ ትፈጥረሉ ነይራ ማለት እዩ። ምድውዋል ከመይ ቀጺሉ ብድሕሪኡ? ሓውኺ ስሉጥ እንደ ንጽባሕቱ እየ ደዊላ ኣነ። ወይ ኣደይ ትርአ። ብናይ የደይ ሞባይል ገይረ ንጽባሒቱ እየ ደዊለላ። ንጽባሒቱ ደዊለላ፣ ኣነ ማሪ እየ ኢለያ። በቃ እሞ ትወፂ ከለኺ ንራኸብ ገለገለ ተባሂልና ማለት እዩ። ሽዑን ብደይ ቆፀራ ኢና ብድሕሪኡ ተራኺብና ኣብታ ቦታ ብደይ ቆፀራ ኢና ተራኺብና። ንሕና ከምቲ ድበልኩኺ ካብ ገዛውትና ቲራቮሎ መፂና ኢና ሻሂ ንሰቲ ነይርና። ሕጂ ናብኡ ስለ ንመፅእ ኩሉ ግዜ እታ ቦታ እቲኣ ከዓኒ ፍሉይ ዝኽሪ ኣለዋ። እታ እንዳ ዕፉን እታ ሃረሃረ ኣዝዩ ፍሉይ ዝኽሪ ኣለዋ። ሕጂ ኣብኡ መፂና ዋዛ ኣሎ፣ ሆ ትብል፣ ትጫረቕ፣ ገለ ትብል፣ ገለ ዓይንኻ ትደፈን የብልካን። ሓላፊ መንገዲ እንዳሰሓቐ እዩ ዝሓልፍ በቃ። ከምኡ ኸዓ ትዕፉንካ ከምኡ እንዳገበርና ኸዓ ነሻይጥ ማለት እዩ። ብድሕሪኡ ተራኸብናላ ግዜ እውን ኣብኣ እያ ነይራ። ጽቡቕ ናይ ንእስነት እዋናት እዩ ደለካ። ግርም። ክቡራትን ክቡራንን ተዓዘብትና፣ ተኸታተልቲ ህድሞና ነባሪት ቲቪ፣ ከምዚ ትርእይዎ ዘለኹም ጌና ኣብ ንእስነቶም ዝሰወተ ፍቕሪ እዩ ደለዎም እሞ ክሳብ መወዳእትኡ ከመይ ደኣ ቀጸለ እዩ ዕላልና ዘሎ። ምሳና ክትከታተሉ ድማ ብኽብሪ ንዕድም። ማሬ፣ ኣዚኹም ንኣሽቱ ኢኹም ነይርኩም መስለኒ። ካብ ዘለኹሞ 12 ዓመት ንድሕሪት ተመሊስና ንቖጽር እንተለናሲ ንኣሽቱ ኢኹም ነይርኩም። ሚኮ ክንደይ ነይርኪ ዕድመ ወይ ክንደይ ተማሃሪት ነይርኪ ክፍሊ? ኣነ 11th ነይረ። 11th ነይርኪ። ንኣሽቱ ኢኹም ነይርኩም። ቅድሚ ሕጂ እውን ምናልባት ኣብ ናይ ፍቕሪ ተመክሮ ዘይነበረኩም ክኸውን ይኽእል እዩ። ካብቲ ብተራ ወይ ብዘይ ቆጸራ ትራኸብዎ ዝነበርኩም ካብቲ ኣብቲ ናይ ሚኒባስ ብመደብ ተቋጺርኩም ኮፍ ኢልኩም ደዕለልኩምና መዓስ ነይሩ? ከመይ ከ ነይሩ እቲ ህሞት? እንዳ ጀርመን እያ ቀሪብክኒ። እንዳ ጀርመን ቀሪባትና፣ ኣነ ካብ ሰምበል፣ እሳ ካብ ቁሸት፣ ኣብ እንዳ ጀርመን ተራኺብና ማለት እዩ። ማእከላይ ቦታ። እዋ፣ ኣብ ማእኸላይ ቦታ ተራኺብና፣ ሻሂ ሰተናን ኮፍ ኢልና ኣዕሊልና፣ ተፈላሊና ማለት እዩ። ሚኪ፣ ከመይ ትዝክርያ እዛ ህሞት? እንታይ ኢሉ እዩ ዘዕልለኪ ነይሩ? ስክፍታ ነይርኪ ዶ ወላስ ተቐራሪብኩም ስለ ዝነበርኩም ምሕዝነት ፈጢርኩም ነይርኩም ኢኹም? ምሕዝነት ዋላ ዝኾነ ክስታይ እኮ ክስታይ ገበር ኣየበልናን እንዲና ነይርና። ካብ ገዛ ብዙሕ ክወፅእ ኣይፍቀደንን እዩ። ማዘር እንዳ መሻጢት ስለ ዘለዋ ኣነ እየ ኸዓ በኹሪ ንገዛ። ሕጂ ኣብ ገዛስ ብዙሕ ታሽሙ እዩ ዘለኒ። እዋ፣ ስራሕ ስለ ትውዕል ማዘር ማለት እዩ። ማማ ስራሕ ስለ ትውዕል፣ ሕጂ ከምዚ ኢንተርነት ክጥቀም ገለ እቲ ዝወፀሉ ታሽሙስ ብዙሕ ክስታይ ኣይኮነን፣ ጸቢብ እዩ። ሕጂ ከምኡ ስለ ዝኾነ ኢንተርነት ክጥቀም እየ ኢለ ወፅየ ካብ ገዛ። በቃ ኣብታ እንዳ ጀርመን ዝጥቀም ነይረ። በቃ ካብኣ ክስታይ ጌርና ማለት እዩ። ንእሽተይ ኣዕሊልና፣ ገዛ ፋኒኒ ማለት እዩ። ብዙሕ ግዜስ ክስታይ ገበርና። ነዊሕ እዋን ኣይኮንኩምን ጸኒሕኩም? እዋ። ቀልጢፈ ከይመሰየ ገዛ ክምለስ ስለ ዘለኒ፣ እታ ዝወፀላ ሰዓት ከዓ ብኣግባቡ ክትጥቀምላ ስለ ዘለኪ። እዋ። ዕልል ዕልል ኣቢልኪ ተመሊስኪ። ዝበሃላ ምህላ ምህላ ኣቢልኪ፣ ማሩኻ ስምዕ ስምዕ ኣቢልካ። እዋ። ግርም። እተን ቀጠንቲ ትእዛዛት። እወ፣ ቀጠንቲ ኣለዋ። ብድሕሪኡ ብኸምዚ ኮለል ዶ ቀጸለ ወላስ ናብ ሕቶ ፍቕሪ ኣተና እስኪ? ንፍቕሪ ኣብ እቲ ክምስጣ ኢለ ፈቲነ ነይረ። እቲ መጀመርታ ዝነበረ እዋናት ሲ ናይ ፍቕሪ ሕቶ ኣይሓተትክዋን። ክምስጣ እየ ሓሲበ ነይረ። ኣይመሰጥክዋን ይመስለኒ። ብዙሕ ኬር ኣይገበረትለይን። በቃ፣ ሽዑ እቲ ቋፂረዮ ዝነበርኩ ነገር፣ እንዳ ኮርያ ሕክምና ኢላ መፅያ እንከላ ሽዑ እየ ነጊረያ። እንዳ ኮርያ ሕክምና ኢላ መፅያ ምስ ወደአት ኣብቲ ቤንች ኮፍ ኢልና እንዳ ኮርያ ሽዑ እየ ነጊረያ። እታ ትበሃል ተባሂላ። በቃ ኢለያ። ዘላ ኣላ ኢልካ። እቲ ኬር ደይ ምግባራ እስኪ ናብኣ ክነብል። ሚኩ፣ እንታይ እዩ ደይ ምስጥ ነይሩ እቲ ዕላል? ወይ እንዳፈለጥኪ ዲኺ ከተድሓርሕሪ ደሊኺ? እስኪ ናብኣ ክንገድፎ። ከምኡ እኮ፣ ብዝያዳ እሱ፣ ከምዚ፣ ኣነስ ከምዚ ምሽ፣ ከምዚ ፍርሒ ዋላ ጓል ተኾንካሲ መጀመርታኻ እዩ። ምስ ወዲ፣ ቀሪቡ ክዕለካ ገለ ዝኾነ ነገርሲ ምሽ፣ ፍርሒ ኣለካ ዋላ እስኻ። እንታይ ኢልካ ኢኻ እውን ትዕልል፣ ብዙሕ ክስታይ የብልካን። ሕጂ ኖርማል ዕላል እንተዘይኮይኑ ብዙሕ ክስታይ ኣይገብረሉ ነይረ፣ ሰምዖ ከዓ ነይረ። ዘይግደሰሉ መሲልዎ ክኸውን ይኽእል እዩ። ውሽጥኽስ ነይሩ እዩ። እወ፣ በዚ ኣጋጣሚ እዚ እታ መልእኽቲ እንታይ እያ? ወላ ስቕ እንተበላኹም እተን ደቂ ኣንስትዮ ዘይግደሳ እንተመሰላ፣ ኣሎ። ተጀመረ ነገር ኣሎ። ውሽጥስ ኣሎ። ብኸምኡ ንሓዞ። ይብጥረማ እየን ዘለዋ። ብኸምኡ ንሓዞ። ናይ ጓል ጽባቐ እዩ እሱ። ተረዳዲእና ኣለና፣ በቃ ሒዝና ኣለና። ጽባቐ፣ እወ። ክቡራት ተዓዘብቲ፣ ብፍላይ ኩልኹም ደቂ ተባዕትዮ፣ እዚኣ ብቐጥታ ካብ ሰብ ሓዳር፣ ካብ ኣብ ግብሪ ዝወዓለት ፈተነን ኣብነትን እያ እሞ ኣብ ግብሪ ከተውዕልዋ እውን ንሕና ንምሕፀነኩም ኢና። ሚኬ፣ ሽዑ ደኣ ግብረ መልስኺ ከመይ ነይሩ? ማሬ ንፍቕሪ ምስ ሓተተኪ ኣብ ርእስኺ ነይሩ ዶ? እንታይ ግብረ መልሲ ከ ሂብክዮ? እወ፣ ምስ ሓተተኒ፣ ኖ ኖ ኢለዮ። ሻዓ ሻዓ? እወ፣ እምበርከስ ኣብ ሕጂ ዘለኽዎ ግዜ እወ። ንኸምኡታት ክስታይ ኣይኮንኩን፣ ፕላስ ትምህርቲ ኣለኒ፣ ብዙሕ ነገር እየ ዝሓስብ ገለ ኢለ፣ ክስታይ ገይረ እየ ነይረ ማለት እዩ። እሱ ግን፣ እግሪ እግረይ እንዳኸደ የሸግረኒ ነይሩ። ጽቡቕ ገይሩ፣ እንኳዕ ኣሸገረ። ማሩ፣ ርግጸኛ ኮይንካ ዶ መጺኻያ? ንክትሓታ ክትብል ከለኻ እቲ ግዜ፣ እዚ ርጡብ ግዜ ኢልካ ዝወሰንካሉ ግዜ፣ ወይስ ክልተ እንተታት ሒዝካ ኢኻ መጺኻ? ተዳሊኻሉ ዶ ነይርካ ነቲ ኣሉታዊ ዝኾነ መልስኸ? እንታይ ነይሩ ኣብ ውሽጠይ መሲልኪ? እቲ ፍትወትሲ ናብ ፍቕሪ ተቐየረሉ እዋን እዩ። ዘፍቀረ ኸዓ ስንቁ ትፈልጢ ኢኺ፣ ኣይነግፍን እዩ። በዓል ስንቂ እዩ ኩሉ ግዜ። ሕጂ ክኸይድ እንከለኹ፣ ሕራይ ክትብለንን ኖ ክትብለንን፣ ትኽእል እያ ንሳ ዝብል ሓሳብ ኣሎ ውሽጠይ። ሕጂ ከምቲ ዝበልኩኻ ቀዲመ፣ ብዙሕ ተገዳስነት ወይ ከዓ ገለ ይርእየላ ስለ ዘይነበርኩ፣ ግዜ ወሲደ እውን ኣብ መዕለቢኡ ከብፅሖ እየ ዝብል ሓሳብ ኣብ ውሽጠይ ነይሩ። በቃ ነዚ ሒዘ ከይደ፣ በቃ ኣብታ ቤንች ናይ እንዳ ኮርያ ኣብኣ እያ ነይራ እታ ጉዳይ። ይሓታ ገለ መለ፣ ናይ ኣይፋል መልሲ ሂባትኒ ማለት እዩ። ናይ ኣይፋል መልሲ ሂባትኒ ከምዚ ኣሎ ሰብ ክስታይ ትገብር፣ ሽዑ እንዴ ርእሰይ ተሃሪመ፣ ሽዑ እንዴ ልበይ ሰተት ድበለት እንዴ ብል ኣሎ። ናተይ ተሪራ እያ። ኣድሪቓታ መሊሳ። እወ፣ ብደይ ቀልዓለም ተሪራ እያ ሽዑ። ብጣዕሚ እያ ተሪራ ልበይ። ከምዚ ንዝያዳ ክስታይ ንዝመፀኒ ነገር ወይ ከዓኒ ነቲ ዝቕፅል መስርሕ ድልው ኮይነ ማለት እዩ። ሽዑ መሓዙታ ይእትየ ማለት እዩ። እቲ ጉዳይ ክብሪ ትበሃል መሓዛ ነይራታ። በዚ ኣጋጣሚ ንሳ እውን ምስጋና ግባእ እዩ። እጃም ነይርዋ እዩ። እታ እንዳ ኮርያ ገዛውታ ድበልኩ መሓዛኣ ክብሪ ትበሃል፣ ክብሪ ገርግሽ ትበሃል። መሓዛ ንመሓዛ ተስምዓ ብደይ ቀልዓለም። እወ፣ ወላ ሙዚት እውን ነጊረያ እዚ ጉዳይ እዚ፣ ነጊረያ እዚ ጉዳይ እዚ፣ በቃ ኣጆኻ ተስፋ ከይትቆርፅ እያ ኢላትኒ። ንሳ እውን ተስፋ ከይትቆርፅ ኢላትኒ። ብኸምኡ ቀፂሉ ማለት እዩ። እግሪ እግራ፣ እግሪ እግራ። ናበይ ኢኺ? ግርም። ምስቲ ትዛረቦ ተዕልለና ዘለኻ ኩነታት እንዳሰኣልካዮ እንዲኻ ትኸይድ? ብሓቂ መፀኒ እዩ ብደይ ቀልዓለም። እወ፣ ይረኣየካ ኣብቲ ዝንታይሲ እንታይ ኣሎ? ከምዚ ዳይሬክት ገብሮ ብስእለ ሓሳብሲ ዳይሬክት ገብሮ ይርኤ ይመጽእ እዩ። እዋ፣ ብደይ ቀልዓለም፣ ብደይ ቀልዓለም። እቲ ካድና እውን ኣነ ክዝክሮ ክእል እየ። እቲ ካድና ከይተረፈ ክዝክሮ ክእል እየ። ሽዑ ዝነበረ? እወ፣ ብደይ ቀልዓለም ክዝክሮ ክእል እየ። ኤኒወይ፣ ኣብ ቢዩቲ ሳሎን እንድያ ዓብያ፣ ከምዚ ኣብ ናይ ቁንጅና ክስታይ ማለት እዩ። ፍሉጥ እዩ። ዘናጥ እያ። ምሽጥ ጸጉሪ? እወ፣ ዘናጥ እያ። ጸጉራ ኩሉ ግዜ ምሹጥ እዩ፣ ነዊሑ ክጽቡቕ ማለት ጸጉራ። ምስቲ ትኽደኖ ማልያ ድኸይድ ናይ ክሳድ ትገብር። ኣብ ኢዳ ገለ መዘከርታ ኢላ ድሃበት ሳክት ካብ ኢዳ መዘከርታ ኢላ ድመንጠልኮ ናይ ኢዳስ ከም ብራሸልቲ ነገር ኣሎ ስቲል ምሳይ። ከምዚ ጌርካ፣ ከምዚ ጌርካስ ከምዚ ዝዕጾ ቃዕ ኢሉ ክፈት እሞ ከምዚ ኢሉ ካደ ዕጾ ገለ ነብሪ ነብሪ ክስታይ ዘለዎ ምስ ከምኡ ማልያ ነይራታ ገለ ትገብሮ ነይራ። ኣላ ስቲል ምሳይ ከምኡ። ሕጂ ኣይርስዖን እየ እቲ ታሽሙ። እቲ ዝነበረ ህሞት። መፀኒ፣ እወ። ሕጂ ንሕና እውን ወላ ዘይነበርና ከለና እንዲ ዝመፅእ ዘሎ፣ ኣብ ርእስና እንዲ ዝመፅእ ዘሎ። ሚኩ፣ ናይ ቀልዓለም ዲኺ ሽዑ ናይ ኣሉታ መልሲ ሂብኪ፣ ወላስ ናይ ብሓቂ ካብ ዕላማኺ ከይትሰናኸሊ ወይ እውን እቲ ግዜ እቲ ንዓኺ ንፍቕሪ ዘብቅዕ ግዜ ኣይነበረን ኢልኪ ኢኺ ትሓስቢ ነይርኪ? እዘን ብሩኻት መሓዙት በዓል ክብሪ ኸ እንታይ ኮን ኢለና ክኾና? ኣብዚ እዝንኽስ እንታይ እንዳበላ ኮን እየን ሕሽኽ ኢለን እስኪ? እዋ፣ ኣነ እኮ ናይ ብሓቂ ናይ ኮሚታት ሓሳብ ኣይነበረንን። ብፍጹም ኣይነበረንን። እሳተን ግን ብጣዕሚ ይደፍኣኒ ነይረን። ከምዚ ኩላትና ኮይና ቤት ገርግሽ ንኺድ፣ ሻሂ ንስተ፣ ንዕልል፣ ገለ ከምኡ፣ ኮሚታት፣ ገለ ከምዚ ንቋጸር፣ ገለ ኮሚታት ስታይ ድበሃል ነይርና። ይብላኒ ነይረን። ብዝያዳ ንዕኡ ከስተብህለሉ ሲ ይደፋፍኣኒ ነይረን ማለት እዩ። ኣነ ኸዓ ኣይተረድኣንን። ከይተረድኣኒ እየ መስለኒ እንታይ ድበሃል ኮይነ። በቃ፣ ክሳብ ሽዑ ግን ጽቡቕ እንታይ ድበሃል ነይርና። ከም ኣነ ክጥምቶ ብዓይኒ ታሽሙ፣ ብዓይኒ ፍቕሪ ገለ ዘይኮነሲ፣ ከም መሓዛናስ ጽቡቕ ክስታይ ከይድ ኣይጸላእክዎን ማለት እዩ። ከም ሰብ ጽቡቕ ጌርኩም ከም ሰብ ተቐራሪብኩም። ጽቡቕ፣ እዋ። ናይ መሓዙት መንፈዓት እዩ እዚ። እዋ፣ ናይ መሓዙት። ንኹለን ኣፍቲኻየን ኢኻ ቅድም። እዋ። ሓቀኛ ምንባሩ እውን ንሰን ኣይሰሓትኦን። ቆቤን ኣቢለንኦ። ብኸምኡ እየን ክሕግዛኒ ክደፍኣኣ ተበጊሰን ማለት እዩ። ኣብ ፍቕራዊ ህይወት ነይረን ዶ ኾና በዓል ክብሪ ሽዑ? ብናተን መንገዲ? ሕጂ ኣብቲ ናተን እንታሽሞ ኣትየ እንተደይ ዘርዘርኩ ሓይሽ፣ ግን ኦሬዲ ማቹር ዝኾና ዋልዴን እኹላት እየን፣ ማቹር እየን። ኤገን ከዓኒ ልቦና ተዓደላ እየን። እተን መሓዙታስ ክስታይ ኣይነበራን ከም ዝዝክረን። እታ ዝብለኪ ዘለኹ ሲ ሰሪሓ ትኣቱ ተነይራ ኣብቲ ግዜ። እቲኣ ኸ ኣላይት ገዛ ነይራ። ሳልሰይተን ከኣ ነይራ፣ ንዓኳ ኣብ ቤት ትምህርቲ እየ ዝፈልጣ። ኣብ ሽዑ ይዝክራኒ ብዙሕ ካብ ሃገር ወፂኣ ነይራ ሽዑ ግዜ። ግን እዘን ክልተ ኣዋልድ ብዝያዳ ማለት እዩ ክብርን ሙዚትን ሓላፍነት ተሰከማ ኣዋልድ ነይረን ኣብቲ ግዜ እቲ ከምዚ ታሽሙ እየን ነይረን። መን ምዃንካ ክፈልጠካ ከዓሲ፣ መን ምዃንካ ክነግረካ ቀዲማትኒ በዚ። ሙዚት እውን ከምዚ ከም ትኸይድ። ትዕለና ጸንሐት ሚኮ እውን መሓዙታ ከምኡ እንዳሰርሓ ንሳ እውን ኣብ ገዛ ሓላፍነት ናይ ኣሕዋታን ናይ ስድራን ትስከም ዝነበረት እያ። ከምዚ ሓደ ዝኽንፈን ኣዕዋፍ እየን ነይረን። ብሓንሳእ እየን ዝበራ። ይገርመኪ እዩ ምሕዝነተን ብጣዕሚ እዩ ዝገርመኪ። ብጣዕሚ እዩ ዝገርመኪ። ገለ ዓይነት ምሕዝነት እዩ ነይርወን። ገለ ዓይነት መሓዙት እየን። እሞ ቅድሚ ህንጥዩነቶም ዶ ሓንሳእ ዕርፍ ክነብሎም? ጸገም የለን። ስዋ ክንሰቲ። እወ፣ ተዓዘብቲ እውን መዓስ ኮን እያ ሕራይ ኢላ ኢሎም ክጽበዩ ምእንቲ። ክቡራትን ክቡራንን ተኸታተልትና፣ ከመይ ጸኒሕኩም? ተመሊስና ኣለና። ከም ዝተዕዘብዎ ዘለኹም እዚ ዕላል ፍቕራዊ ዛንታኦም ኣዝዩ መሳጢ እዩ ዘሎ። ክልቴና ከማን፣ ንሕና ኣዚና ተሃንጢና ኢና ክንሰማዕኩም ጸኒሕና። መወዳእትኡ ሲ ከመይ ደኣ እቲ ፍቕሪ ጀሚሩ? ናበይ ኣበለ? መዓስ እያ ሕራይ ኢላ? እስታት ኢኻ ክትዕለና። እወ። ንእግረ መገድኻ ግን ኣገዳሲ ነጥቢ ኣልዒልካ ጸኒሕካ። ኣገዳስነት መሓዙት ኣብ ህይወት፣ ኣብ ፍቕሪ፣ ብፍላይ ድማ ንጽቡቕ ተዓጠቓ ኩሉ ግዜ ናትካ ሰናይ ዝደለያ መሓዙት እወ። ማዕረ ክንደይ ኣብ ህይወትካ ኣገደስቲ ምዃነን ሲ መዘኻኸሪ ጌርካልና ጸኒሕካ። እወ፣ እወ። ብሓቂ ኣብ ህይወት ተመኮርናዮ፣ ኣብ ህይወት ንፈልጦ ነገር ማለት እዩ። ንምድጋሙ ዝኣክል፣ ቅንዕቲ መሓዛ ኣላ። ከምቲ ቅኑዕ ዓርኪ ደሎ ቅንዕቲ መሓዛ ኣላ። ደይ ቅኑዕ ዓርኪ ኣሎ፣ ደይ ቅንዕቲ መሓዛ ኣላ። ሕጂ፣ ቅንዕቲ መሓዛ ትርከብ ከላ ከምዚ ኸማይ ነዚኣ ዝመሰለት ቆንጆ ትህብ። ናይ ብሓቂ። ንህለ። ከመይ ዝመሰለት ቆንጆ ረኺብካ ናይ ብሓቂ። ዕድለኛ ኢኻ። ብጣዕሚ። ሕራይ በል እስከ ናብዛ ኩልና ንጽበያ ዘለና ሕቶ ክንምለስ ኢና። ሳስፐንስ ዳይሬክተር ምዃንካ ኣፍሊጥካ። እዋ። ሳስፐንስ፣ ሸቐልቀል ኣቢልና እቲ። ብጣዕሚ ክኢልካያ። መቃልዕ እባ ስዋ ዲኺ ክትደግምኒ? እዋ። መቃልዕ ግበሪ ወይ ነገር። ስዋ ዶ ንገሪ? መቃልዕ ዳ እዚ እንድዩ። ዋላ ደይ ሓሰብካዮ ደቃልዕ ዳ እዚ እንድዩ። ሃብለይ። ሃብለይ። ሚኪየ ኸዓ? ኣብ ዕረፍቲ ግዜ ጓል ኢለያ እየ። እወ። እዋ። በቃ ናታስ ከምኡ ኢሉ ዘሎ። በቃ፣ በቃ። ከምኡ ኢሉ ዘሎ ናታ። ሚኩ ትሰቲ ትጸሙቕ ትመስል። እምበር ብዙሕ ኣይትሰትን እያ። ኦ፣ ንፍዕቲ። ትጸሙቕ ምዃና ጥራይ ከማን ዓቢ ነገር እዩ። ደሓን ዝኾነ መቃልዕ ረኺበ ኣለኹ። ሕጂ ክዛረብ እኽእል እየ። ሕራይ ክቡራት ተዓዘብትና፣ ኣፍቲና ኣለና ንማሬ እምበኣር መቃልዕ ጌርና ኣለና። ክሳብ መወዳእታ መደብና ክትከታተሉ ብኽብሪ ንዕድም። ቅድሚ ናብ ሕራይ ምእታውና ማለት እዩ፣ ዕሬኹም ጠልጠል ከብል ማለት እዩ፣ ዕሬ ጠልጠል ከብለኩም፣ ዕላል ብቴክስት ነይሩ። ሕጂ ከምቲ ክብለኩም ዝጸናሕኩ እንዳ ኣባሓጎይ ዓብየ፣ እንዳ ነቦይ ስድራ ቤቱ ማለት እዮም። ካብ ህፃንነተይ ዓባይ ኣዕብያትኒ። ሕጂ ሓወቦታትካ ኣሕዋትካ እዮም፣ ኣሞታትካ ኣሕዋትካ እየን። ሕጂ ከምኡ እዩ። ሕጂ ቴክስት ክጽሕፍ ከለኹ ኮቦርታ እየ ዝሽፈን፣ ኮቦርታ ተሸፊነ ኣብ ውሽጢ ክስታዩ እቲ ጣዕ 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 ድብል ድምፂ ግን ከጥፍኦ ይክእልን። ቴቴት ድብል ብታሽሙ ገይረ ከጥፍኦ ክእል እየ። ጀነራል ሳይለንት ገለገለ ኣለዎ፣ ብኡ ከጥፍኦ ክእል እየ። ክመፀኒ ከሎ ገለገለ ድምፂ ከይትገብር እታ ሞባይል ከጥፍኦ ክእል እየ። በቲ ከዓ ገንዘብ እየ ድህልኽ ዘለኹ፣ ሓደ ናቕፋ ንሓደ ቴክስት እንጂ ከምኡ እየ ድህልኽ ዘለኹ። ሞባይል ኣፀጥ እየ ምስ ደቀሰት ኢኻ ድወስዶ ግራንድ ማዘር። ሕጂ፣ ኣብ ኮቦርታ ተሓቢኤ ክርብሽ። ስለዚ እቲ ጣዕጣዕ እውን በቃ ሓደ ሓደ ግዜ በቃ ብስግኣት ቃቃቃቃቃ እወ፣ ቃቃ ኣይድብል። ሕጂ ከምኡ ገይረ እየ ዝፅሕፍ፣ ከምዚኣ ኢለ ኮቦርታ ተሸፊነ ከምዚኣ ኢለ እየ ዝፅሕፍ። ከምኡ ኢለ ዝፅሕፍ ገለ፣ እሳ ናይ ውልቃ ሞባይል ነይራታ እያ። እሳ እውን ከምኡ ትምልሰለይ ማለት እዩ። ከምኡ ዕላላት ይሕግዘኒ ነይሩ ኢለ ዝሓስቦ ነገር ተልዩ መፅሓፍ የንብብ እየ። መፅሓፍ የንብብ እየ። ናይ ፅውፅዋይ መፅሓፍቲ እንዳፀሓፍኩ እየ ዓብየ ኣነ። ከምኡ መፅሓፍቲ ኣለኒ። ናይ ፅውፅዋይ መፅሓፍቲ ኣብ ብርሳስ ዝተፅሓፈ ፅውፅዋይት የንብብ። ኣብ ቀዳም ቀዳም ዝነበረት ፍሉይ ናይ ፅውፅዋይ ጋዜጣ ዝነበረት ከምኡ የንብብ ነይረ። ገለ ከምኡ እከታተል ነይረ፣ መፅሓፍቲ የንብብ ነይረ። እወ። ኣብ ዕላል ይሕግዘካ ነይሩ። ብጣዕሚ፣ እወ። ሕጂ ምፅሓፍ ኣይጠፋኣንን፣ ዕላል ኣይጠፋኣንን እዩ። ሰብ ኣርባዕተ ሓሙሽተ መስመር ፅሒፉ ደብዳቤ እንታይ ኢለ ክፅሕፍ እየ ኢሉ ክሓስብ ከሎ፣ ኣነ ሓሙሽተ ገጽ ክጽሕፍ ይኽእል እየ፣ ልዕሊኡ እውን ክበጽሕ ይኽእል እየ። ዋሕዚ ሓሳባት ኣሎ። እወ፣ ክጽሕፍ ይኽእል እየ። ሕጂ በዚታት ገይረ የዛንያ ነይረ ማለት እዩ፣ የዕላ ነይረ ማለት እዩ። መሓዛኣ እውን ሓደ ግዜ ቴክስት፣ እሳ ኣብ ስራሕ ነይራስ መሓዛኣስ እታ ቴክስት መጺኣታ፣ ኣብቲ ፍቑራት ዝነበርናሉ ግዜ ቴክስት መጺኣታስ ኣጋጣሚ ኣንቢባታ። ሽዑ እንታይ ሼክስፒር ዳ ኢላ እንታይ ኢላትኒ? ሼክስፒር ገለ ገለ። ምስ ተራኸብናስ ከምኡ ኢላትኒ። ተመሲጣ ማለት እወ፣ እዩ። ሼክስፒር ገለ ገለ ኢላትንስ ንምንታይ ምዃኑ ኣይተረድኣንስ ድሓር ኣዕላትኒ። ኣታ ቴክስት እንዲያ ከምዚ ኢላ ሳንባታ ኣቲ ገለ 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 ኢላ። ሕጂ ከምኡ እንዳጸሓፍኩ ክስታይ ይገብር ነይረ ማለት እዩ። እወ፣ ሕጂ እስከ ከሓለፍናያ ከለና ማሬ፣ ክሳብ ክንደይ ለይቲ ትጽሕፉ ነርኩም? ምኽንያቱ ተምሃሪት እያ፣ ንጽባሒቱ ንግሆ 11 ክላስ ክትከይድ ኣለዋ። እወ፣ ሰዓት 11 ትጅምርዎ? ኖ። ሽዑ ይውዳእ። ሰዓት 9፣ 8ን ፈረቓን ገለ ገለ ወረ ከምዚ ቀልጢፈ ዓራት ዝድይበሉ ግዜያት ነይሩ፣ ቴክስት ንኽጽሕፍ። ብዋንቃ። ቁም ነገር። ቴክስት ንኽጽሕፍ ኢለስ ቀልጢፈ ዓራት ዝድይበሉ ግዜያት ነይሩ። በቃ ቀልጢፈ ድይብ ዓራት ገለ ገለ፣ ወዲእኺ ዲኺ ስራሕ? ዓራት ክደይብኪ ዲኺ? ገለ ገለ ዝብላ ግዜያት ነይሩ። ሕጂ ከምኡ ኢልና እንዳበልና፣ ይዝከረኒ ብዙሕ ካብ ገዛ ምውጻእ ገዲፈየ እየ። ኣብቲ ግዜ እቲ ብዙሕ ካብ ገዛ ምውጻእ ገዲፈየ እየ። ንምንታይ? ሞባይል ክጸሓፈኒ እዩ ቴክስት ወይ ክድወለኒ እዩ ዝብል ሓሳብ ኣለኒ። ዋላ ይጸሓፍ ኣይደውል። ክትስእነካ ኣይትደልን ኢኻ በቃ፣ ኣብታ ዝደወለታ። በቃ፣ እወ። እወ። እታ ሎኬሽን እሳ እያ በቃ፣ እታ ሞባይል እያ፣ ብኣ ክትረኽበኒ ኣለዋ። በቃ እሳ እያ። ሕጂ ከምኡ ገይረ ገዛ ኮፍ ኢለ ድውዕለሉ ግዜያት ነይሩ። ነታ ሞባይል እቲኣ ጻውዒት ክጽበ። ገለ ገለ ወይ ከዓ ወፂአ ኣለኹ ካብ ገዛ ሞባይል ገዲፈ ኣለኹ እሞ በቃ ገለ ገለ መልእኽቲ ገድፈላ ወይ ከምኡ ድውለላ። ከምኡ ገብር። ደሓር ናፍታ ጠጠው ከነብላ ሕጂ እውን ንተዓዘብቲ ጠልጠል ከነብሎም ምእንቲ። ሚኮ ከመይ ትረኽብዮ ነርኪ እቲ ናቱ ምጽሓፍ ብቴክስት ዝነበሮ ዋሕዚ ሓሳባት? ንዓኺ ይኸብደኪ ዶ ነይሩ ወላስ ደስታ ፈጥረልኪ? ወይ ደስ ኢልኪ ዶ ትጽሕፊ ነርኪ? እዋ፣ ምጽሓፍ ኮ ደስ ኢልኒ እየ ዝጽሕፍ ነይረ። ምኽንያቱ ከምዚ የስሕቐኒ ገለ ዝበዝሐ ቴክስቱስ ከምኡ እዩ ነይሩ። ከምዚ ከምዚ ገለ ብዛዕባ ስነ ጥበብ ገለ ከዓ ብዙሕ ታሽሙ ስለ ዘይነበረኒ ኣነ ከምዚ ኮ ከምዚ እዩ፣ ገለ በቃ ባዕሉስ ፊልም ሰሪሑስ ጽሕፈለይ ነይሩ። ከም በቃ ከም ጽንጽዋይ ገለ ከምኡታት ዓይነት ገለስ ክስታይ ገብረኒ ስለ ዝነበረ ብጣዕሚ እዩ ደስ ዝብለኒ ነይሩ። ሕጂ ከምኡ መጽሓፍ ገለ፣ ከምዚ ከምዚ መጽሓፍ ኮ ከምዚ ከምዚኣ ገለ ኢሉ። ሕጂ እታ ክስታይ ከ ከመይ እያ እንታይ እያ ገለ ከምኡታት ገለ ብዙሕ ክስታይ ገብረኒ ስለ ዝነበረ ጽሕፈሉ ነይረ። ኣብ መንጎ ተዘይጽሕፈሉ ከዓ ይኹሪ ነይሩ። ሓቁ ትጽቢት እንድዩ። ተጸባያይ ከቢድ ነገር እዩ፣ ቀሊል ኣይኮነን ማኮ። ልብኺ ስልብ ዘበለትኪ ደይትርስዕያ ቴክስት ኣላ ዶ ዝጸሓፈልኪ? እወ፣ ብዝያዳ እኮ እቲ ዘዕሎ ዝነበረ ከም ዝበልኩኺ እዩ። ምሽ ከምዚ በቃ ንፋን ዘስሕቕን ገለ ከምኡታት እዩ እምበር ከምዚ ዝያዳ ቁም ነገር ክስታይሳ ኣይነበረን። እወ። ከምኡ ስለ ዝኾነ በቃ እንታይ እዩ ክብለኒ ገለ ኢለ ዋላ እውን ዝጽበዮ ግዜስ ነይሩ። እሞ ናባኻ ንቐጽል። ሕራይ። እታ ዝነበረት ህሞት ናይ ደስታ፣ ናይ ሓጎስ፣ ናይ ሕራይ ዝነበረት እስኪ ንመለሳ። እታ ናይ ሕራይ ዝነበረት ግዜ፣ ቆጸራ ሒዝና ኣብ ዝበዝሐ ግዜ ንዓ ክቐርባ ንዓይ ክቐርበኒ ኣብ ኤክስፖ እዩ ነይሩ ቆጸራና። መጸበይት ሓንቲ ቦታ ኣላትና ንጸባበየላ ዝነበርና ማለት እዩ። ቅድሚ ምእታውካ ካንሸሎ፣ መንገዲ ገጀረት ትሕዘሉ ምሻ ኣሎ፣ ፓሎ ኣላ ኣብኣ። ፓሎ ኣላ፣ ኣብታ ፓሎ ተጸጊዓ ትጸንሓኒ ወይ ኣነ ኣብኡ ተጸጊዐ ጸንሓ። ገለ ዝኾነ ምድንጓያት ትፍጠር። ነዊሕ ግዜ ኣብኡ ተጸበየትኒ ግዜ ዘይርስዓላ ኣብ መንገዲ ድንገት ገጢምኒሲ፣ ኣዝዩ ነዊሕ ሰዓታት ተጸበየትኒ ግዜ ኣሎ። ከምኡ ኢና እቲ ምጽባበይ ተቋጺርና ማለት እዩ። ኣብ ኤክስፖ ዌስት ኤንድ ኢና ኣቲና። ዌስት ኤንድ ኣቲና ሻሂ ሰቲና ማለት እዩ። ሻሂ ሰቲና ዌስት ኤንድ፣ ክሳብ ሽዑ እቲ ዕላል ካልእ እዩ ነይሩ። ካልእ ዕላል እዩ ነይሩ። ዕላል ኣይጠፍኣንን። ብዙሕ ዕላል ኢና ነዕልል። ኣብኡ ዕላልና ነጊፍና ኣብ ድበልናሉ ወይ ናታ ግዜ ኸኣ ይቕይደና ነይሩ እዩ። ናይ ሚኮ ግዜያት ክትኣትወሉ ዘለዋ ግዜ ይሕልወላ እየ ኣነ እውን። ሕጂ እታ ግዜ ትኣክል ከላ ብዘይ ዝኾነ ምዕጥይጣይ እየ ድትስእ። ሕጂ ተሲእና እንድሕር መቂሩ እቲ ዕላል ግን ከምዚ ቦናስ ትበኒ እያ። ሕጂ ወፂና፣ እወ፣ ካብኡ ወፂና ቅድሚ ሚኒባስ ምስ ቃላኻ ፊት እንዳ ሚኒባስ ኣሎ መንደቕ ከም ዝታሽሙ ነገር ኣብኡ ጠጠው ኢልና ኸዓ ንዕልል። ሚኒባስ እቲ መሊኣ እንድያ ከይዳ፣ ጽናሕ ክትመልኣ እዚኣ ቀልጢፈ ክድይብ እንደ ገለገለ ትኸይድ እሳ ገለገለ ንዕልል። ሕጂ ከምኡ ናይ ከምኡ ግዜ ነይርና። ምሽ ወለድና ኣብ ገዛ ክዕሉ ጸኒሖምሲ ብፍላይ ኣዴታትና ማለት እዩ፣ ንመሓዛኣ መጺኣታ ንበል ክዕላ ጸኒሐን ተታሒዘን ወፂአን እቲ ዕላል ከዓ ኣብ ደገ ቅፅል እዩ። እወ፣ ከፋንዋ፣ እወ፣ ኣብቲ ምፍናው፣ ካልኣይ ምፍናው ከምኡ ነገር ኣሎ። ናትና ኸ ከምኡ ነገር ነይሩ። ሕጂ ከምኡ ኢልና ንዕልል ኢና። ንዕልል ኣብ ጠጠው ኢልና ንበሃል ገለ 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 ገለ። ሽዑ እታ ናይ ወትሮ ሕቶ መፅእ። ኣይሓሰብኩሉን ገለ ገለ ብላ። በቃ፣ ሕራይ ኢላትኒ ማለት እዩ። ኣብታ ቦታ እቲኣ ሓቒፈ ስዒመያ። ብቐጥታ? በቃ፣ ሓቒፈ፣ ብጣዕሚ ሓጎስ ነይሩኒ። ሓቒፈ ስዒመያ። ኣይርስዖን እየ። ሕጂ እንታይ ደኣ እሞ ዘለኒ ድፍረት ኣኻኺበ፣ እቲ ናይ ሓደ ግዜ ጉዳይሲ ኣይትሓስቦን? ኢለያ። በቃ፣ ገለ ገለ ኣሎ። ድፍትወካ ነገር እንታይ ኣሎ መሲልክ ናይዘን ኣሕዋትና ደስ ዝብለካ ነገር፣ ከምዚ ድሪቶ ዝበሃል ነገር የለን። ከምዚ ትኺልካ ከምዚ፣ ኖ፣ ኖ፣ እዚ ከምዚ እንዲ፣ እዚ ከምዚ ከምዚ ገለ ገለ ኣይኮነን። ተረዲእክኒ? ክተበግስ ኣለካ። ተረዲእካኒ ኣለኻ? ምስ ተበገሰት ከዓ፣ ድፍረት እትረኽበሉ ነገር ክትህባ ክትክእል ኣለካ። ተረዲእካኒ? ከምዚ ትኽብትኽ የለን። እወ፣ የለን ትኽብትኽ። እሱ ኢኻ ደመቁሮ ይብል ኣነ። እሱ ብጣዕሚ ደመቁሮ። ከምዚ ጓል ኮይና ናይ ጓል ነገር ትገብር ከላ ኬፍ ኣለዎ። ክዕትትት ትብል። በቃ እሱ ነገር ሕጂ ኣይርስዓንን። እሱ ሽዑ ዝገበረቶ ነገር ገለ፣ በቃ እሞ ደሓን ገለ ገለ። ሕራይ በቃ ገለ ገለ። ሻላ ኬፍ ኣለዎ። ማራ ኬፍ ኣለዎ። ትሕትናን ሕፍረትን፣ እወ፣ በቃ። እወ። ኩሉ ሙሉ። ደስ ይብለካ፣ ተሓዋወስ ከሎ። በቃ። ተሓጒሳ ሓቒፈ ስዒመያ። ኣብ ግንባራ እየ ስዒመያ። ካልእ ዋ፣ ብሓምሻይ ማርሽ ተበጊሱኻ ክትብለኒ። ሕጂ ግንባራ እየ ስዒመያ። ግንባራ ስዒመያ። ኣይትውጋሕ ወጊሓ። ብታሕጓስ። ተሓጒሰ። ኣዝየ ተሓጒሰ። ኣይትውጋሕ ወጊሓ። ገለ በቃ። ብድሕሪኡ እታ ቀዳመይቲ ድሕሪ ሕራይ ዝነበረት መዓልቲ ተጀሚራ ማለት እዩ። ድሕሪ ክንደይ ኮለል ሕራይ ተባሂሉ። ዋይ፣ እዛ ሕራይ ክትጥዕም። ግሪን ላይት ተወሊዕሉ፣ ቀጠልያ መብራህቲ፣ ሕለፍ። ግሪን ካርድ ተዋሂብካ። ደኺመ ይግባኣኒ። ክንደይ እዋን ኮሊልካ? ይብል ኣነ። ካብታ ኣብ እንዳ ኮርያ ኣብ ሕክምና መፅያ ቀዳመይቲ ሕቶ ሓተትካያ ግዜ ክሳብ እታ ሕራይ ትብል ክንደይ ግዜ ወሲድካ? እዋይ፣ ሓያለ እዩ። ሓያለ ግዜ እዩ። ናብ ከባቢ መንፈቕ ዝሓልፍ እዩ። ልዕሊ 6 ወርሒ? ዋ፣ ኸውን እዩ፣ ዋ። ዝከረኒ። ይግባኣካ እዩ። ይግባኣካ እዩ። ንዓ ክፈርድ ኢለ ንድሕሪት ዝበዘካ ዘለኹ። ሚኩ፣ ከመይ ነይራ እታ ናይ ካልኣይ ግዜ ወይ ድማ ተደጋጋሚ ሕቶ እሞ ናይ መወዳእታ ውስን ክተብለ ከለኽስ ሃንደበት ድያ መፅእ ኢላትክ ወላ ሎማዓንትስ እንታይ ኢሉንስ ከርእዮ እየ ደሓን ገለ ኢልክ? ሽዑ በቃ ኣብታ ተፀጊዕናላ ዝነበርና ምስ ሓተተኒ በቃ እስከ ክርእዮ እየ ገለ ሓሳብ ከምኡ ክስታይ ገይረ፣ ከም ዝበልኩኺ መጀመርታኻ ገለ ስለ ዝኾነ ገለ ከመይ ማለት እዩ ገለ ገለ ኢኻ ትብል። እስከ ክፍትኖ እየ ክርእዮ እየ ገለ ከምኡ መሓዙትካ ዓርከይ ገለ ወይ ገለ ገለ ክብላ ከለዋ ከመይ እዩ ማለት እዩ ገለ እየ ዝብል ነይረ። እስከ ክፍትኖ ኢለ እየ ክስታይ ኮይነ። መፈተንታ እዩ ነይሩ። መፈተኒ ኢለ እየ። ናብ ዝበለፀ ህይወት ተኣትዩ። እዋ፣ ሽዑ ከይተረዳእካ ኢኻ ናብቲ ታሽሙ። እዋ። ብዝያዳ እንዳተናበብካ ምስ ከድካ ፅቡቕ ታሽሙ ትኸውን ማለት እዩ። ሽዑ በቃ ከምኣ ኢለ እየ ሕራይ ኢለ እየ ነይረ። ምሽ ናይ ነዊሕ መደብ ነይርኒ ወይ ናይ ነዊሕ ሓሲበስ ኣይኮንኩን። ብዝያዳ ከምኣ እያ ማለት እዩ። ሕራይ ምስ በልክዮ ዝተሰምዖ ስምዒት ኣብ ውሽጥኺ እንታይ ፈጢርልኪ? እዋ፣ ሰንቢደ ሓቒፉ ምስ ሰዓመኒ ዋላ ኣነ ቀባሕ ቀባሕ ገለ ኢለ። እንታይ ደልዮ? ሰብ ገለ ሰብ ከይርእየና፣ ሰብ ከይርእየናስ ዋ ኣብ ደገ ገለ ኢለ ክስታይ ገይሩ። ደሓን በቃ ፀገም የብሉን ገለ ኢሉ ክስታይ ኮይኑ ማለት እዩ። እቲ ነገርስ ኣፍ ክሳብ ቢልዋ። እሱ ነይሩ ዝያዳ ዝዝክሮ። ብድሕሪ ምፍናው? ብድሕሪኡ ኣይጸናሕናን፣ በቃ ኣፋኒኒ እዩ። ተሰቒለ ንገዛ ኸይደ። ኣብ ዝበዝሐ ግዜ ዝገብራ ዝነበረ ከዓ ከፋንወኒ ከሎ ኣብቲ እንዳ ሚኒባስ ቦታ ገለ ኣብዚ ኣላ ገለ ገለ እዩ ዝብል፣ ከምኡ ኣይትበል ገለ እዩ ዝብሎ ነይሩ። ኣይትዛረብ ደሓን ባዕለይ ክኸይድ እየ። ተሓፍሪ? እወ፣ ይሓፍር ስለ ዝነበርኩ ወይ ይስከፍ ገለ ምስ ሰብ ገለ በቃ ደሓን ኣብዚኣ ኮንካ ደሓን ኣፋንወኒ ገለ ብሎ። እሱ ግን ማራ ክስታይ ስለ ዝነበረ እወ ደይቡ ገለ በቃ ንዕዞ ዝኸፈል እዩ ገለ ወይ ድፍእፍእ ገለ ክህሉ ከሎ ተደፋፊኡ ደይቡ ገለ ይሕዘለይ ገለ ሰብ ከምኡ ነይሩ ማለት እዩ። ጽቡቕ፣ ኣዝዩ ደስ ዘብል ፍቕራዊ ጉዕዞ እዩ። ብጣዕሚ። እቲ ኩሉ መስርሕ ናይ ፍቕራዊ ጉዕዞ እቲ ንቡር ዝበሃልሲ ሌላ፣ ሽዑ ትፋለጥ፣ ሽዑ ምሕታት፣ እቲ ምርብራብ ገለ ሓሊፍኩሞ ኢኹም። ብድሕሪኡ ከመይ ቀጺሉ ዝምድናኹም? ቢኮ ተምሃሪት ኢኺ ነርኪ፣ ኣብ ርእሲኡ ኣብ ገዛ ሓላፍነት ደለኪ በኹሪ ጓል ኢኺ ነርኪ እውን ክትዕልና ጸኒሕኩሞ። ከመይ እስከ ሓድሽ ሰብ ኢኺ ናብ ህይወት ክትውስኺ ዘለኺ? ኣብ ላይፍ ስታይል ቁሩብ ምቅይያራት ኣሎ። ከመይ ነይሩ? ሽዑ እኮ ከም ዝበልኩ በኹሪ እንደ ንስድራይ ምንኣስ እዮም ኩሎም። ሕጂ ባባ ትምህርትኺ ብዝያዳ ከምዚ ምውፃእ ምድንጓይ ገለ ኣይፈቱን እዩ። ካብ ትምህርትኻ ንገዛኻ ኣብኣ ማማ ስራሕ ስለ ዘለዋ እንዳ መሻጢት ኣብኣ እያ ትውዕል ነይራ። ንሕና ኸ ኣብኣ ንውዕል ነርና ምስኣ ማለት እዩ። ሕጂ ከምዚ በቃ ብዝያዳ ትምህርቲ ክሳይ ንክገብር ገለስ ብዝያዳ ኩሉ ነገርሲ በቃ ብጣዕሚ ጽቡቕ ጽቡቕ ነገርሲ ገብሎ ነይሮም ዝተኸኣሎም መጠን ስድራይ ማለት እዩ። ኣነ ግን ሽዑ ግዜ ማለት እዩ ዕድመ ከ ኣሎ እንድዩ ከምኡ ሓራይ ምስ በልክዎ ትውዒ ገለ ሻክሰቲ ትደሊ ትወፅእ ገለ ከምኡ ሽዑ ዝኾነ ነገርስ ኣብዚሐ ነይረ መስለኒ። ትወፅእ ብዙሕ ግዜ ትወፅእ ዘይነበረ ዘይትወፅእ ነበርካ ትወፅእ ከምዚ ምስ መሓዙትና ከም ዝበልኩ ክንወፅእ ገለ ተቢልና ገለ ሽዑ ግዜስ ብዝኾነስ ተቐይሮ እዮም ነይረ ክኸውን ይኽእል እየ ንስድራይ። ከምኡ ማለት እዩ። ኣብ ገዛ ከዓኒ ንኣሽቱ ከለና ኢና ከም ዝበልኩ ማማ ክስታይ ትገብረና ነይራ። ማማ መቸም ንፍዕቲ መሻጢት እያ። ሕጂ ከምዚ ክንክእሎ ዋላ ግደ ከምዚ እቲ ዕድመ ንኣሽቱ ስለ ዝነበርና ብዙሕ ምናእሰይ ኣላ ብዓመትን 2 ወርሕን ዝዓበያ ሓፍተይ። ከምዚ ዳርጋ መሓዙት ኢና ነርና። ኩሉ ነገርሲ ንዕልል ገለ ኩሉ ነገር ማለት ዳርጋ ካብ ገዛ ኣይንወፅእን ኢና። ዳርጋ እሳ ሓፍተይን መሓዛይን እያ ነይራ ኣብ ገዛ ከዓ ማለት እዩ። ከምዚ ጌርና ከምዚ ገለ ገለ ዝብላ ሕጂ ከምዚ ምሽ ዋላ እቲ እንዳ መሻጢሲ ረኣያ ገለ እያ ትብለና ነይራ ማማ። ካብ ገዛ ናብታ ስራሕ ካብኣ ከዓ ንትምህርቲ ኢና ነርና። ጽቡቕ። ሽዑ ማረይ መጺኡ ንእስነት ካልእ ሒዝዋ ህይወት መጺኡ። ተቐይሩ። እዋ። ራሄላ ከመይ ክሕቶ ኣለኪ ዶ? ኣለኒ መሊኡ መመሊሶም እንዲዮም ሕቶ ዘስዕቡልካ። በልና ደኣ። ጉዕዞ ፍቕሪ ከመይ ቀጸለ? ከመይ ኢኹም ከይድኩሞ እቲ ህይወት? መን እዩ መጀመርታ ምስ ስድራ ቤት ከም ዓርኪ ኣላልዩ ከም ኣፍቃሪ? እዚኣ ሕሳስ ልደ ገዝኦም ጥምቀት ነይሩ። ናይ ናሄር ጥምቀት ነይሩ። ናይ ንእሽተይ ሓዋ። እወ፣ ሕጂ ተዓዲማትኒ። ኣብ ጥምቀት። ኣብ ጥምቀት፣ እወ። ተዓዲመ ዝኸድኩ ኣነ መጀመርታ ግዜ ንገዝኦም ምስ ካልኣይ ኮይና። መዳፍርቲ። እወ፣ ምስ ጀይ ዓርከይ ኮይና። እወ፣ ኣብ ገዛኹም እያ ጸኒሓትና። እወ። ሕጂ ምስ ጀይ ዓርከይ ከምዚ ከምዚ ኣለኒ፣ ከምዚ ከምዚ ምስ በልኮ፣ ኦኬ፣ በቃ ንዓና ገለ ገለ ተባሂልና ናይ ደለኒ ፂፂፂ ኢለ ናይ ሓይሊ ቦይ። ናይ ሓይሊ ቦኻ ግድን፣ ግድን። ሕጂ ናይ ሰንበት እያ ኣፀራርየ ማለት እዩ። ገለገለ ተቐማቒመ ከይደ ማለት እዩ። ኣብቲ ገዛ ኣብ ስድራ ከይደ፣ በዚ ኣጋጣሚ እዚ ምሽ ኣብቲ ስድራ ቤት ዘሎ ፍቕሪ ከይገለፅክዎ ክሓልፍ ኣይደልን እየ። ኣብቲ ገዛ ዝፀንሓና ታሽሙ ማለት እዩ፣ ስድራ ቤት ማለት እዩ። ወላ ብዙሑ ገለ መሊኡ ገለገለ። ሕጂ ኣዝዩ፣ እዋ፣ ኣዝዩ ስጡም ስድራ ቤታዊ ፍቕሪ ዘለዎም ስድራ እዮም። ንኻልእ ኣርኣያ ድኾኑ፣ ካልእ ኣብነት ድኾኑ ስድራ እዮም። ጽቡቕ ዕድል እዩ። ብደይ ቀልዓለም ማራ ዓበይቲ ስድራ እዮም። ብእንዳ ኣዲኣ ወላ ብእንዳ ኣቦኣ ግርም እዩ ድብለኪ። ኣብኡ ደሎ ፍቕሪ ካልእ እዩ። ብዝያዳ ኣባልቲ ስድራ ኮይነ ስለ ዘስተማቐርክዎ ሕጂ ኸኣ ማለት እዩ። ወዲ ገዛ። እወ። ኣቲና ገለ መለ ብኽብሪ እዩ። ሳሎን ኢተው ተባሂሉ፣ ሳሎን ኣቲና፣ ተመጊብና ገለ መለ ገለ ገለ። ምስ ግዜ ሓማተይ ደዕለለትኒ ዕላል ክዕለኩም። ርኢ ምስ ኣበልኩ ካሲ በቃ ናተይ ኣይጠፋእንን ኢላትኒ። ዋእ፣ እታ እዋና ደኣ። ነይሩ እንዲዳ ካልኣይ ክልተ ኮይና ኢና መፂና ኣብቲ ገዛ፣ ናታ ዕዱማት ኮይና ማለት እዩ። ናይ ካካየ ዕዱማት ኮይና፣ ክልተ ሰባት ኢና መፂና። ትፈልያ ግን ንዓይ። ንስኻ ኢኻ ኢላትካ ኣብ ውሽጣ። በቃ ስቲል ገርመኒ እዩ። ኣነ ኣትየ ኣብቲ ገዛ መጀመርያ ምስቲ ስድራ ቤት ተላለየ፣ ሸተት ኢልና ኸዓ ወፂና ማለት እዩ። ሽዑ ክብሪ ጸኒሓትና መሓዛኣ፣ ክብሪ እውን ኣየጋየሸትናን ኣብኡ። ኣየጋየሸትናን፣ ጽቡቕ ገይሮም እንጊዶምና፣ ተኣንጊድና ገለ መለ። ግን ተዘይተጋግየ ተጎጥያ ገለ ትኸውን እያ። እሳ ክትዕለና እያ። ሚኩ፣ ከመይ ትዝክርያ እታ እዚ ግዜ? እዋ፣ ሽዑ ኣሎ እንድዩ ናይ ፋሚሊ ምስቲ ኮሚታት ገለ መሓዙትካ ገለ ብዙሕ ገለ ዘይፈልጡልካ ስድራ ገለ፣ ነታ ሓፍተይ ዝበልኩኺ ንዓኣ ንሳ ትፈልጥ ነይራ እያ። ከምዚ ኢሉ ገለ ገለ። ጓል ሓትነይ ከዓ ነይራ ሊድያ ትበሃል፣ ምሳና ትቕመጥ ማለት እዩ። ንዐአን ኣዕሊለየን እየ። ከምዚ ኢሎም ክመፂኦም ገለ ኢለየን። ዋላ ፅቡቅ ገይረን ተቐቢለንኦም ገለ እየን ንሳተን፣ ኣሳሰየን ገለ ማለት እዩ። ንሳቶም ምስ ከዱ፣ ስሒቐናኒ ሽዑ። ስሒቐናኒ ሓፊረ ማለት እዩ። በቃ ከምኣ ነይራ። እወ። ማማ ገለ ኣይበለት? ማማ፣ በቃ ደቂ ትምህርተዮም መሓዙተዮም ኢለ ጥራይ፣ ክስታይ ገይረዮም ንኻልእ። ንሳተን ግን ፈልጣ ስለ ዝነበራ፣ ስሒቐነን፣ ኣይ ናይ እንታይ እዩ ገለ ኢለን፣ ክስታይ ገይረን ማለት እዩ። እወ። በቃ ከምኣ ነይራ ማለት እዩ። ሕራይ። ሚኩ ኸ ኣብ ምስ እንዳ ስድራ ማሬ መጀመርታ ዝተላለኽላ መዓስ እያ ነይራ? ፈሊጦም ዶ ኸ ከምዛ ናቱ? ምኽንያቱ ስድራና ስታይ ይብሉ እዮም፣ ተጽግበኒ ቅጫስ ኣብ መቑላኣ ከላ ፈልጣ። ንስኻ ኸ ሰብኣይ ጓላ ምዃንካሲ ብእዋን እያ ለልያትካ። ኣቐዲማ። ሚኩ ኸ ኣብ ስድራ እንዳ ማሬ መዓስ ኢኺ ተላሊኺ? እዋ፣ ምስ ስድሪ እኮ ንመጀመርታ ኣስተላለኽሎም ወይ ገዝኦም ዝኸድኩ በቃ ናይ መርዓይ ግዜ ጥራይ። ቅድሚ መርዓይ ከዓ፣ ዓባዩ ክጸልእወን ነይሩ፣ ክርእየን ኢለ ኸይደ ነይረ። ምስ ተሓጸኺ ማለት እዩ? እዋ። ቅድሚኡ ፍቑራት ከለኹም ከ? ከይደ ይፈልጥ ነይረ። ዋእ። ተመሊስናኩም ኣለና ክቡራትን ክቡራንን ተኸታተልትና። ደጊምና ደጋጊምና ርሑስ በዓል ትንሳኤ እናበልና ኣብ መላእ ዓለም ኮንኩም መምስ ፈተውትኹም ስድራ ቤትኩም ርሑስ በዓል ክትረኽቡ ወይ ክኾነልኩም እናተመነና፣ ሕጂ እውን ገና መደብና ቀጻሊ እዩ ዘሎ። ክሳብ መወዳእታ ምሳና ጽንሑ። ሕራይ ግርም ጉዕዞ ፍቕሪ ክንሪኦ ጸኒሕና። ካብ ናይ ፍቕራዊ ዛንታኦም ከይወጻና ከለና እስከ ኣብ ፍቕሪ ከለኹም ትኮራረዩ ነርኩም ዶ? ወይ ድማ ክሳብ ክንደይ ግሉጽነት ነርኩም? እዋ፣ ኣብቲ ፍቕራዊ፣ ካብኡ ከይወጻና፣ እንዲኺ ኢልክያ፣ ኦረዲ ክንወጽእ ኢና እንዳ ኣብ ጫፍ ኣለና ማለት እዩ። ሕጂ ኣጠቓልል ኣቢለ እንታይ እሞ ተደይኮረይ ኣይትኾርየንን እያ። ኣብ ህይወት ዋጋ ከፊላትለይ እያ። ብደይ ቀልዓለም ብጣዕሚ እያ ዋጋ ከፊላትለይ። ሎሚ እዚ ኢለ ክዛረበሉ፣ I don't know፣ መዓልቱ መጽእ ኸውን ወይ ኣብ መዓልቱ ክዛረቦ ኸውን ደይበጻሕክዎ ነገራት ስለ ዘለኒ ኣብዚ ግዜ እዚ ኣብ መዓልቱ ክዛረበሉ እየ ዋጋ ከፊለ እያ። ኣነ ተደይኮርያ እሳ ኣይትኾርኒ። ብደይ ቀልዓለም እየ ድብለኪ። I don't know። ኣብ ከምኡ ፍልይቲ ፍጥረት እያ። ሚኪ ይኾርየኪ ድዩ? ደሓን እዩ። ይኾርያ፣ ይኾርያ፣ ሓቂ ተዛረቢ። እቲ ዝርዝር ከምቲ ዝበልኩ ካልእ ግዜ ክዕለሉ እንዴ፣ ከምዚ ሓደ ነገር በፂሐዮ ትብል ከለኻ ወይ ከዓ ቀሪበ ትብል ከለኻ ተብሎም ነገራት ኣለዉ። ሽዑ ከብለሉ እየ፣ ክዕለሉ እየ፣ ኣፍ ልበይ ብምልኣት ማለት እዩ። የኾርያ እየ ኣነ። ብጣዕሚ እየ ደኾርያ። በቃ። ግን ንሳ ኩሉ ግዜ ኣብ ሕድገት ትነብር ነይራ። ሚኩ፣ ብተኣሽሙ፣ ማለትሲ ብቕንዕና ከማን ኣብ ቅድሚ ህዝቢ እዩ ይብድል እየ ማለት የኾርያ እየ፣ ግን ሓዳግ እያ ይብል ኣሎ እሞ ካብ ሓዳግ ንላዕሊ ዝዓቢ ጽቡቕ ነገር የለን። ከመይ ጌርኪ ኢኺ ከምኡ ኮይንኪ? እንታይ ዝብል ራእይ ስለ ዘለኪ ኢኺ ንዳሕራይ? ብዙሕ ነገር ምኽንያታት ክኾነካ ክእል እዩ እሞ ነቲ ዝገብሮ ዝነበረ ናይ ምኹራይ በደላት ስለምንታይ ኢኺ ትሓድግሉ ነይርኪ እስኪ? እወ፣ ክኾርየኒ ከሎ ቀልጢፉ እዩ ዋላ እሱ እውን ዝምለስ። ቀልጢፉ ተመሊሱ ሶሪ ይብል እዩ። ካልኣይ ከዓኒ ስድራይ ብጣዕሚ እዮም ጥዑማት። ኣቦይ ኣደይ በቃ ብፍቕሪ እዮም የዕብዮምኒ። ከምዚ ኣነ ስለ ዝኾንኩ በኹሪ ጓሎም ብጣዕሚ ምሽ ከምዚ ብጣዕሚ እዮም ዝከናኸኑ ነይሮም ከይስበሮም። በቃ ከምዚ በሊዐ ድጸግብ ኣይመስሎም ገለ ምሽ ብጣዕሚ ጥዑማት ስድራ እዮም። ብጣዕሚ እዮም ፈቃር ገይሮም ኣዕብዮምኒ። ከምኡ ስለ ዝኾነ ኣነ ብዙሕ ክስታይ ኣይኮንኩን ኣይሕዘሉ ነይረ። ካልኣይ ከዓኒ ቀልጢፉ እዩ ዝምለስ፣ መፂኡ ግድን እዩ ሶሪ ዝብል። ኣነ ከዓ እታ ሶሪ ይቕበሎ ነይረ ማለት እዩ። ሓያል ሰብ እዩ ሓዳግ። ይገርም እዩ እቲ ክኢላ ብሓቂ። ኣብ መንጎኹም ዘሎ ስጡምነት ወይ ፍቕሪ እዩ ዘርኢ። ሓደ ነቲ ሶሪ ክእብስ ከሎ ደይበሃሎ፣ ነቲ ሶሪ ደይበሃሎ እውን ትቕበሎ እያ እሳ። ዕድለኛ ኮይነ ገርመኪ እዩ። ሚካል መን ምዃና ናይ ስድራ ውፅኢት እያ። ኣብ ልዕሊኡ ከዓ ናትካ ፍቕሪ ተሓዊስዎ። ልቦና እውን ቀሊል ነገር ኣይኮነን። ከም መንእሰይ ከም ንእሽተይ መጠን ምናልባት ክትሓርቕ ሆ ክትብል ወይ እውን ኣይቅፅሎን እየ እዚ ሓዳር እዚ ክትብል ትፅበያ እሞ ንኩሉ ነገር ክኢላ ግን ኣብዚ ፍረ እዚ በፂሕኩም ኣለኹም። ክሳብ መወዳእታ ከዓ ከምዚ ኣየንብርኩም እስኪ። ኣሜን። እንዳተሓዳደግኩም እንዳሰሓቕኩም ክሳብ መወዳእታ ንርኹም ከምኣ ክትኮኑልና ኢና ንምነ ንሕና እውን። እሞ ምኩርራይ ኢና ክንብል ፀኒሕና፣ ምክንያቱ ሰብ ንሰብ እውን ይጋጮ ስለ ዝኾነ ኢና እዛ ሕቶ እዚኣ ኣምፂእናያ እምበር ኣብ ከምዚ ዓይነት ፍቕሪ። እወ እወ፣ ኖ ኖ፣ ፅብቕቲ ታሽሙ እያ፣ ፅብቕቲ ሕቶ እያ። ኣብ ህይወት ደረት የብሉን ኣበሳ ወይ ትእብሶ ነገር ደረት የብሉን። ንእስነት እውን ዋጋ ይኽፍል እዩ። ንእስነት ብጣዕሚ ዋጋ ይኽፍል እዩ። ኣብ ህይወት ንዓይ ንእስነት ዋጋ ከፊልኒ እዩ። ብደይ ቀልዓለም እየ ድብለኪ፣ ብዙሕ ዋጋ ከፊለ እየ። ንእስነት ዕዳ እዩ እንድሕር ተባሂሉ ዝያዳ ዕዳ ድኸፈልኩ ኣነ እየ። ዕዳ ብጣዕሚ ከምዚ ከቢድ እዩ ነይሩ እቲ ንእስነት፣ ናተይ ንእስነት ዕዳ ከፊልኒ እዩ፣ ዋጋ ከፊልኒ እዩ። ዕዳ ተነይሩ ማለት እዩ እቲ ንእስነት። ሕጂ ነዚ ክትፀውር ድኸኣለት ወይ ነዚ ጌጋታት እዚ ፅባሕ ካልእ መዓልቲ እዩ ኢላ ሓሲባ ሓድገት ክትገብር ዝኸኣለት፣ ሎሚ ተኸበረት፣ ሎሚ ተሓንቀቐት ብደለኒ ማለት እዩ። ወላ ካብ ደይብለይ እውን ተረዲእኽኒ፣ ግቡኣ እዩ፣ ይግባኣ እዩ። ብደይ ቀልዓለም እዩ። ከም መልእኽቲ ከዓ ክኸውን ወይ ከም መልእኽቲ ክመሓልፎ ደሊ ነገር እንድሕር ሃልዩ ከዓ፣ እወ ኣበሳስ ወሰን የብሉን ወይ ደረት የብሉን። ንእብስ ኢና። ሕድገት ንግበር፣ ፃማ ኣለዎ። ኣብ ሕድገት ፃማ ኣሎ። ነዚ መልእኽቲ እዚ ከመሓልፍ እደሊ። ኣብ ሕድገት ኩሉ ግዜ ፃማ ኣሎ። እቲ ዝሓድግ ሰብ ፃማ ኣለዎ። ሶ እቲ ፃማ ጥዑም እዩ ይብል ኣነ። ጥዑም እዩ። ሓቂ። ልዕሊ ኩሉ። ዓባይ ትምህርቲ እያ እዚኣ። ኣዝያ ዕድለኛ ኢኺ ነዚ ዓቢ ነገር ሒዝኪ ትጓዓዚ ምህላውኩም ኢልኩ። ማዕረ እቲ ክንብሎ ዝጸናሕና ሕቶ፣ ኣብ ህይወትካ ዘይርሳዕ ወይ እውን ነቲ ሰብ ምስኡ ሃሉ ኣይትሃሉ ተዘካሪ ክገብሮ ዝኽእል ነገር፣ ንዋይ እኳ ኣገዳሲ እንተዘይኮነ ኣብ ህይወት ግን ቀዲምካ እትወሃሃቦ ህያብ ኩሉ ግዜ መቐረት ኣለዎ እሞ መጀመርታ ዝተወሃሃብኩምላ ህያብ መዓስ ትኸውን? መን እዩ ቀዲሙ ሂቡ? እንታይ ሂቡ? ግብረ መልሲ ናይቲ ዝተዋህበ ቀዳማይ ህያብ ከ እንታይ ነይሩ? ሚኮ ከምዚ ፍቕሪ ጥራይ ኣይኮነትን ትህብ፣ ኣብ ብዙሕ ህያባት እያ ሂባትኒ። ክሳብ ባምቡላ ገለ ምሳይ ዝድቅስ ቀይሕ ባምቡላ መወዳእትኡ ወደይ እሪግዎ። ቀይሕ ባምቡላ ኣይ ላቭ ዩ ድብል ነይሩ። ኣይርስዖን እየ። ካርቴልና እሞ ኩሉ ግዜ ዝተፈለየ እዩ። ኣይርስዓን እየ ከዓ ብሩር ካትም፣ ብሩር ካትም ዓብዪ ገጅፍ ብሩር ካትም ዝሃበትን ነይሩ። ስቲል ሰብ ኣይረኸብክዎን። ረኺበ ክሓቶ ደልየ ኩሉ ግዜ። ከምዚ እስከ ሓንሳብ ገለገለ ኢሉ ወሲድዋስ ኣይተመልሰትን። ኣላ ግን ኣብ ኢዱ? ኣይ እንድዒ ኣይረኸብክዎን። ምስ ረኸብክዎ ክሓቶ እየ። ኣላ ዶ ትኸውን? እታ ዝወሰድካለ ህያበይ። እወ፣ መሽም ሳሙቾ እዩ ዝበሃል። ሳይሞን ዳሞኒ። ኣብ ሃገር ዩጋንዳ እዩ ዝቕመጥ መስለኒ ሕጂ። ሳሙቾ ኣብ ሓደ ኣጋጣሚ ብገለ ገይርዋ ተልያ ፕሊስ ብሎ። ግን ኣበይ ክትህሉ ነበር? ወላ ብወርቂ ክትከኣልካ። ነዊሕ ግዜ እዩ። ሳሙቾ ዓቢ ሓውና እዩ በዚ ኣጋጣሚ እዚ። ኣብ ከምዚ ዕላል ኣብ ኮፍ ኢልናሉ ዝነበርና ግዜ እዩ። ዋና ዳሞኒ ፋስት ፉድ ፒዘርያ ገለ ማለት እዩ። ኣብዚ መናሃርያ ከባቢ ኣብኡ ዳሞኒ ዝብል ፒዘርያ ዝነበሮ። በዚ ኣጋጣሚ እዚ ንሕና እውን ምስ መላእ ስድራ ቤቱ ምስ ፈተውቱ ርሑስ በዓል እንዳበልና፣ ካብ ሉል ባሕሪ ትበልፅ ህያብ ሒዝካ ኣለኻ እሞ ምለሳ እየ ምለሳ። ኣማልኣያ፣ ወላ ብድመፁ ጌርካ ኣማልኣያ ብዘየገድስ። ንስኻ ተመፃኻ ብዓብዩ ፅቡቕ፣ ተዘይኮንኻ ኣማልኣያ ክንብሎ ንደሊ ንሳይሞን። ሚኩ፣ ንስኺ ዝተዋሃብክዮ ህያብ እንታይ ኮን ነይሩ ኸውን? እወ፣ ኣነ ኸዓ ፕሮሚስ ሪንግ፣ ብሩር ናይ ክሳድ ገለ ከምኡታት ቀንጠመንጢ ገለ ስታይ ይገብረለይ ነይሩ። ብዝያዳ ግን እታ ፕሮሚስ ሪንግ ክሳብ ሕፀና ነይራ እያ። ኣይወፃእኽዋን። እሳ እታ ካልኣይቲ እያ፣ እታ ቀዳመይቲ ከታ ኮይና። እሳ ሕተትለይ። እወ፣ ኣበላ? ካልኣይ ግዜ እሳ፣ እታ ቀዳመይቲ ኣበይ ከይዳ ትኸውን? እታ ቀዳመይቲ ከዓ መጀመርታ ዝገበረለይ ትሕፍረኒ ነይራ። ሂብኒ ንሱ ንኽብል። ሕጂ ዘርከበት እያ ትገብራ ነይራ፣ ካብ ኢዳ ኣውፅኣ። ዋይ፣ ናይ ማሕበር እያ ነይራ። እወ። በዓል ክብሪ ወሲደን ኣለዋ። እወ፣ ንኣሽቱ ከዓ ስለ ዝነበርና፣ ፍሉጥ። ሽዑ ግዜ እቲ ግዜስ ክስታይ ይኾነካ እዩ። ሕጂ በቃ ኣሕዋተይ ይገብርኣ፣ በቃ ዘርከበ። ብኸምኡ ክስታይ ኮይና። ጠፊኣ። እታ ድሕሪኡ ግን እዚኣ ከይተውፅያ ኢሉ፣ ምስ መጠንቀቕታ። ምስ መጠንቀቕታ። ፅብቕቲ ፕሮሚስ ሪንግ ቃል ኪዳን ዘለዎ መፂኡ ነይሩ ሽዑ። እወ። ከምኣ ገይርለይ ማለት እዩ። እወ። ፅቡቕ። ተዘካሪ እዩ። ንድሕሪት ተመሊስካ ዋላ ንደቅኻ ኢኻ። እወ፣ ስቲል ምሳይ ኣሎ እቲ ካርተሊናታት። ነይሩ፣ እዚ ነይሩ ክትብሎም ከለኻ። እቲ ካርተሊናታት ስቲል ምሳይ ኣሎ። ተፃሒፉ ብፅሑፉ? እወ ኣሎ። ስማ ዘለዎ፣ ምንዮታ ዘለዎ፣ ገለ ኣብ ዓመታ፣ ኣብ ዓመተይ ገለ መለኸሚታት ንወሃቦ፣ ኣብ በዓላት። ከተረክቦም ሲ ኣለካ ንደቅኻ እዚኦም። ብዝግባእ። ኣልቡም ገይሮም ኣሎ ኒኣ ወደይ ብጌጋ እዩ እታ ባምቡላ ፈናጢሕዋ ኣሎ። ክጠዓስ እዩ። ደሓን እንቋዕ ከ ኣሎ ረጋ። ሊት እንቋዕ ረጋ። የሪግዋ። ኣዝዩ ደስ ዘብል ህያባት እዩ። ክሳብ ሕጂ እኳ ክንደይ ዓመታት ገይሩ ትዝክርዎ ኣለኹም፣ ናብ ደቅኹም ዝሓልፍ ህያባት እዩ። ኩሉ ግዜ ህያብ ልዕሊ እቲ ዋግኡ እቲ ትርጉሙ እዩ ደገድሰካ፣ ይኽበር ይሕሰር ብዘየገድስ። ካብ መን መፂካ፣ ስለምንታይ፣ ብምንታይ ኣጋጣሚ ትወሃቦ ኣለኻ እዩ ደስ ድብለካን ዝዝከርን። ኣብ ርእሲኡ ግን ዝናትኩም ህያብካ ሕሱር ኣይኮነን ነይሩ። ብፍላይ ንኣሽቱ ኮይንኩም ካቲም ብሩር ክትወሃቡ ከለኹም ሲ ክርድኣና ወይ ክንግምቶ ንኽእል ኢና፣ ቀሊል ክኸውን ከም ዘይክእል። ንኣብነት ማሬ ብኣኻ ክንጅምር ሲ፣ ንእሽተይ ኢኻ ነርካ እሞ ኣብቲ እዋን እቲ ትሰርሕ ነርካ ዲኻ ወይ ካልእ ኣታዊታት ነርካ ድዩ? ብኸመይ ኢኻ ኣፎርድ ትገብሮ ነርካ ክንድዚ ህያባት? እዋ፣ ሕጂ ንባዕሉ ናይ ሻሂ ኢልካ ትወፅእ ከለኻ ወይ ድራር ኢልካ ትወፅእ ከለኻ ናይ ድራር ክትሕዝ ኣለካ፣ ንሻሂ ኢልካ ክትወፅእ ከለኻ ናይ ሻሂ ክትሕዝ ኣለካ። ወይ ከዓ ቁሩብ ጋስትራይት ተሸግረኒ ኣላ እሞ ንስኺ ውሰዲ ትብል 10 ቅርሺ ተልያትካ ነይሩ ሽጣራታ። ትገድፋ ነታ ናትካ። እዋ፣ ሕጂ ከምዚ ዝዓበየት ህያብ ገዚኤላ ድብለሉ ዝነበርኩ ግዜ ሲ፣ ኣብቲ ከባቢ ገዛውትና ሲ መሰረት ትፈሓር ነይራ ገዛ። ኣብኡ ናይ ጉልበት ስራሕ ሰሪሐ፣ ሚኒዋለ ሰሪሐ ማለት እዩ። ሕጂ ሓቲተ እቲ ኣካላተይ ምሽ ከምዚ ድልዳለይ ነበረን ቀጢነ ነዊሐ ገለ መለ። ከምዚ ሕጂ ኣይኮነን። እወ፣ ሕጂ ምስ ረኣዩኻ ሲ ክስታይ ከምዚ ገለ፣ ኖ፣ ኖ፣ ከሐጉሰካ እንደ ገለ ገለ። ንዖም ንኸርኢ ክብል ሕቖይ ታሰኾ ስቲል ኣላ ምሳይ። ዓቢ እምኒ ክስከም። እኑ ክሰርሕ ክእል እየ፣ ኣነ ዓቕሚ ኣለኒ። ኖ፣ ኖ፣ ገለ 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 ገለ። ዋዕ ከኣ ኣሎ ገለ መለ። ሕጂ እምኒ መሰረት ከኣ ኣዝዩ ታሽሙ እቲ ዝኸበደ ስራሕ ኣብ ታሕቲ እዩ። ከምቲ ኩሉ ግዜ ንብሎ ኣብ መሰረት ዝኸበደ ስራሕ ኣሎ። ሕጂ ኣብ መሰረት የእማን ኢኻ ትቐብር። ክንዲ ምንታይ እማን እዩ። ሕጂ ክልተ ሰብ ሓፍ ኣብሉልካ ምሽ እቱ ትብል ኣብዚኣ ጽዕኑኻ ኬድካ ትድርብዮ። ገለ ከምኡ እዩ ነይሩ እቲ ስራሕ። ከየቋረጽኩ 14 መዓልቲ ሰሪሐ። መዓት ሰልዲ ተኸፊለ። መሃያኻ ብዙሕ። ብዙሕ። መዓት ሰልዲ ተኸፊለ ሽዑ፣ ዋ። ከምኡ ነንእሽተይ ስራሕ እውን ከምኡ ካልእ ታሽሙ ገለ ሰርሕ ነይረ። ከምኡ እንዳገበርና ንካየድ ነይርና። ግን ተደይከፈልኩ ኢላ ወጠጥ እዩ። እሳ በዓልቲ ስራሕ እያ ኣብቲ ግዜ እቲ። ኤንወይ፣ እቲ ሞያ ናይ ኣዲኣ ወሪሳቶ እያ። ወሪሳቶ እያ ሞያ ናይ ኣዲኣ። ኣብዚ ግዜ እዚ እቲ ትካል ንሳ እያ ተመሓድሮ፣ ባዕላ እያ ትሰርሓሉ ማለት እዩ። ኢዳ ትእቱ ምዃና ኣብ ስራሕ ማለት እዩ። እዋ። ሎሚ ኸማን ኣይግረምኪ፣ ሎሚ ኸማን ሲ ካብ ዓቢ ስራሕ ኢና ሒዝናዮ ዘለና። ብጣዕሚ ኣዝዩ ዓቢ ስራሕ ኢና እዋ። እሱ ደሓር ክንዕለላ ኢና ጽቡቅ ጌርና ማለት እዩ። እዋ። እዋ። እዋ፣ ብዝግባእ። ንሕና እውን ክንመጽእ ኢና ከምኡ ጌርና። ሕጂ ፍትሓትና ኢና ኣለና። እዋ፣ ጸገም የለን። ሕጂ፣ እሳ፣ መዓልታዊ እቶት ኣለዋ። ናይ ፍቕሪ ሓይሊ ይገርመካ እዩ። ብጣዕሚ። ክንዲ ዕጽፍታት ናት ናይ ሚዛንካ ድኸውን ክትስከም ገይርካ። ንኻልእ ኣይኮነን፣ እቲ መዓላኻ ንዓ ንኽትሕጉስ እዩ። እወ፣ ንሚኪ እወ። ክትሕጎስ እዩ ዝህሉ። እወ፣ እምበር ኣብ ትሕቲ ስድራኻ እንዳተኣለኻሲ፣ ናይ ጨው በርበረ ትብሎ ብልካን ክዳንካ ግዛኣልካ፣ ጫማኻ ግዛኣልካ፣ ኣደ ጥራዝካ ግዛኣልካ። ከምኡ እዩ። ግን ኣብታ ሰዓት እቲኣ፣ ከምኡ ሰሪሐ ማለት እዩ። ኣማሊሰ ማለት እዩ። ገለ ገለ ነገራት ዝሃበትኒ። ብዓቕምኻ? ዓቢ ባምቡላ፣ ቴዲ ቤር፣ ዓቢ ባምቡላ ተገዛኣለይ። ገለ ገለ። ኣነ ኸኣ ዓቕመይ ገይረ ማለት እዩ። እቲ ግዜ እቲ ምቕባል ጥራይ ኣይኮነን፣ ምሃብ እውን እዩ። እወ፣ ቀሊል ነገር ኣይኮነን። ሚኩ፣ ንስኺ እውን ሰናፍ ኣይኮንክን ነይርኪ ኣብ ምሃብ ህያባት። ከምዚ ክብሎ ዝጸንሐ ናትኪ እኳ ተዘይበዚሑ። እወ። ምስቲ ትህብዮ ዝነበርኪ ህያባት ንስኺ ኸ፣ ማለትሲ ስራሕ ጀሚርኪ ዲኺ ነይርኪ ሽዑ? ወይ እውን ኣመጻጽእኡ ከመይ እዩ? ከምዚኣ ደልየ ዶ ትብሊ ነይርኪ ትኾኒ? ወይ ናይ ሻሂ ዶ ንምንታይ ትገብሪ ነይርኪ ትኾኒ ሽዑ? ኣነ እኮ ከምቲ ዝበልኩ፣ ማማ እንዳ መሻጢት ነይርዋ። ሕጂ፣ ከምዚ ክንሕዞ ወይ ክንመሃርሲ ትደሊ ነይራ። ንሕና ግን ኣብቲ ግዜ እቲ ብዙሕ ኬር ኣይነበረናን። ግን፣ እንታይ ትብለና ነይራ መስሓቢ፣ ይሓጽብ እየ ነይረ። ብዝኾነ ኣየርክቦን እየ ክሓጽብ። እቲ መሕጸብስ ገሊኤን ነውሓኒ ነይረን። ሕጂ፣ ንእሽተይ መንበር ነይራትና። ኣብኣ ደይበ እየ ዝሓጽበላ ነይረ ጨጉሪ። ሕጂ ሓደ ሓደ ግዜ፣ እተን ካስትመር እውን በቃ፣ ንሳ ክትሓጽበና ኢለን፣ ዝጽበያንስ ነይረን። ኣነ ንክሓጽበን ጨጉረን ማለት እዩ። እወ። ኣተሓጻጽባ ማለት እዩ። ኣተሓጻጽባ፣ ምስቲ ጀማሪት ምዃንካ ገለ ክተፍትወን ገለ ጽቡቕ ጌርካ ስታ ክትገብረን ማሳጅ ክትገብረለን ገለ፣ ተገዲስካ ኢኻ ክስታይ ትኸውን ማለት እዩ። ካብአን እንታይ ትብለና ነይራ፣ ከም ዝበልኩ ብዙሕ ኬር ስለ ዘይነበረና እቲ ዕድመ እውን ብዛዕባ እንዳ ምሻጥ ገለ ምሽ፣ ንእስነት፣ እወ። ተገዳስነት ብዝያዳ ክንሕዞ ግን፣ ሓንቲ ሰብ እንድሕር ሓጺብኪ ካብ ሓንቲ ሰብ 5 ቅርሺ ትብለና ነይራ እማ። ብኸምኡ እያ ከዓ ብዝያዳ ስሒባ ክስታይ ገይራትና ማለት እዩ። ናተይ በዝሕ ምስታ ሓፍተይ፣ ናተይ በዝሕ ጓል ሓትነይ ነይራ ሳልሰይትና። ናተይ በዝሕ፣ ናተይ በዝሕ ክንበሃል፣ መቐመጢ ነይራትና፣ ነቐምጦ ነይርና። ትጽሕፈልና፣ ካብ ክንደይ ሰባት ከም ዝሓጸብኩ ወይ ክንደይ ሰባት ከም ክስታይ ከም ዝገበርኩ። ትደግምየን ነይርኪ ትኾኒ። ከምኡ እንዳገበረት፣ እወ፣ ሕጂ፣ እወ፣ ንዕኡ ንክንወዳደር እንዳበልናስ ከይተረዳእና ኢና ኣብቲ ሞያ ኣቲና። እወ፣ ፍትወት ናይቲ ሞያ እወ፣ ሓዲርና ማለት እዩ። ሕጂ ካብአን ዘጠራቕመን ነይረን። ካብአን እየ ክስታይ ዝገብር ነይረ ማለት እዩ። ማሩ ከምጻልኪ ከሎ ህያባት ከ ምስቲ ንእሽተይ ምንባሩ እሞ ኣብ ትሕቲ ስድራ ምህላው ከ፣ ካበይ ኮን የምጽኦ ህሉ ኢልኪ ሓሳብ ነይርኪ ዶ? ስግኣት ነይርኪ ዶ? ወይ እቲ ገይርልኪ፣ እቲ ገይረዮ ዝብለና ዘሎ ሓደ ዓቢ ወዲ ክገብሮ ዝግብኦ ሳክሪፋይ እስኺ ከ ሰሚዕክዮ ዶ? ፈሊጥኪ ዶ? ወይ ሓቲትክዮ ዶ ትፈልጢ? ካበይ ተምጽኦ ገንዘብ ገለ ኢልኪ ሓቲትክዮ ትፈልጢ ዶ? እወ። ቀዳማይ ነገር ከም እሱ ዝበለኪ፣ ምስ እንዳ ኣቦሓጎይ ዓብዩ። እወ። ሕጂ እሱ ምስ ኣሞታቱ ምስ ሓወቦታቱ ማለት እዩ። ከምኡ ስለ ዝኾነ ይሕንቅቕዎ እዮም ነይሮም። ከምዚ ገይረ ክሶ ከምዚ ገይርለይ ገለ፣ ከምዚ ናይ መሐንበሲ ከምዚ ተኸፊልለይ ከም ገይረ ሓንቢሰ ከምዚ ገለ ምሽ ዝያዳ ንዕኡሲ ይብሎ ነይረ እየ። ከመይ ጌርካ ኣነ እኮ ከምዚ ዝገብር እየ ኖ ዋላ ሻሂ ክንሰቲ ከለና ኖ ፈፍርቄና ኢና ንኸፍሎ ገለ ኢለስ ክስታይ ዝገብሮ ነይሩ። ሕጂ ንዑ ክሓቶ ከሎ ከዓ ብዝያዳ እታ ክብርቲ ገዚእዋ ዝመፀት እኮ ብዛዕባ እኮ ኣይሓተትኩዎን ሓቂ ዘረባ ካበይ ኣምፂኻዮ እዚ ገዚእኻለይ ገለ ኣይበልኩዎን። ተሓጒሰ ጥራይ እየ ስቕ ኢለ። ድሕሪኡ ግን ከምዚ ገይረ ገለ ከምዚ ገይረ ኣኪበ ኣሞይ ከምዚ ገይራትለይ ገለ ብዝያዳ ኣጠራቒሙ እዩ ማለት ኢለ ክስታይ ይኸውን ነይረ። እወ። ምኽንያቱ ሲ ማዕረ ካትም ናይ ማሕበር እንድሕር ገይረልክንሲ እንኳዕ ኣብ ሽፎን ኣየብፃሕክኖ ናይ ማሕበር። እንኳዕ ንኹልኽን ኣይከደነክን። እዋ። ካልእ ካልእ ሰሪሑ። ነይራ እታ መንገዲ። እዋ። ይግበአን እዩ ከዓ። ክቡር ህያባት መዘከርታ ኢኹም ትሕዙ ነይርኩም። ማሬ ተዋሃብካያ ህያብሲ ክትነግረና ጸኒሕካ እሞ ቅርጻ እንደ ጸኒሐት ኣብ ኣምቡላ ገጃፍ ቀያሕ ቴዲ ቤር ኢልካ ኣብቲ ዕድመትሲ ጠላዕ ጎበዝ ወዲ ባዕልኻ ንዓኻ ኢልካ ቀያሕ ባምቡላ እሞ ገጃፍ ትገዝእ መቸም ልሙድ ኣይኮነን። ናብ ስድራ ክተእትዋ ከለኻ ናብ ገዛሲ እንታይ ኢሎምኻ ብኸመይ ወይ ኣትያ? ብኸመይ ኣትያ? ዋይ። ናይ መን ኢልካ ኣእቲኻያ ትኸውን? እወ። ኮቦርታ ትሽፈን ነይራ። ሕጂ ውሽጢ ገዛና ከምዚ ታሽሙሎ ፓላሶ ዓራት ምሻ ኣሎ ተደራቢ ከምኡ ኣሎ። ሕጂ ኣብ ላዕሊ እየ ድቅስ፣ ኣብቲ ላዕሊ እየ ድቅስ ነይረ። ሕጂ በይነ እየ ድቅሰላ። ሕጂ ኣብቲ ጎነይ እንደ ድገብራ ሕጂ ክወርድ ከለኹ ካብቲ ዓራት ከንጽፍ ወላ ከለኹ ሸፊነ እየ ድኸይድ ገለ። ሕጂ ክርዳኣ ዝጀመረ ኣሞያ ይሕንቂቓ ድዕበየትኒ እሞይ ፍረ ህይወት ፍረ ንሳ እያ ርኣያታ። ገለገለ ኣሃ ኣብ ከምዚ ከዓ በፂሕለ እዩ ዝብል ሓሳብ ሽዑ ሓሲባ። ገቢዝለይ። ሽዑ ሓሲባ ማለት ሽዑ እሳ እያ ርኣያታ። ደሓር እቶም ሲሪየስ ዝኾኑ ኣለዉ ኣብቲ ገዛና ከዓ ሕጂ ቴድሮስ ሓወይ ቴዲ ኣቡሽ ንብሎ። ሕጂ ንሱ ኣዝዩ ሲሪየስ፣ ብጣዕሚ ሲሪየስ፣ ብትምህርቱ ቶፕ እዩ። ገለገለ ኣብ ሃገር ኣሜሪካ ነብር ኣሎ ኣብዚ ግዜ እዚ። ኣብ ትምህርተይ ፎከስ ክገብር፣ ስቕ ኢልካ እዚ ጓል ዘረባ ጓል መንገዲ ገለገለ ክስታይ ድብል ኣይኮን ማራ ሲሪየስ ሰብ እዩ። ንሱ ሕጂ እንታይ እዩ እዚ ገለገለ ይብል እዩ። ማራ እዩ ሲሪየስ። እንታይ እዩ እዚ? ናይ ምንታይ እዩ? ካበይ ኣምፂኻ? መን ሂብካ? ገለ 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 ከምኡ ሓትት እዩ። ንሱ ርእይዋ እውን ኣይተዛረበን፣ ስሒቑ እዩ ስቕ ኢሉ። ርዱእ ነገር እዩ። ስሒቑ እዩ ስቕ ኢሉ። በፂሓትለይ እያ እዛ ወዲ ጎቢዛ እያ ሽዑ ተዘሪብለይ ማለት እዩ። ኣብቲ ገዛ ኣኺላ እያ ገለገለ። ሕጂ ከምኡ ኮቦርታ ሽፈን ነይሩ። ድሓር ሽዑ ምስ መፅሓፍተይ ኣብ ፀግዒ መንደቕ ኣብቲ ኩርናዕ ምስ መፅሓፍተይ ከምዚ ኣብ ላዕሊ ኮፍ ክብል ጀሚሩ። ድሓር ወይላ ወይላ ኣኺለ እየ ኢለ። ወላ ባምቡላ እዩ ኮቦርታ ሽፈን ነይሩ። በኣ ነይሩ። ድሓር ኣኺለ እየ ኢለ በቃ ኣብኡ ኮፍ ኢሉ በቃ ብኸምኡ ተሓሊፉ። ግርም። እሞ ገለ ለውጥታት ተራእዩ ኣሎ ኣብ ገዛ? ገለ ለውጥታት ርእዮም ኣለዉ ገዛ ማለት ሲ ክጥርጥርዎ ዝኽእሉ ነገራት ናይ ግርዝውናን ናይ ጉብዝናን ነገራት ርእዮም ኣለዉ ብገዛ። ጋሻ ተዓዲምካ መፂኻ ንዓኻ እውን ክንዳኻ ድኸውን ባምቡላ እንድሕር ኣቐሚጥካሎም ምስ ፍሉጥ እዩ እዚ ንመን ሂባትካ ናበይ ኣምፂኡ ገለ መለ ዝበሃል ነገር ኣሎ። ዝኸበርኩም ተኸታተልትና፣ ዕላልና ገና ይቐጽል እዩ ዘሎ። ንሕና እኮ ባህ ደብል ዕላል ኢና ንሰምዕ ዘለና፣ ንስኻትኩም እውን ማዕረ ማዕሬና ደስ ኢልኩም ክኸውን ተስፋ ንገብር። ልዕሊ ኩሉ ትሕትንኦም፣ ምክብባሮም፣ ኣብዚ ንእስነት እዚ ግዜ ከምዚ ዓይነት ፍቕርን ምክብባርን ሃሊካ ክትከይድ ማዕረ ክንደይ ጸጋን ባህታን ኣብ ቤትካ ይፈጥር ድማ ኩልና ንርድኦ ነገር እዩ። ስለዚ ክሳብ መወዳእታ ምስቶም ኣማሚቖሞም ዘለዉ ውሉዳቶም ክሳብ መፈጸምታ ብሓንሳእ ክነብሩ ኢና ንሕና ንምነየሎም። ንስኻትኩም ድማ ከምኡ ክትኮኑ ተስፋ ንገብር። ልዕሊ ኩሉ እዚ ዘዕልሉና ዘሎ ናይ ንእስነት ግዜ ኣብ ኩላትና ገለ ገለ ነገር ንሓደ ሰብ፣ ገለ ነገር ንሓደ ሰብ ዘጋጠሞ ክኸውን ስለ ዝኽእል፣ ተዘክሮታትኩም እንድሕር ኣለኩም ኮይኑ፣ ኣብ ኮመንት ሴክሽን ወይ ድማ ኣብ ናይ ርእይቶ ሳጹን ክትጽሕፉልና እሞ፣ ተዘክሮታትኩም ድማ ንድሕሪት ክትምለሱ ከኣ በዚ ኣጋጣሚ እዚ ንዕድም። ድሉ ንተዓዘብትና ዝበሃል ተሎ ተመራጺ። ናይ ብሓቂ፣ ሕጂ እውን ደጊመ ደጋጊመ ርሑስ በዓል እየ ክብለኩም ደሊ። ካብኡ ቀጺልና ራሄላ ከምዚ ክትብልዮ ዝጸናሕኪ፣ ኣዝዩ ብዙሕ መንእሰይ ብፍላይ ከኣ ናብ ሓዳር ናብ ውላድ ብመገዲ ፍቕሪ ዝበጽሐ ብስድራ ደይኮነስ ባዕሉ ተፋቒሩ ዝበጽሐ ከምዚ ዓይነት፣ ኣዝዩ ደስ ደብል ናይ ቁልዕነት፣ ግርህና፣ ሕፍረት ዝነበሮ ግዜ ብዙሕ ሰብ ይሕልፍ እዩ። ምክንያቱ ቀልጢፍካ ንስድራኻ ባዕልኻ ክትነግር ኣይትደልን ኢኻ፣ ግን ከኣ፣ ልብኻ ከኣ ኦሬዲ ንኻልእ ሰብ ሂብካ ኢኻ። ኣብ ከምዚ ዘሎ እቲ ምትሕብባእ፣ ምሕፋር ክሳብ ኣብ ግዜ ሕጸ ትበጽሕ ማለት እዩ፣ ክሳብ ኦፊሻል ትገብሮ ዘሎ ጉዕዞ እዮም ክዕልና ጸኒሖም። ንሕና እውን ብወገንና ነዚ ከተስተማቕርዎ ኣባኹም፣ ኣብ ኣዕሩኽትኩም፣ ኣብ መሓዙትኩም ዝተራእየ ተኾይኑ ድማ ተዘክሮታትኩም ኣብ ኮመንት ክትጽሕፉልና ብኽብሪ ንዕድም። ብፍላይ ከኣ ናይ ሚካል ሓፍትና ኣብ ሓዳራ ዘለዋ ሓልዮት፣ ክብሪ፣ ምሕዳግ ኣዝዩ ዘደንቕ እዩ። ምክንያቱ፣ ኩሉ ግዜ እናተሓዳደግካ ተዘይኮይኑ ህይወት ብበዲልኒ ብቂም ክትውጻእ ኣይትኽእልን እያ። ሕጂ እውን ሚካለይ፣ ብስም ኩሎም ተዓዘብትናን ብስም ኣባላት ህድሞና ነባሪትን ኣዚና ኢና ነድንቐኪ፣ ብጣዕሚ። ኣዚና ኢና ነመስግነኪ። ይመልኣልኪ ከኣ ከምዚ ዓይነት ልቦና ኣብ ደቅኺ እውን የስግረልኪ። ኣሜን። ኣሜን። ይኽእሎ ይኽእሎ ኢልና ኢና ዓንተወይ። ካሊት ብምዃንኪ ብጣዕሚ እዩ ዘሐጉሰና። ብዓቢኡ ኸዓ እንኳዕ ሰይቲ ሓውና ኾንኪ። ሕጂ ሓፍትና ኢኺ። ሰይቲ ሓው ምባል የለን ሕጂ። ማርየ፣ ቅድሚ ናብ ካልእ ሕቶ ምስጋርና፣ እቲ ዝዓበየ ናይ ስድራ ምንጋር ሕቶ ኢና ክንመጽእ። ቅድሚኡ ግን፣ ካብ ገዛ ወጺኻ ኣብ ሓደ ናብ ሚኩ ቅርብ ዝበለ ቦታ ሰፊርካ ነይርካ እሞ፣ እንታይ እቲ ምኽንያት? ፍቕሪ ሚኩ ድዩ ከምኡ ገይርካ? ዋላስ ካልእ ምኽንያት ነይሩ እዩ? እወ፣ ጉብዝና ክንብሎ፣ ፍቕሪ ክንብሎ፣ ዋላ ኣኺለ እየ ነብሰይ ክፍትን ክትብሎ፣ እወ፣ ካብ ስድራ ተፈልየ፣ በይነይ ዝነበርኩሉ እዋናት ነይሩ እዩ። በይነይ ተቐመጥኩሉ ማለት እዩ። እተን ከበድቲ እዋናት ኣብ ህይወተይ፣ ብሓቂ ከምዚ ዓይነይ ተዓሚተ ድመርሓትኒ ግዜ ማለት እዩ። እዚአን ግዜ እዚአን ፍሉያት ግዜ ነይረን ኣብ ህይወተይ። ካብ ገዛ ወፅየ፣ ደገ ደገ ዝብለሉ ዝነበርኩሉ እዋን፣ ኣብ ከባቢ ገዛውቶም ናይ ስካቡሊ ገዛ ረኺባትለይ ብ500 ናቕፋ ንወርሒ። እወ፣ ገዛ ረኺባትለይ፣ ቁሩብ ኣቑሑት ስለ ዝነበረኒ እውን ኣነ ነቲ ኣቑሑት ሒዘ እቲ ገዛ ኣትየዮ ማለት እዩ። ሽዑ ናይ ስካቡሊ ህይወት ጀሚረ ማለት እዩ። እሞ ዳርጋ ብጥርሑ እያ ረኺባቶ። ብ500 ኮይኑ ደኣ። እወ፣ ከመይ ዝበለ ገዛ እዩ ወረ። ገርም። እሞ ተቓሪብኩም ኣለኹም? ተቐራሪብና። ከምዚ ንሽሮ ጠስሚ ወረሮ ድዩ? እወ፣ ብዓቢኡ። በቃ፣ ሽዑ ግዜ እዩ። ኣነ እውን ወፅየ ስራሕ ክረክብ ነይርኒ፣ ስራሕ ክደሊ በቲ ናይ ኣርት ትምህርቲ ዝወስደሉ ዝነበርኩ ግዜያት እዩ። ኣዝዩ ከቢድ ዝነበረ እዋን እዩ ንዓይ ኣብ ህይወት። ከቢድ። ነቲ ክብደት ደቕለለቶ እሳ እያ። ይዝከረኒ፣ ተማሂርና ኣብ ኣርት ስኩልሲ ተማሂርናስ ካብ ከተማ ንቁሸት ብእግረይ ዝመጻሉ ዝነበርኩ ግዜያት ነይሩ እዩ። በቃ እቲ ሕልመይ ዝነበረ ነቲ ዝነበረኒ ኣብ ውሽጠይ ትምህርቲ ወሲኸ፣ ዝሓሸ እወ ንኽመርሕ ድላይ ነይርኒ። ብእግረይ ካብ ማእኸል ከተማ ካብ ኩዋ ማለት እዩ፣ ካብቲ ንመሃረሉ ነበርና ቤት ትምህርቲ ብእግረይ ዝመፀሉ ግዜያት ነይሩ። ባስ ውዳእና ታክሲ ክንስቀል ኣይንኽእልን ኣብቲ ግዜ እቲ። ገዛውትና ምስቲ ርሓቕ ዘለዎ፣ ዋላ ኣብቲ ኸድካ ታክሲ ክተብል ኣይትኽእልን፣ ግን ብእግርና ንገዛ መፅእ ነይረ። ሕጂ ከምኡ ገይረ፣ እታ ትምህርቲ ይቋረፅኳን ተማሂረያ። ተማሂረያ ኣብ ዝወዳእኩሉ ግዜ እውን፣ ትምህርቲ ኣብ ዝወዳእኩሉ ግዜ እውን ሽዑ ባይታ ክርከብ ጀሚሩ። ኣብዚ ኣጋጣሚ ዘዕለልኩኹም ከዓ፣ ጥንሲ ኣጋጢሙና፣ ሚኩ ጠኒሳ፣ ቅድሚ መርዓ ማለት እዩ። ቅድሚ መርዓ ዝነበረ ግዜ፣ ሚኩ ትጠንስ። ክሳብ ከብዳ ዘይተፈልጠሉ እዋን፣ ላዕሊ ታሕቲ ትብል ነይረ። ከብዳ ክፍለጥ ጅምር ኣይትነግረን። ከምዚ ዘይቅላዕ ክዱን የለን። እቲ ከብዲ ደፊኡ ገለመለ፣ ማዘራ ፈሊጣ፣ ማዘራ ኣዘራሪባትኒ። ብቐረባ መን ክተብል ትኽእል፣ እንታይ ክትገብር ትኽእል ተባሂሉ ሓወቦይ መፂኡ፣ ሓወቦይ ከም ድኸውን ገይርዎ ማለት እዩ። ምእንቲ ርእሱ እውን ደፊኡ ዳርጋ ሕርሳ ከይዱ እዩ፣ ቀሪቡ እዩ። ከምዚ ቆልዑት ኮይና ናይ ቆልዑ ድገበርናዮ ማለት እዩ መጀመርያ። ናይ ንእስነት ግዜ እዩ። እዋ፣ ሕጂ፣ በቃ ግን፣ ኣብ ፍቕርና ስለ ዝነበርና ድቕየር ነገር ኣይነበረን። በቃ ፊት ንፊት ክገጥም ጥራይ ደለን፣ ንዝገጠመን ንዝመፀን ነገር ፊት ንፊት ክገጥም ጥራይ ደለን። ኣነ ኸዓ ሽዑ፣ ተረኸብ ኣብ ተባሃልኩሉ ግዜ ይርከብ ነይረ፣ ስድራ ኣዘራረብ ነይረ፣ ገለ ገብር ነይረ። ብጣዕሚ እየ ተሸጊረ። በቃ ኣብዚ እዩ ድጅምር ሕጂ ናይ ሓማተይ፣ ታሽሙ፣ ሓያል ጎኒ ከምዚ ጌራ ንዓይ ኣደነት። እወ በቃ ኣደይ ብህይወት ኣይነበረትን ኣብቲ ግዜ እቲ። ምስ ኣዴኻ ክትህሉን ምስ ኣዲኡ ዝነብርን ምስ በይኑ ዝነብርን ሓደ ኣይኮነን። ምስ ኣዴኻ ትነብር ተኾንካ፣ ብዙሕ ዝሽፈነልካ ነገር ኣሎ። ኣዝዩ ብዙሕ ድሓር ነስተማቕሮ ማለት እዩ፣ ድሓር ንፈልጦ ማለት እዩ። ምስ ኣዴኻ ተደይሊኻ ግን ከምዚ ኣደ ትኾነካ ትደልየሉ ነገር እውን ኣሎ። ወላ እንድሕር ኣስተውዒልናሉ ቀልጢፍካ ኢኻ ናብ መርዓ ትኣቱ። ኣደ ትኾነካ ትደሊ። ገርመኪ እዩ፣ ብጣዕሚ ተመላላእ እዩ እቲ ህይወትና፣ ተደጋጋፊ እዩ። ኣደ ትኾነካ ቀልጢፍካ ኢኻ ትደሊ። እቲ ብኮድ ይሽፍነልካ። ኣብቲ ህይወት ተኣትየ ማለት ኣደ ትኾነኒ ደልየ ማለት እዩ። ከም ፍቓድ ኣምላኽ ከዓ ረኺበ፣ ኣሎና ኣብ ወደይ ተወሊዱ፣ ገለ ዓይነት ቆልዓ እዩ። ፍሉይ ቆልዓ ተወሊዱ፣ ኣብ መንጎ ከምዚ ድብለልኩኺ፣ ሓደ ሓወቦይ እዩ እዚ ኩሉ ነገር ገይርዎ። ብድሕሪኡ፣ ጽቡቕ ስራሕ ረኺበ፣ ምስ ህዝቡ እንደላለየትኒ ማለት እዩ። ኪዳን ትብል ፊልም ሰሪሐ። ኪዳን ትብል ኣብ ኤሪ ቲቪ፣ ንኸባቢ 41 ክፋል ገለገለ ዝተረኣየት ካሕሳይ ዝብል ካራክተር ሒዘ፣ ካብቶም ሜን ካስት እዩ። ዝበዝሐ ሰሊ ተኸፈልኩሉ ስነ ጥበብ እዩ። ሓዳር ዝገበርኩሉ ማለት እዩ። እዚ ስራሕ ሰሪሐ፣ እዚ ስራሕ ሰሪሐ ገንዘብ ረኺበ፣ በቲ ጽዋዕካ ሓደ፣ በቲ፣ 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 በቲ። ኣብ ስነ ጥበብ፣ ስነ ጥበብ፣ ሽዑ ሲ እቲ ትማርክዎ ነገር ሲ፣ ፍረ ክበኒ ጀሚሩ። ራይ፣ ቆልዓ በዚ ወሊደ ኣለኹ። እወ፣ በቃ። ሕጂ፣ ብዙሕ፣ ከምዚ መቀናጠዊ እውን ገይረያ እየ። ተረዲእኽኒ? ቅድሚ ሓዳራ ጠኒሳ፣ ቅድሚ ሓዳር ምግባራ ከቢድ እዩ። ሕብረተሰብና ዓቢ ጌጋ እዩ። ሕብረተሰብና ክስታይ እዩ ድገብር ኣብዚ። ነውሪ ምዃኑ ነግረካ እዩ። በቃ ነዚ ነገር እዚ ተረዲእኽኒ ኣለኺ፣ ላዕለዋይ ኢድ ሒዘ ንዓኻ ኩራዕ ኣለኒ። ንዓኻ ኩራዕ ኣለኒ። ንዓኻ ኩራዕ ስለ ዝነበረኒ፣ ብተዓጻጻፊ ክሰርሕ እየ ኣቢለ ማለት እዩ። ኣሉ ምስ ተወልደ ብድሕሪ እዩ ተገይሩ። ብድሕሪ ኣሎኒ ምስ ጎበዘ እምበር። ኣነ ነፍሰ ጾር ከለኹም ልሕፀ ኣሽሙ ነይሩ። እወ፣ ነፍሰ፣ እወ፣ ኣሎ፣ እወ፣ ንኣሎኒ ኣብ፣ እወ፣ ቅድሚ ምውላዱ፣ ሕፀ ነይሩ። ቅድሚ ምውላዱ፣ ሕፀ ጌርና ማለት እዩ። ቅድሚ ኣሎኒ ኣብ ምውላዱ ሕፀ ጌርና። ኣብ ቁሸት እንከለኹ ብዙሕ ነገር ነይሩ። ክዳውንተይ ጠርኒፋ ወሲዳ ትሓጽቦ። መግቢ ከምኡ ሰሪሓ ተምጻለይ። በቃ ከምኡታት ነይሩ። ኣብቲ ገዛውቲ እውን ሕጂ ቀረባ ምስ ምዃኑ ከዓ እቲ ዘለኽዎ ገዛ፣ እዛ ቆልዓ ገለ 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 ብዙሕ ነገራት ነይሩ። እወ፣ ሽዑ እቲ ጥንሲ ምስ፣ ወይ፣ ድፈራሕናዮ መጺ። ድሕሪኡ ጥንሲ ምስ ኣጋጠመኩም ከ ንስድራኺ ክትነግርዮም ከለኺ እንታይ ዓይነት ፍርሒ ነይርኪ? ግብረ መልሶም ከመይ ጸኒሕኪ? ነፍሰ ጾር ምስ ኮንኩ እኮ ቀጣን እየ ነይረ፣ ብጣዕሚ ቀጣን። ከብደይ ከዓ ዋላ ሓንቲ ይፍለጥኒ ነይሩ። ዋላ ሓንቲ ከምዚ ገፊሕ ነገር ገለ ገብር ነይረ፣ ብዝያዳ ግን ኣይፍለጥኒ። ማማን ርእሳ ክሳብ ከብደይ ጽቡቅ ገይሩ ዝዓቢ ኣይትፈልጠንን ነይራ። እምበርከስ ንኸምኡ ገለ እውን ስለ ዘይተሓስበካ ዘይትጽበየካ ንዕኦም ከምኡ ምስ ኮንኩ ሰንቢዶም እዮም። ብጣዕሚ ልቦም ተሰይሮም እዮም። እምበርከስ ከምኡ ተጸበዩንን። ካልእ ካልእ እንዳተጸበየካ ስድራኻ ከምኡ ኮንካ ክትመጾ ብጣዕሚ ከቢድ። ከምኡ ምስ ኮንኩ ሽዑ ማማ ኣብ ዝረኣየትኒ ግዜ እንታይ ኮይና ተቐይራ እያ ገለ ብዝኾንክዎ ግዜ ኦልሬዲ ከይዱ እዩ 5 ወርሒ 6 ወርሒ ኮይኑ ተሓቢኡ። እዋ ከምኡ ምስ ኮነ እንታይ ትኾን ኣለኺ ገለ ኢላ ኣብ ዝጠመተትኒ ግዜ ሰንቢዳ፣ ብጣዕሚ ብጣዕሚ ሰንቢዳ፣ ብጣዕሚ ሓሚማ ገለ። ሽዑ ንማሬ ነጊረዮ፣ ከምዚ ከምዚ ኢላ እንድያ ማማ ፈሊጣትኒ ኢለ ምስ ነገርክዎ መፂኡ በቃ ድሌትኩም ክገብር እየ ኢሉ ኩሉ ክስታይ ኮይኑ ማለት እዩ፣ ተረዳዲኡ ምስ ስድራ ማለት እዩ። እዚ ክብለኪ ግን ማማ ብጣዕሚ እያ ሰንቢዳ። ምሽ ካባይስ ከምኡስ ኣይተጸበየትን። እዋ እዋ፣ ምስቲ ዝነበረ ኣካይዳ ካብ ገዛኺ ንትምህርትኺ ኣብታ ትርፊ ግዜ ከዓ ንስራሕ ምስቲ ዝነበረ ናብኡ ትእለ እያ ድብል ኣይነበረን። ዋላ ከምኡ ምሽ ከምዚ ምስ ሰንበረሲ ኣነስ ከምኡ ይጽበየክን እየ ነይረ ዝበለትኒ ማዘር ማለት እዩ። ኣነ ብጣዕሚ በላሕ ገይረ እየ ዝሓስበኪ፣ ከምኡ ዲኺ ገለ ኢላስ በቃ ሰንቢዳ። ብጣዕሚ ኤክሳይት ኮይና ማለት እዩ። ምስቲ ምዃንኪ። እወ ገለ ፕላስ ዕድሜኻ ባባስ ኣብ ቁሸት እዩ ዓዱ። ሕጂ ምስቲ ኣብኡ ዓዲ ምዃኑ ብጣዕሚ እዮም ዘሸግሩኻ፣ ጓልኩም ሃቡና ገለ እንዳበሉ ይመፁ ገለ ማለት እዩ። ሕጂ ምሽ ደቀይ ሰብ ከምኡ በፂሐ እንዴን ከምኡ በፂሓ ድያ ገለ ብንኣሽቱኻ ገለ ክወስዶኻ ገለ ዝኾነ ገለ እዩ ዝብል ነይሩ ባባ፣ ይስንብድ ነይሩ። ዋ ገለ ከምኡ ዝመፅኦ መልስስ ብጣዕሚ እዮም ዝስንብዱ ነይሮም ንሶም ርእሶም። ኣነ ከምዚ ኮይኖም ምስ መፃኽዎም ሰንቢዶም። በቃ ለከ ንሕና ኢና ተጋጊና፣ ንኸምኡ ዕድመስ ኣኺላ ነይራ እያ ገለ ኢሎም ክሳብ ብማዕረ ከምኡ ምስ በዓል ማማ ክስታይ ባባን ማማን ብሰንከይስ ኣብ ታሽም በፂሖም ነይሮም። በቃ ምግርጫው ስኺ ኢኺ ስቕ ኢልኪ ትሰድያ ዘለኺ፣ ስቕ ኢልኪ ተውፅያ ገለ ከምኡ ዓይነት ክስታይ ነይሮም። ዝያዳ ግን ከምዚ ዓይነት ከቢድ ታሽሙ የሕሊፈ ማለት እዩ። ድሓር ግን መፂኡ ኣነ ወላ ሓንቲ ኢለ ኣይተዛረብኩን። ባዕሉ መፂኡ ግን ኩሉ ነገር ኣስተኻኺልዎ ማለት እዩ። ኩሉ ነገር ገብረ በቃ ገለ ኢሉ ይደልያ እየ ገለ ኢሉ ክስታይ ገይርዎ ማለት እዩ። ቀሊል ነገር ኣይኮነን። ምስ ስድራ በቲ ሓደ ወገን ሕጂ ኮይኑ ክትዕለሉ ከለኻ እሞ ኣብ ስሙርን ዝተጠምረን ሓዳር ኮይንካ ክትዕለሉ ከለኻ ነቶም ዝተወልዱ ውሉዳት እውን ክትሪኦ ከለኻ ከም ዕላል ኢኻ ትዝክሮ። ኣብቲ ሽዑ ግዜ ግን ማዕረ ክንደይ ከቢድ ነይሩ ይረኣየካ እዩ ብሓቂ። ወላ እኳ እቲ ፍቕሪ፣ እቲ ምትሕስሳብ፣ እቲ ዝተሃንፀ ምክብባር ናብ ጓልኩም ሃቡና ተባሂሉ ተመሪዕኻ ክትወፅእ ናብ ከምኡ እኳ እንተነበረ ግን ግቡእ ኣይኮነን። ግን ኣብቲ ግዜ እቲ እዚ ነገር እዚ ገጢምና ብለኪ፣ እዚ ነገር እዚ ገጢምና፣ ከመይ ገይረ ኦልሬዲ ገጢምኒ እዩ፣ ክኸውን ኣይነበሮን ኮይኑ እዩ። ካብ ኮነ ከዓ ነዚ ነገር እዚ ከመይ ገይረ ገጢመ ክምክቶ እየ። በቃ ኦልሬዲ ሰብኣይ ኮይነ እየ፣ ሰብኣይ ከዓ ገይራትኒ። ሽዑ ሰብኣይ ክገብሮ፣ ሰብኣይ ክብሎ፣ ክኾኖ ዘለዎ ነገር ኮይነን ገይረን ማለት እዩ። ገይረ ሕፀ ኮይኑ፣ ሕፀ ቁሩብ ኣዛኒና፣ ድሓር ሽዑ መርዓ ተቖፂሩ 2020 ዓመተ ምህረት ለካቲት ዕለት 16 መርዓ ተቖፂሩ፣ ነቲ መርዓ ኣዝየ ድልው ነይረ። ኣዝየ በቃ ድልው ነይረ። ድልው ነይረ። ብዙሕ ሳርፕራይዝ ነይርዎ እቲ መርዓ። በቃ ከምዚ ካብቲ ብዙሕ ትደልዮስ ቁሩብ ገይረ ኸውን ኢለ ሓስብ። ብኸምኡ ተመርዒና ማለት እዩ። ሚኩ፣ ከም ጓል ኣንስተይቲ መጠን እሞ ቆልዓ ሒዝኪ ከምዚ ክንብሎ ዝጸናሕና ጌጋታት ወላ እንተሃለወ ግን እቲ ትነብሮ ናብራ ከዓ ቅኑዕን ስጡምን ክኾነልካ ከዓ ትምነ ኢኻ እሞ፣ ስለዚ ሓሳብ ልብኺ ሰሚሩ ምስቲ ትፈትውዮ ኣቦ ውላድኪ ኣብ መርዓን ኣብ ዳስን እልልታን ክትበጽሒ ከመይ ተሰሚዕኪ? እታ ሻዕ መዓልቲ ዝተሰማዓትኪ ስምዒት እስኪ ንድሕሪት ንብለሳ። እወ፣ ሽዑ ዝተሰማዓኒ ስምዒት እኮ ከምዚ ብዝያዳ እቲ ናይ ሰብ እንታሽሙ እንዲኻ ትደሊ፣ እቲ ዝኾነ ነገር ኣብ ውሽጥኻ ባዕልኻ ትረዳድኦ ከሎ ነቲ ናይ ሰብ ኣፍ ተዓጺኻ ትደሊ። ፕላስ ከምኡ ከዓ ዘዕበየና ባህሊ ስለ ዘይኮነ ብጣዕሚ ከቢድ እዩ ማለት እዩ። ሕጂ ብዝያዳ ንሱ ክትብል ኢኻ ትደሊ። ድሕሪኡ ከዓ ጽቡቕ ነይሩ እቲ መርዓ። ጽቡቕ ሳርፕራይዝ ገይርኒ፣ ተሓጒሰ። ጽቡቕ ጌስት ሃውስ ሒዙ፣ ጽቡቕ ተሓጺነ ማለት እዩ። ግርም። ብድሕሪኡ ናብ ሓዳርኩም ኢኹም ኬድኩም እሞ፣ ጉዕዞ ሓዳር ከመይ ጀሚሩ? ድሕሪ ሕጽኖትኩም ኣበይ ኢኹም ሓዳርኩም ወጺኹም? ድሕሪ ሕጽኖት ኣብታ ገዛ ዝተበለላ፣ ኣብኣ ገዛ ኣርባዕተ ብኣርባዕተ ክስታይ ጌርና ነርና። ኣብኣ ኢና ኣቲና ማለት እዩ። እወ፣ ኣብታ እሱ መጀመርታ ክስታይ ዝገበረላ ኣብኣ ኢና ኣቲና። ድሕሪኡ ዝጸንሐን ኮሮና እዩ ኮይኑ። ኮሮና ኮይኑ ዝበዝሐ ግዜ ምስ ስድራይ እየ ዘሕልፎ ነይረ። ኮሮና ስለ ዝነበረ፣ ዓመት ሙሉእ ኮሮና እዩ ነይሩ። ሽዑ ኣሚን ተወሊዳ። በቃ ኣብ ኮሮና ከዓ ስለ ዝነበረ ዓመት ሙሉእ በቃ ዳርጋ ኣብ ገዛ ኢና ኣሕሊፍናዮ። ዳርጋ 2 ዓመት ከባቢ ክኸውን ቆልዓ ወሊደ ገለ፣ ጓል ዓመት ኮይና ጓለይ። በቃ ሽዑ ከዓ ገዛ ንደሊ ነርና ከዓ ኣብ ቁሸት ተኻሪና ነርና ማለት እዩ። በቃ ኣብ ብዘይካ እቲ ቁሸት መጀመርታ ሓዳር ዝጀመርኩምሉ ገዛ ማለት እዩ። እወ፣ ሓዳር እዚ ኣይ ድሕሪ ኮሮና ኢና ጀሚርና ሓዳር። ካልኣይቲ ጓል ኣሚቲ ምስ ሒዘ ማለት እዩ። ተወልደት፣ እወ። ካልኣይቲ ቆልዓ ሒዘ ማለት እዩ። ድሕሪ ሕጽኖትኩም ምስ ናይ ኮሮና ኩነታት ምስ መዓት ሕጽኖታት ነይሩ ማለት እዩ። መዓት፣ 2 ዓመት ሕጽኖት። ገርመኪ፣ ኣብ ህይወት ዝያዳ ዝተሓጸኑ እንድሕር ተባሂሉ እዞም ናይ ኮሮና መርዓውቲ እዮም። ናይ ብሓቂ። ግን ገርመኪ እዩ፣ እታ ግዜ እቲኣ እንተዘይትኸውን ነይራ፣ ወላ ኣነ እውን ትኽክል ኣይምኾነን ርእሰይ። እቲ ባህጊ ዝነበረ በቃ ብዳስ ክንወጽእ እዩ። ከምዚ ፍሉይ ነገር ሃልይዎ ኣይኮነን፣ ወይ ከዓ ናይ ሃሊና ገለገለ ኣይኮነን። በቃ እቲ ባህጊ ነይሩ። ንሳ ብዳስ ክትወጽእ ቬሎ ጌራ ገለገለ ከምኡ ኣዝዩ ከምኡ ባህጊ ነይርኒ፣ ድላይ ነይርኒ። ንሳ እውን ከምኡ ከምቲ ክትብሎ ዝጸንሐት ትሕምሒም ኣሎ፣ ብጣዕሚ ኣሎ። በቃ ነዚ ዝሰበረ እዚ ፍቕርና እዩ። ነዚ ነገር እዚ ፍቕርና ሰይርዎ እዩ። ሰይሩ ኣብ ሓዳር በጺሕና ማለት እዩ። ሽዑ ብስነ ስርዓት ዳስ፣ ብዓቢ ዳስ ኢና። ብድሕሪኡ ዝነበረ እዋን መርዓ ተኸልኪሉ፣ ሽዑ ኣጽቢብኩም ከኣ ተባሂሉ ማለት እዩ። ሕጂ ንሕና ኣብቲ ግዜ እቲ ሕጽኖትና ነስተማቕር ነይርና ማለት እዩ። ቅድሚ ሎክዳውን ምዃንና እያ ነይራ ናብ ልክዕ፣ እወ። ጽቡቕ። ግርም። እሞ ዕረፍቲ ክንቦም? እወ። ዕረፍቲ ክንቦም። እወ። ሕራይ ክቡራትን ክቡራንን ተዓዘብትና፣ ከምዚ ትዕዘብዎ ዘለኹም፣ እዞም ኣብነታውያን ሰብ ሓዳር ከምዚ ሕጂ ንሪኦም ዘለና ምስ ውሉዳት ደቆም ማሚቖም ብፍቕሪ ዘሕልፍዎ ዘለዉ፣ ጉዕዞኦም ኩሉ ግዜ ከምኡ ጥጡሕ ኣይኮነን ነይሩ። ብዙሕ ክምን ለጠቕን ነይርዎ እዩ። ጽቡቕ ነገሩ ግን ነቲ ጌጋ ዝበሃል ብሕብረተሰብና እውን ቅቡል ዘይኮነ ነገር ክእርምዎን ፍቕሪ እውን ናብኡ ከም ደብጽሖም ደመስክርሉ ባይታን ኣብ መርዕኦም እዩ ነይሩ። መርዕኦም ጸንቢሎም፣ ሕጽኖቶም ኣሕሊፎም ናብ ሓዳሮም እዮም በጺሖም ዘለዉ። ስዒቡ ዝቕጽል ዕላልና ናብኡ ይኸውን። ክሳብ ናብኡ ንምለስ ግን ኣይተርሕቑ። ክቡራትን ክቡራንን ተኸታተልትና፣ ተመሊስናኩም ኣለና። ዕላልና ጌና ቀጻሊ እዩ ዘሎ። ደጊምና ደጋጊምና ርሑስ በዓል ትንሳኤ ንመላእ ህዝቢ ኤርትራ፣ ንመላእ ኣማኒ ክርስትና፣ ብፍላይ ከኣ ንሓይልታት ምክልኻል ኤርትራ እናበልና ናብ ዝተሪፉ ዘሎ ዕላል ከነብለኩም ኢና። ክሳብ መወዳእታ ምሳና ጽንሑ። ራሄለይ። ኣበይ ገጽና ኢና እስከ? ዋእ፣ ሓዳር እንዳማሮ ኣቲናዮ ኣለና። እቲ ገዛ ይረኣየኒ እዩ ደሎ ኣነ። እቲ ዝነበረ ናይ ኮሮና ግዜ ገለ ክረኣየኒ ጸኒሑ እንድዩ። ጽቡቕ። እሞ እቲ በበይኑ ዝነበረ ሓዳር ወይ በበይኑ ዝነበረ ህይወት ድሮ ብመርዓ ማዕሪጉ፣ ቆልዑ ድማ ተወሲኾሞ፣ መመቀርቲ ህይወት ኣብ ሓደ ህይወት መጺኡ ኣሎ እሞ፣ እቲ ባህርን ምጽውዋርን ኣብ ግዜ ፍቕሪ ኣብ ገገዛኻ ኮንካ ዝነበረ ብሓንሳእ ምስ ተጠምረ ከመይ መጺኡ? ብሓንሳብ ክትውዕል ክትሓድር ምስ ጀመርካ፣ ብዛዕባ ናፍቖት ኣይኮነን ትዕላል፣ ብዛዕባ እንዳ ኩስቶ ድራር፣ እንዳ ኩስቶ ፒሳ ኣይኮነን ትዕላል። እታ ጻሕልኻ እያ፣ እታ ሽሙኻ እያ፣ ጊባቦኻ እያ። ሕጂ ናብኡ ሰግር ማለት እዩ እቲ ህይወት። ናብኡ ሰግር። ኣብዚ ሕጂ ንሰብኣይ ፈተናታት ኣለዎ። እቲ ምጽውዋር፣ እቲ ኣብ ሓዳር ክስታይ ምግባር ኣዝዩ ጽቡቕ እዩ ነይሩ። ስጥመት ነይርና፣ ስጥመት ኣለና እውን። ሕጂ ከምኡ ስለ ዝኾነ ትፈልጠኒ እያ ንዓይ። ጽቡቕ ገይራ እያ ትፈልጠኒ፣ ጽቡቕ ገይረ እየ ዝፈልጣ። ስለዚ እቲ ቀጨውጨው ኮነ ገለ ኮነ ነይሩ ክብል ኣይደፍርን። እንተ ነይሩ ከኣኒ ከምኡ ተዋዚና፣ ተዋዝየ ዝሓልፎ እዋናት ኣሎ ነይሩ ማለት እዩ። ዋዛ ጌርካ፣ ገለ ጌርካ፣ ስሒቕካ ይሕለፍ ነይሩ እቲ እዋን ማለት እዩ። እሳ ካካየ ከኣ ትብሎ። ሕራይ። እቲ ግዜ እቲ እኮ መጀመርታና ምስቲ ምዃኑ ብጣዕሚ ጥዑም ነይሩ። ከምዚ ኮፍ ኢልካ ቡን ጌርካ ተዕልል ገለ ገለ ምሽ መጀመርታኻ ምስ ምዃኑ ኣይሰልቸወናን ነይሩ። ጥዑም እዩ ነይሩ መቸም። ሓድሽ ፍቕሪ ከምኡ እዩ። ምስ ሓድሽ ሓዳር ከኣ ብፍላይ ፍቕሪ ኣብ ሓዳር ምስ ኣተወ። ከምዚ ዝገለጽኩምልና ኣብ ሓዳር ኮንካን ብውልቅኻ ኮንካን በበይኑ እዩ። ሽሕ እኳ እቶም ውሉዳት መጺኦም እንተነበሩ፣ ሓዳር ካብ ትፈልየሉ ግን ቀዳምነታትካ ንሶም እዮም። ካብቲ ዝለመድካዮ ህይወት እውን ፍልይ ዝበለ እዩ እሞ፣ ናይ መጀመርታ ግርጭትኩም ትዝክርዋ ዶ? ብምንታይ ነይራ? ናይ ብሓቂ ዓውዓው ዝተበሃሃልኩምላ፣ ዝተጋራጨኹምላ ህሞት? ስእነት ገጭገጭ የብል እዩ። እቲ ግዜ እቲ ኸኣ ምሽ ምስ ከምዚ ስሙ ዘይምንባሩ፣ ሳሎን ገዚእና፣ ኣርማድዮ ገዚእና፣ ናይ ኩርናዕ ገዚእና ዝጀመርናዮ ሓዳር ኣይኮነን። ተረዲእክኒ? በቃ ፍቕርና ኣሚንና፣ ልብታትና ኣሚንና ዝጀመርናዮ ሓዳር እዩ። ኣብዚ ግዜ እዚ ካልእ እዩ ገዛና። እቲ ኣብ ሽዑ ዝተፈተናዮ ፈተና ኣብ ሎሚ ካልኦት ሰባት ጌርና ኢና ንዓና። እግዚኣብሔር ይመስገን። ክብሪ ንመድኃኔዓለም ይኹን። ሕጂ ስእነት ገጭገጭ የብል እዩ። እንተደይ ኮይኑ ፍቕሪ ጎዲልና ገጭገጭ ዝበልናሉ ግዜ ይዝከረንን እዩ። ኪሎ ሽጉርቲ ትለኣኽ እሞ ፍርቂ ኪሎ ምስ ኣምጻኻ ንሓንቲ መዓልቲ እንድያ እዚኣ ጥባ። ወይለ። ከምኡ ነገር። ሚኩኻ? ከም ዝበሎ እዩ። ብዙሕ ዝምልኣሉ የብለይን። ግን ከምኡ ከም ዝበሎ፣ ሓደ ሓደ ግዜ ምሽ ከምዚ ካልእ ትደሊ ወይ ገለ ካልእ ትጽበ ገለ እሞ እዚኣ ደኣ ዘይብለይ ከምዚኣ እንዶ ግበርያ ገለ ክብለኒ ከሎ ከመይ ገይረ ከምኡ ገብሮ ኢለ ዝሓርቀሉ ግዜያት ነይሩ። እሱ ተዘይኮይኑ። ሓቂ ፍቕሪ ንኹሉ ይስዕሮ እዩ። ከምዚ ዝበልካዮ ስእነት ብኹሉ ኣመሳሲሉ የኮራርየካ እንድዩ። ንፍቕሪ ዘይስዕሮ ነገር ግን የለን። እወ፣ ብሓቂ ብደይ ቃል ዓለም እቲ መሰረት ንሱ እዩ። ከምኡ እንተደይህልዎ እቲ መሰረት ወይ ከምኡ ዓይነት ነገር እንተደይሕለፍ በፍንጫኻ ኣምጻለይ ተኢላትካ እንታይ ትገብራ? በፍንጫ ዝበሃል ህይወት የለን። እንድሕር ዋዛ ወሲኽካሉ እዩ ክወግሕ። ሳላ ከምኡ ዝኾነ ከኣኒ እዚ ናይ ሕጂ ህይወትና ኣዕለክ ኣለኹ ብምልኣት ማለት እዩ። እግዚኣብሔር ይመስገን። እወ፣ ደቅና ነምህር፣ ኣብቲ መወዳእታ ደሓን ንብሎ ንዕሎ ኸውን። ንሱ ግን ከምዚ ድበልክዮ እቲ ገጭገጭ ኣሎ። ንፉዕ ፈታሓይ ከኣ ደሊ። በብዶ ተዃረኻዮ ሕቖኻ ተዋሂብካ ተደቂስካ ክሳራ እዩ። ተተኾሚሩ እዩ ሓደ መዓልቲ እዩ ዝነቱግ እምበር ፍታሕ ኣይኮነን። እሱ እዩ። ሕጂ ዋዛ ወሲኽካ ስሒቕካ እንተ ደኣ ሓሊፍካዮ፣ ሰሚዕኻ ከም ደይሰማዕካ ተሓሊፍካዮ፣ ከምኡ ኢሉ ዝቕጽል እውን ኣይኮነን። እቲ ገጭገጭ እኮ ስቕ ኢልካ ግዝያዊ እዩ። ወላ ንፋስ ተሃሪምካ ተመጺኻ እኮ ካልእ እዩ እቲ ዕላል። ነዚ ክርዳእ ክንክእል ኣለና። ሕጂ ኣነ ብፁእ ክኸውን ኣይደልን እየ ወይ መጸጸጽ ክብል ኣይደልን እየ። ገጭገጭ መናብርትና እንዲ ሓቀይ፣ ግን ንፋስ እንድሕር ተሃሪምካ ውፅእ ተኢልካ ተደይ ተገቲርካ ይፍታሕ እዩ። ትፈትሖ ኢኻ። ከዓ ጸገማትካ ከዓ ዝያዳ ሰብኣይ እዮም ዝገብሩኻ። ሕጂ ኣብ ወዲ ተባዕታይ እቲ ባህሪ ናይ ስራሕ ክኸውን ይኽእል፣ ስራሕ ዝሕል፣ ሓንሳብ ስራሕ ክስታይ ይገብር፣ ገለ ገለ፣ ሓደ ሓደ ግዜ እኹል ትሩፍ ክቕርብ እንከሎ፣ ሓደ ሓደ ግዜ ክጎድል ባህርያዊ እዩ፣ ይጎድል እዩ፣ ይጎድለካ እዩ። ሕጂ ነዚ ጉድለት እዚ ከም ርኽበት ርኢኻ እንተኸድካዮ፣ ሕጂ እቲ ሶሉሽን ኣብኡ ንረኽቦ ማለት እዩ። ኣብኡ ኣሎ እቲ ሶሉሽን። ሕጂ ከምቲ ዝበልክዮ ደይ ምኹማር፣ እንተተኾሚርካዮ ታይመር ቦምብ እዩ። ሰዓቱ ሓልዩ፣ ግዜኡ ሓልዩ ትኮስ ማለት እዩ። ሽዑ ከም ውሕጅ ጸራሪግካ ከይድ እዩ። ሓቂ፣ ሓቂ ዓቢ ልቦና እዩ። ብነብስኻ ክትዕልል ከለኻ፣ ካልኦት ከየልዓልካ ወይ ናይ ካልእ ህይወት ከየልዓልካ፣ ብነብስኻን ብገዛኻን ክትዛረብ ከለኻ ማዕረ ክንደይ ፍኹሰት ኣለዎ ኸዓ። ፈኺስካ ትዕልል፣ ጽቡቕ ነገሩ ብነብስኻ ጥራይ ክትዕልል ከለኻ ኸዓ ከምዚ ትገብርዎ ዘለኹም ተዓዘብቲ ምዕላል ማለት እዩ። ስለዚ ሓደ ጸጋ እዩ እሞ ምስ ፍቕርኹም የንብርኩም ኢና ንብል። ነዊሕ እኮ ይንብሎን ኢና፣ ግን ክንደይ ውረድ ድይብ ዘለዎ ናይ ፍቕሪ እዋን ኣሕሊፍኩም፣ ኣብ መርዓ፣ ኣብ ሓዳር፣ ኣብ ውሉዳት ዝበጻሕኩም ኢኹም እሞ ፍቓደኛታት እንተኾንኩም ክንደይ ውሉዳት በጺሕኩም ኣለኹም? ኣርባዕተ ቆልዑ ወሊድና ኣለና። እሰይ። እቲ በኹሪ ኣሎኒ ይበሃል። ድሕሪኡ ኣሜን። ድሕሪኣ ኸዓ ኢቫና። ሕጂ ሕሳስ ልደ ዝብሉ ኸዓ ኣብርያኖስ። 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 ሕሳስ ልደ ኣይኮነን። ኣምላኽ ንእሽተይ ዘሎ እዩ ዝበሃል። እወ፣ ንእሽተይ ዘሎ ሕጂ። ባዕሉ እንተኢልዎ፣ ትላዕሊ ዘሎ እንተኢልዎ፣ ብድሕሪኡ እውን ኣርባዕተ ክውሰኹ ክኽእሉ እዮም እሞ። ንብል ንሕና። ንእሽተይ ዘሎ ኣብርያኖስ ኢና ንብል እንጂ። እወ፣ ንእሽተይ ዘሎ ሕጂ። እወ። ሕሳስ ልደ የለን። ገና ኢኺ ዘለኺ። ወጣት መንእሰይ እንዴ? ገና ንእሽተይ ኢኺ ዘለኺ። ግን እዞም ተወሊዶም ዘለዉ ደቅና ኸዓ የዕብየልና። ኣሜን። ኣሜን። እወ። ጻምኦም የርኢኹም። ኣሜን። ልዕሊ ኩሉ ኣምሂርኩም ደኺምኩም ተዕብይዎም ዘለኹም ደቅኹም ድማ ኣብ ጻማ የብጽሕኩም ክንብል ንደሊ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ዕላል ምስ ኣብነታውያን ሰብ ሓዳር ስድራ ቤት ስነ ጥበበኛ ምህረት ገብረመስቀል ማሬ፣ ከምኡ እውን ምስ በዓልቲ ቤቱ ሚካል ጸጋይ ኢና ንዕልል ዘለና። መለሳ ክኾነና እስከ ካብዚ ናይ ፍቕራዊ ጉዕዞ ህይወትኩም ወጻኢ ወይ መመላእትኡ ክኸውን ይኽእል እዩ። ሚኪየ፣ ሰብኣይኪ ወይ በዓል ቤትኪ ስነ ጥበበኛ እዩ። ስነ ጥበበኛ ከዓ ሰዓታት ስርሑ ከምዚ ናይ ኦፊስ ሰዓታት ኣይኮነን። 8 ኣትዩ ፋሉስ ዝወፅእ ኣይኮነን። ሓደ ሓደ ግዜ ነዊሕ ዝበለ መዓልትታት ስእሊ ልምምድ ክፅዕቕ ይኽእል። ሓደ ሓደ ግዜ ከዓ ኣብ ናይ ምፅሓፍ ወይ ኣብቲ ድህይሰሉ፣ ኣብቲ ደንብበሉ ግዜ እውን ክኸውን ይኽእል። መደባት ናይ ስራሓቱ ክሳብ ክንደይ ክትፈልጢ ወይ ክሳብ ክንደይ ኢድ ኣለኪ? ትሕግዝዮ ዶ? ወይ ናትኪ ርእይቶታት ትህብዮ ዶ? እወ፣ ኣብ ገዛ ማለት ብዙሕ እኳ ተዘይሓገዝኩ፣ ግን ከንብብ ወይ ከጽንዕ ገለ ግዜ ክስታይ ንገብሮ ኢና ወይ ክሽምድድ ገለ፣ ኣብ ገዛ ዋላ ጫቕጫቕ ገለ ንኸይንብል ከኣኒ ምሸት እታ ንእሽተይ ዝሰርሓላ ትካል ኣላ፣ እሳ ስለ ንዓጽዋ ኣብኡ ከይዱ ይለማመድ እዩ። ዝኾነ ነገር መስትያት ኣሎ፣ ገለ ዝኾነ ኩሉ ነገር ክስታይ ንኽገብር። ገና ካብ ቤትኩምን ካብ ፍቕርኹምን ከይወጻና፣ እስኪ ነፍሲ ወከፍኩም በብሓንቲ ቃል ተገላለጹ እንተዝብልኹም፣ እንታይ እንታይ ምተባሃልኩም? ማሩ፣ ንሚኩ ብሓንቲ ቃል ግለጻ እንተድብለካ እንታይ ምበልካያ? ሚኩ እውን ልክዕ ተመሳሳሊ፣ ልክዕ ከምኡ ንማሩ ብሓንቲ ቃል ግለጽዮ እንተዝብለኪ እንታይ ምበልክዮ ኣብ ህይወትኪ? ኣነ እኮ ዝያዳ ኣብዚ ሕጂ ዘለናዮ ግዜ ምረት ከምዚ እዩ፣ ምረት ከምዚ እዩ ክብል ብጣዕሚ እዩ ዝኸብደኒ። እምበርከስ ነቶም ቆልዑት ምስ ረኣኻ በቃ ብኦም ናቶም ኩሉ ነገር ምስ ረኣኻ ብኡ ትድምድሞ ኢኻ። ከምዚ ኢለ መግለፂ ክረኽበሉስ ኣይክእልን እየ፣ ግን ብጣዕሚ እዩ ዝርደአኒ። ስለ ዝርደአኒ ከዓ ነታ ምርዳእሲ እንታይ ኢለ እየ ክገልፃ እንደ ብሓንቲ ቃል ተትገልፅዮ፣ መግለፂ ፍቕርኽሲ ሓንቲ ቃል ኢልክ ተትገልፅዮስ እንታይ ምበልክዮ ኮን ትኾኒ? በቃ ፍቕሪ እዩ። ፍቕሪ። ካብ ፍቕሪ ዝዓቢ ነገር የለን። ግርም። ማሪቱ እንታይ ኢኻ ትብላ ንሚኮ? ናተይ ድልው እዩ። ምሕሳብ ዘድልዮ ኣይኮነን። ትሑዝ እዩ። መዳርግቲ ደይብሉ ፍቕሪ ኣብዛ ምድሪ ናይ ወላዲት እዩ። መዳርግቲ የብሉን ናይ ወላዲት ፍቕሪ። ብቕንዕና ወይ ከዓ ብውሽጣዊ ባህጊ እስኻ ሰብኣይ ክትከውን፣ ሰብ ክትከውን ትብህግ፣ ኣብ ዝብጻሕ ክትበጽሕ ትብህግ ኣደ እያ። ብደይ ቀልዓለም እዩ። ከምዚ ኣብ ኢድና ዘለዋ ወለድና ምሳና ዘለዋ ተረዲእኽኒ፣ ነዚ ነገር እዚ ክንስሕቶ ንኽእል ንኸውን። እቶም ምስ ወለድና ደየለና፣ ወለድና ድበልና፣ እዚ ነገር እዚ ይርዳእና ይንፈልጦ ኢና። ብጣዕሚ እዩ ዝርዳእኒ ንዓይ ማለት እዩ። ሕጂ በቃ ማማ ብላ ዝሓፀረት ትገልፀለይ እያ ድብላ ቃል ኣደይ እያ ንዓይ። ማማ ብላ። ካብኡ ዝዓቢ ነገር የለን። ተመሊእናስ ከይነጉድለሉ። ዕድለኛ ኢኺ። Thank you። እስኺ ከዓ ልክዕ ከም በዓልቲ ቤትን ከም ኣደን ክትኮንሉ ከዓ ንምነ። ኣብ ኣቐዲምካ እኳ ኩሉ ክትዕልለና ከለኻ ንእስነት ዕዳ ምዃኑ ነጊርካና ኢኻ። እቲ ክኽፈል ዝኽእል ንእስነት ከኽፍለካ ዝኽእል ካብቲ ብዙሕ ዋጋታትካ ኣቐዲምኩም ከፊልኩሞ ኢኹም። ግን ሕጂ እውን ገና ብንኣሽትኹም ስለ ዝጀመርኩሞ ኢኹም እምበር ካብ ንእስነት ኣይወፃኹምን እሞ፣ ኣብ ግዜ ሓዳር ብስራሕ ትራኸብ፣ ብቤተሰብ ክትኮን ትኽእል፣ ደቂ ገዛውቲ፣ መተዓቢቲ፣ ብዙሓት ሰባት ክትፈልጥ ትኽእል ኢኻ። ወፂኻ ክትዘናጋዕ ኣብ ተምስየሉ ግዜ በዓልቲ ቤትካ እንታይ ይስምዓ? ወይ ኩሉ ግዜ ንስኻ ኣብ ግዜኻ ዶ ክትኣቱ ትፍትን? እቲ ንሚኩ ዶ የሕርቓ ትብሎ፣ ምስ ደቀይ የራኽበኒ እዩ ትብሎ ሰዓታት ዶ ትኣቱ፣ ዋላስ ተማሲ ኢኻ? እቲ ዝበዝሐ እኳ ገሊጽክዮ ጸኒሕኺ። ሓደ ኣርቲስት ስነ ጥበበኛ ፍሉጥ ናይ ኦፊስ ሰዓት የብሉን። ወላ እውን ሕጂ ምስ ካካየ ንበሃላሲ፣ ቡን ክገብረልካ ናይ ቡን ሰዓትካ ይፍሉጥ ገለ ገለ ትብለኒ እያ። ተረዲእኽኒ? ዋ፣ እሞ ኣነ እኮ ናይ ኦፊስ ሰራሕተኛ ኣይኮንኩን። ንግሆ ወፅኤ ፋዱስ ዝኣቱ ገለ። ሕጂስ ናትና ስራሕ ትፈልጥዮ እንዲኺ እሞ ገለ። ሕጂ ይገርመኪ እዩ። ንገዛ ኣብ ትብገሰሉ ሰዓታት፣ ንሕና ሻሂ ንሰትዮ እውን ስራሕ እዩ። ብሓቂ ኣብ ስነ ጥበብ ዘለና ሰባት ብፍላይ ከምዚ ንዓና ምስ ዝመስል ሰብ ክኸውን ይኽእል፣ ወላ ምስ ዝኾነ እቲ ንሰምዖ ነገር ሲ ንዓና ስራሕ እዩ። ሕጂ ኣብ ውዱእ ሰዓት ሲ ከምኡ ዓይነት ነገር ትረኽበሉ ግዜ ኣሎ። ይኸይድ እቲ ግዜ። ተምሲ። ተምሲ ሕጂ፣ እሳ ኸዓ ከም በዓልቲ ገዛ፣ ከም ኣደ፣ እቲ ሻቕሎት ኣሎ። ሕጂ ኣብ ገለ ሰዓታት ሲ ከምዚ ኸማይ ገይረ ይወስዳ እሞ፣ ጽሒፈ ዘይሕብሮ ግዜያት ኣሎ። ትድውል ተሻቒላ። ከምዚኣ ኣላትኒ እሞ ከምዚ ክገብር እየ። እዚኣ ንኽለምዳ ብዙሕ ግዜ ይድቃለስ። ደሓን ደሞ ኣጆኺ እንታይ ደሞ ከይከውን እየ ገለ ገለ። ምትነግረና ገለ ገለ እያ ትብለኒ። ትነግረና። ሕጂ፣ እዚ ሻቕሎት እዚ ኣሎ። እቲ ምምሳይ ኣሎ። ተምሲእኻ፣ ንግሆ ወፂኻ ኣብ ሰዓት ምሳሕ እውን ዘይክትምለስ ትኽእል ኢኻ። ክምለስ ኢልካ እኮ ኢኻ ወፂኻ። ዘይክትምለስ ትኽእል። ኩነታት ስራሕ። በቃ እወ። ኩነታት ስራሕ ሲ፣ እወ፣ እሱ መርሓካ፣ እሱ ወስደካ። ንስኺ ኸ ምናልባት ሓንሳ ሓንሳ ወላ ደኣ እቲ ዕድመ ንእሽተይ እንድዩ ይርድኣኒ ይኸውን እዩ ትብሎ እምበር፣ ኣብ ገለ ገለ ርድኢታት ናይ መንእሰያት ትርእዮ ኢኻ እሞ፣ ንእንዳ ስድራ ክትከዲ ከለኺ ከም ጓል ኣንስተይቲ መጠን ወይ ገለ ተፍቅዲ ዶ? ኣፍቂድኪ ዶ ትወፂ ወላ ማሪ ወፂአ ኣለኹ ኢልኪ ኢኺ ትምልሲ? ኖ፣ ደሓን እየ። ከምዚ፣ እንዳ ስድራይ ክኸይድ ከለኹ ጥቓና እዮም፣ ብሓንሳብ ኢና። እቲ ናብራና እዩ በበይኑ እምበር ዳርጋ ኣብ ሓደ ካንሸሎ ኢና። እሱ ስለ ዝኾነ ብዙሕ ኣይሽገርን እየ። ናብ ዓባይ እውን ኣነ ናብ እንዳ ስድርኡ ናቱ እንተዘይኮይኑ ብሓንሳብ ንኸይድ ገለ ገለ እምበር ናብ ስድራይሲ ቀረባ ስለ ዝኾኑ ካልኣይ ስለ ዝሕግዛኒ፣ ኣደይ ኣሕዋተይ ገለ ኣብ ደቀይስ ብጣዕሚ ተራ ኣለዎም። እሰን እየን ዝሕግዛኒ። ዋላ ንኽወፅእ እውን ብዙሕ ሽግር የብለይን። ዘይወፃኺ ኢሉ እውን የብለኒ ሓደ ሓደ ግዜ። ነቶም ቆልዑት ስራሕ ትውዕል፣ ነቶም ቆልዑት ግዜ ትቦም ደሊ ገለ ገለ እምበር ይወፅእ ሒዝኒ እውን ይወፅእ እዩ። ንሱ እዩ። ኣዝዩ ደስ ዘብል እዩ። ብጣዕሚ። እሞ ዕላልና ናብ ምውድኡ ገፅ እዩ። ክቡራትን ክቡራንን ተኸታተልትና፣ እዚ ደስ ደብል ፍቕራዊ ጉዕዞኦም ብዙሕ ገልጠምጠም ዝነበሮ እሞ ፍሪኡ ግን ኣዝዩ ጥዑም ዝኾነ ንሕና እውን ምስኦም ከነስተማቕሮ ዝሕግዝ ዕላሎም ከተስተማቕሩ ክትመሃሩ ጸኒሕኩም ክትኮኑ ተስፋ ንገብር። ንሶም ሓሳባቶም ንኽሰርዑ ንሕና እውን ሕቶታትና ንኽንሰርዕ ድሕሪ ዝሓፀረ መሰጋገሪት ክንምለሰኩም ኢና። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። እዚ ትከታተልዎ ዘለኹም ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ እዩ። መደብና ዳርጋ ዛዚምና ኢና። ሕጂ ሓንትን መወዳእታን ሕቶ እያ ትተርፈና። ብድሕሪኡ ድማ ናብ ለዋን ምስጋናን ክንኣቱ ኢና። ድሉ ሕቶ ኣላትኪ መስለኒ። እዋ። ማሪ ሓወይ፣ ኣብዚ እዋን እዚ ድሕሪ እዚ ኩሉ ሓሊፍኩም ኣብ ሓዳር 6 ዓመት፣ ኣብ ፍቕሪ 6 ዓመት ጸኒሕኩም፣ 12 ዓመት ነዊሕ ኣይኮነን። ድሮ ሓደ ስድራ ኮይንካ ኢኻ፣ ምስ ንሓሙኻ እንኮላይ። ከመይ ኣለኹም? ከመይ እዩ ቅርበትኩም? ምስ ንሓሙኻ ዘለካ ዝምድና ከመይ እዩ? ኣደ ወዲ ድያ ቀናእ ትበሃል? ኣደ ጓል ከምኡ ኣይኮነትን። ኣብቲ ምስጋና ከእትዋ ኢለ እንዲ ሓሲበ፣ ሓማተይ ተፈለየት ሓማት እያ። ኣዝያ ተፈለየት ሓዳር ዘግበረትኒ ማለት እዩ። ደቀይ ተተዓብየኒ ዘላ ማለት እዩ። ብዙሕ ነገር እያ። ከምዚ ኣምላኽ ጸድፊ ፈጠረ እሞ መዳይቦ ገብረሉ ገለ ኩሉ ነገር ብዘይ ምኽንያት ኣይከውን እዩ። ኩሉኻ ንጽቡቕካ እዩ ዝብል ኣበሃህላ ኣሎ። ትኽክል እዩ ኸዓ። ማዕረ ክንድኡ ክሎዝ ኢና። ኣነ ማማ ኢለ እየ ዝጽውዓ። ንሳኻ ከም ወዳ ተደይ ኮይኑ ከም ካልእ ጠሚታትን ሪኣትን ኣይትፈልጥን እያ። ከምኡ ዓይነት ቅርበት እዩ ዘለና ምስ ሓማተይ፣ ምስ ሓሞይ እውን ማለት እዩ። ከምኡ ዓይነት ቅርበት ኣለና። ብጣዕሚ ከምዚ ክሎዝ ኢና። ብጣዕሚ ከምዚ ናይ ውሉድን ወላድን ቅርበት እዩ ዘለና። ተዘይተጋግየ ትቐንእ እያ። ሓቃ። እሳ ጥራይ በኹሪ ገዛ ክትከውን ደሊ ነይራ። ካልእ በኹሪ መፂዋ። ካልእ በኹሪ ምዕባያ መፂዋ። ጽቡቕ። ናይ ሓማተይ ከምዚ ክብለኪ ዝጸናሕኩ እዩ። ሓሞይ እውን ካብኡ ደይሰንፍ ማለት እዩ። ኣዝዩ ትሑት ኣቦ እዩ። ለይትን መዓልትን ጽቡቕና ምስ ተመነየ እዩ። ኣጸሚና ኣይፈልጥን እዩ። በቃ ጥዑም ኣቦ እዩ። ኣዝዩ ጥዑም ኣቦ እዩ። ከምዚ ንሓማተይ ድገለጽክዎ፣ ካብኡ ደይሰንፍ እዩ ንሱ። ሚኩ እውን ተመሳሳሊ ሕቶ ኢና ናባኻ ክነብሎ። ምናልባት ኣደ ጓል ንሰብኣይ ጓላ መሕንቀቒት እያ። ኣደ ወዲ እውን ኣይንሓምያን ኢና። ንስኺ ኸ ምስ ሓማትኪ፣ ምስ ኣደይ፣ ምስቶም ካልኦት ኣባላት ስድራ ናይ ማሩ ዘለኪ ቅርበትን ርክብን ከመይ እዩ? እዋ፣ ምስኦም ብጣዕሚ ብጣዕሚ ጽቡቕ ቅርርብ ኣለና። ማለት ብጣዕሚ ኢና ንቀራረብ፣ ብጣዕሚ ኢና ንተሓላለ፣ ብጣዕሚ ኢና ንፋቐር ማለት እዩ። ምንኣስ ሓው ኣሎ፣ በዓል ሓዳር እዩ። እሱ ጥራይ ዘሎ ብዛ ዓዲ ሓዉ ብዝያዳ ምስኣ ምስ በዓልቲ ቤቱ ማለት እዩ ሪም፣ ሰይቲ እዮብ ማለት እዮብ እዩ ሽሙ ሓዉ፣ ሰይቲ እዮብ ሪም፣ ብጣዕሚ ዳርጋ ምንኣስን ምዕባይን ኢና፣ ከም ኣሕዋትን ከም መሓዙትን ኢና። ብጣዕሚ ኢና ንፋቶ፣ ደቅና ከዓ ከምኡ። ምስ ዓባዩ ከዓ ኣብታ ዝረኸብናላ ግዜ ንግደት ድዩ ኣውደ ኣመት ድዩ ዝኾነ ነገር ይኸይድ እየ። ከይደ ፅቡቕ፣ ዋላ ውራይ ኣለዎም ድዩ ገለ ይኸይድ እየ። ከይደ ፅቡቕ እንታይ ዝበሃል ኣለና። ምቅርራብ። እዋ፣ እቲ ብኹር ወደይ ብጣዕሚ እዩ ዝፈትዋ ንዓባዩ፣ ንዓባዩ ንማሬ ማለት እዩ። ዓባዩ እውን ንዕኡ። እዋ፣ ንሳ ኸዓ ብጣዕሚ እያ ትፈትዎ። በቃ። በቃ ኣሎኒ ምስ በለት ንዕኡ ብጣዕሚ እያ ክስታይ ትገብሮ። እታ ንእሽተ፣ እታ ምንኣሱ ነቲ ወደይ ከማን ትቐንእ እያ። ንኣሎኒ እንድያ ትፈትዎ። ኣደይ። ኣብሻይ እዮም ዝብልዋ። ኣብሻይ ንኣሎኒ እያ ትፈቱ እያ ትብል። ንሳ ኸዓ ብጣዕሚ እዋ። በርከስ ብጣዕሚ እያ ትፈትዎ ንዕኡ። ከምኡ ዓይነት ታሽሙለና ማለት እዩ። ሓቃ። ካልኣይ ወለዶ እያ ትርኢ ደላ። ወዲ ወዲ ውላዳ እዩ ድኸውን ዘሎ እሞ። እዋ። ሓቂ ዕድለኛ ኢኻ። እዋ። ዕድመን ጥዕናን ሃበልና ነዴና። ዕድመን ጥዕናን ሃብ፣ ኣሜን። ኣዝዩ ደስ ደብል እዩ። ጀሚርክያ ከለኺ ገና ሓሳባትክን ኣተሓሳስባኽን ኣይጸገብናዮም እሞ ንዓናን ንዓይ ብፍላይ ከማይ ዝኣመሰላ ካልኦት ንኣሽቱ ኣሕዋትኪ እውን ተማኽርና ለበዋዊ ምኽሪ ግድን ኣሎ። ሚኩ፣ ኣብ ንኡስ ዕድመኺ ኢኺ ናብ ሓዳር፣ ናብ ፍቕሪ፣ ናብ ውላድ ኣቲኺ። ኣብዚ ሕጂ እዋን ከኣ እንተስ ብምርጫ እንተስ በጋጣሚ ደቂ ኣንስትዮ እውን ብንኣሽተን ናብ ዝምድናታት ይኣትዋ እየን። ሕጂ እቲ ኩሉ ጽቡቕ ጎንታቱን ጥቕምታቱን ንስኺ ዝረኸብክዮ ኣብ ቦትኡ እንከሎ፣ እንታይ ለበዋ ትህብየን ወይ እንታይ ጉድኣታት ኣለዎ ትብሊ? እወ፣ ኣነ እኮ ምሽ ከምዚ ኢለ ከማኽር ወይ ገለ ብዙሕ ክስታይ የብለይን። ነገሩ ግን ንእሽተይ ክብላ ዝደሊ ነዘን ንኣሽቱ የሕዋትና ዘለዋ፣ ምንኣሰይ ዘለዋ፣ ንኣሽቱ ዘለዋ ኣብ ሃይ ስኩል ገለ ዝበጽሓ፣ ጓል እንቋቑሖ እያ ክብል ደሊ። ምሽ እንቋቑሖስ ብጣዕሚ ክንክን እዩ ዘድልያ፣ ከይትስበረካ፣ ዝኾነ ክሳ ከይትኾነካ። ሕጂ ምሽ ኣብ ህይወትንስ ብጣዕሚ ክጥንቀቕ ኣለወን እየ ዝብል። እቲ ዝኸደኦሲ ክስታይ፣ እቲ ናይ ዝሓለፍካዮ ክስታይ፣ እቲ ዝሓለፍካዮሲ መስዋእቲ የድልየካ እዩ። ምሽ ከምዚ ንዝኾነ ነገርሲ ጽቡቕ መንገዲ ዲኻ ክትከይድ ጸኒሕካ፣ ሕማቕ ዲኻ፣ ንቐጻልስ እቲ ዝሓለፍካዮ እዩ ቅድሜኻ ዝጸንሕ። ሕጂ ክጥንቀቕ ኣለወን እየ ዝብል። ካልኣይ ከዓ ክነፍዓ ኣለወን። ትምህርቲ ብዝያዳ ከዓ ትምህርቲ ሞያ ክሕዛ ኣለወን። እምበር ናይ ሎሚ እኮ ንፉዓት እየን። ኣብቲ ናተይ ታሽሙ መፅየ፣ ኣብቲ ናተይ ስራሕ ሜክኣፕ፣ እንዳ መሻጢት፣ ገለ ናይ ሎሚ ከምኡታት ዘይተምሃራ ኣዋልድ የለዋን፣ ንፉዓት እየን ብጣዕሚ። ሕጂ ከብለኒ ኢለ ዘይኮንኩ ብጣዕሚ ንፉዓት እየን። ከምዛ ዝበልኩ ከዓ ቁሩብ ጥንቃቐ እቲ ናይ እቲ ዕድመ እንድዩ ኣብኡ ክጥንቀቓ ይላቦ። የቐንየልና ሚኬ፣ ለበዋ ክበጽሕ ኣሎ። ተስፋ ገብር እውን ኩሎም ተዓዘብትና ኣብ ዘለውዎ እዚ ለባም ዝኾነ ሓሳብኪ ተኻፊሎምዎ ክኾኑ። እዋ፣ ማሩ እውን ክንጽበዮ ኢና። ለቦ ክንሰምዕ፣ ከም መንእሰይ መጠን፣ ከም ስነ ጥበበኛ መንእሰይ መጠን፣ ንሱ እውን ንመዛንኡን ንትሕቲኡ ዘለውን ኣሕዋቱን ክምዕዶም ወይ ድማ ለቦኡ ክሕልፍ ድማ ዕድል ክንቦ። ሕራይ፣ ቴንክ ዩ። ኣነ ዘመሓላልፎ መልእኽቲ፣ ሓዳር ኣብ ዕምሪ ወዲ ሰብ ወላ እቲ ዘይተርፍ ነገር እዩ ክንብሎ ንኽእል ነገር እዩ። ሓደ ሰብ ደረጃታት ናይ ህይወት ኣለዎ። ተወሊዱ፣ ዓብዩ፣ ብንእስነት ሓሊፉ፣ ተመሪዑ፣ ኣሪጉ፣ ሞይቱ ንብል። ሕጂ መርዓ ትብል ደረጃ ኣላ። ናብራ ንዑ ተጠቓልል ማለት እዩ። ሕጂ ሓዳር ጽቡቕ ነገር እዩ ክብል እፈቱ። ሻዕ ኢልካ ምጥርናፍ፣ ሻዒልካ ኣብ ናብራ ምእታው፣ ኣብቲ ደረጃ እቲ ዘይተርፍ ነገር እዩ። ንሱ ክዘናበል፣ ንሱ ክሓልፍ እንከሎ ዘስዕቦ ሳዕቤናት እውን ኣለዎ። ሕጂ ኣብ ከምዚ ክምርዖ ኣለዎ፣ ኣብ ከምዚ ክወልድ ኣለዎ ኣይኮንኩን ድብል ዘለኹ ኣነ። ሕጂ እቲ ዘይተርፍ ሕጊ ተፈጥሮ፣ ሕጂ ንዑ ከየጓደልና፣ ብኡ ክንሓልፍ፣ ሕጂ ዝኾነ ሰብ እንታይ ይብለኒ ንዓይ፣ ወላ ካብ ኣዕሩኽተይ ካብ ገለ መለ፣ እባእ፣ መንእሰይ ኮንካ እኮ ኢኻ ክተመርዑ እስኻ፣ ብንእስነትካ ኢኻ ክተመርዑ ይብሉኒ። እዋ፣ ሕጂ ወላ ደቂ ደቅኻ ክትሓቁፍ እኮ ብንእስነትካ ኢኻ። እዋ፣ ከምኡ ይብሉኒ። እዚ ሕጂ ኣነ ካልኩሌሽን ወዲኤዮ ገለገለ ዝገበርኩ ኣይኮንኩን፣ ፍቓድ ኣምላኽ እዩ። ኣምላኽ ከኣ ነዚ ከብቅዓኒ ይምነ ማለት እዩ። ሕጂ፣ ብተዘዋዋሪ፣ እቲ ደረጃታት ናይ ህይወት ኢለ፣ ክዕሎ ዝጸናሕኩ ነዚ እውን የማልእ ማለት እዩ። ብንእስነትካ ኩሉ ነገር ትበጽሖ ኣለኻ ማለት እዩ። ናይ ወዲ ሰብ ማክሲማም ዕድመ እንድሕር ዳ 90 ወይ 80 እንድሕር ኢልናዮ ሲ፣ ሕጅስ እንድሕር ከፋፊልናዮ ሲ ኣለዎ ናቱ ደረጃ። ሕጂ ኣብዚ ደረጃ እዚ ኣቲና፣ እንተ ህይወትና እንተ ኣስተማቒርናያ፣ ዝሓሸ ኮይኑ ስምዓኒ ንዓይ ከም ኣነ። ነዚ ንመናእሰያት የሕዋተይ፣ ኣብዚ ናተይ ዕድመ ንደለዉ መናእሰይ ነዚ ምኽሪ እዚ ከካፍል ደሊ። እጌን ከኣኒ፣ ፍቕሪ እውን ሕማቕ ነገር ከም ደይኮነ፣ ፍቕሪ ጥዑም ምዃኑ፣ ፍቕሪ ጥዑም ምዃኑ፣ ብፍላይ እታ፣ ከም ናተይ መቕሊያ ኢልካ ተምጽኣ ጓል ኣንስተይቲ፣ ንዓኻ መሲላ ምስ ትጸንሕ፣ ካብቲ ዝመደብ ሕጂ፣ ሚኩ ንዓይ ትመስል ጥራይ ኣይኮነትን፣ ሓሊፋቶ እያ ነቲ ምስለይ እውን፣ ከምዚ እውን ክጸንሕ ይኽእል እዩ። ሕጂ፣ ዝያዳ ክተስተማቕሮ ትኽእል ነቲ ህይወት ማለት እዩ። ነታ ንፍቕሪ ጠመትካያ፣ ንፍቕሪ ድባሃካያ ጓል ኣንስተይቲ ንዓኻ መሲላ ምስ ትጸንሕ ማለት እዩ። ዝያዳ ስጡም ህይወት ክትሕልፍ፣ ስጡም ናይ ፍቕሪ ህይወት ክትሕልፍ ይሕግዘካ ማለት እዩ። ዕምርኻ እውን በዚ ነዊሕ ማለት እዩ። ጽቡቕ፣ ጽቡቕ። ኣዝዩ ዘሐጉሰካ ምኽሪ እዩ ማለት፣ ካብ መንእሰያት ኮንካ ንመዛኑኻ ከምኡ ኢልካ ክትምዕዶም ክትመኽሮም ከለኻ፣ ንስኻ ዝሓለፍካ ህይወት ክትነግሮም እንከለኻ እውን መምህሮም ኮይንካ ኣለኻ ማለት እዩ። ስለዚ ዓቢ ሓውኻ፣ ዓባይ ሓፍትኻ ኩሉ ግዜ ኣያታትካ ምዃኖም ስለ ዘይተርፎም ድማ እቶም ዝነኣሱ፣ ንዕኡ ክሰምዑ ድማ ተስፋ ንገብር። ኣብ መወዳእታ ከተመስግንዎ ትደልዩ ኣካል እንድሕር ኣሎ ዕድል ክንበኩም፣ ብምኽንያት እዚ መጺእና ዘሎ ክቡር በዓል እውን ዕድል ክንበኩም ናይ ዮሃና መልእኽቲ ክተብጽሕ። ኦኬ፣ ጽቡቕ። ርሑስ በዓል ክብሎም ዝደሊ፣ መጀመርታ ንስድራይ፣ ኣብ ሙሉእ ዓለም ፋሕፋሕ ኢሎም ዘለዉ፣ ዝመጽእ ዘሎ ዓመት፣ ብሓደ ክንሕልፎ፣ ብሓደ ክንስሕቕ ክንጻወት ባህጊ ኣለኒ፣ ድሌት ኣለኒ። ኣብ ሆላንድ ትርከብ ኢየሩሳሌም፣ ሕሳስልደ ገዛና፣ ኢየሩሳሌም ገብረ መስቀል፣ ስዊዝ ዝርከብ ሄኖክ ገብረ መስቀል፣ ጀርመን ዝርከብ ቢንያም ገብረ መስቀል፣ ኣብ ኣዲስ ኣበባ ትርከብ ህይወት ገብረ መስቀል፣ ኣብዚ ዘሎ ኸኣ ምንኣስ ሓወይ ከኣ ኢዮብ ገብረ መስቀል፣ መምስ ስድራ ቤቶም ኩሎም ማለት እዩ። ዮሃና ብሎም፣ እዚ ዕድመ ከቕርበሎም ማለት እዩ። ጣጢሑ፣ መቺኡ፣ ዓዶም ኣትዮም፣ ከምቲ ናይ ቀደም፣ ከምቲ ናይ ንእስነትና፣ ናይ ቁልዕነትና፣ ከምኡ ዓይነት ህይወት ክንሕልፍ ባህጊ ኣለኒ። መንደፈራ ንዝርከብ ገብረ መስቀል ሃብተ ወላዲየይ፣ እንኳዕ ኣብጽሓካ ክብሎ ደስ ይብለኒ፣ እፈቱ ማለት እዩ። ካልኦት እውን ሓወቦታተይ፣ ኣሞታተይ፣ ብጣዕሚ ኣብ ህይወተይ ኩሎም ተራ ኣለዎም። ኩሎም ተራ ኣለዎም። ኣብ ሰምበል ትርከብ፣ ከምዚ መሕብኢተይ እያ፣ ከምዚ ክሕጎስ ክሓዝን ከይደ ሕሹኽ ድብላ ዓባየይ ማለት እያ። ንዓ ኸዓ ርሑስ ኣውደ ዓመት፣ ነዊሕ ዕድመን ጥዕናን ይምነየላ። በዚ ኣጋጣሚ እዚ ንሚኩ ምስ ደቀይ ርሑስ ኣውደ ዓመት ይግበረልና ይብል። ካልእ ኸዓ ስድራ ቤት እንዳ ሓጎስ፣ እንዳ ስድራ ቤት ኣነ ሓማተይ ማለት እዮም። ብምሉኦም ደቂ ሓጎስ ኣብ ዘዘለውዎ ርሑስ ኣውደ ዓመት ይምነየሎም። ፍቕሮምን ስጥመቶምን ልዕሊ እዚ ብጣዕሚ ደቕንአ እንድዩ፣ እቲ ፈለግ እቲ ሒዝና ኢና ንሕና ንኸይድ ዘለና። ልዕሊ እዚ ክኸውን፣ እቶም ዝረሓቑ ኸዓ ቀሪቦም ከምዚ ኢልና ኣውደ ዓመት ክንሕጎስ። ስድራ ቤት እንዳ ሓሞይ ከዓኒ፣ እንዳ ቀሺ ተኽለ ሰንበት ምስ መላእ ስድራ ቤቱ ኣሕዋቱ ንዑ እውን ርሑስ ኣውደ ዓመት እብሎ። ኣብዚ ኸዓ ዓቢ ቦታ ዓቢ ክብሪ ዝወሃቦ ኸዓ ሓይልታት ምክልኻል ኤርትራ እቲ ሰለም ደየበለ፣ ኣብ ዱር ኣብ ጫካ ኣብ በረኻ ደሎ በቃ ሰላም ኮይኑ፣ ወረ ኹናት ወዲ ኹናት ጠፊኡ፣ ንሱ እውን ከምዚ ኢሉ ምስ ስድርኡ ሓቢሩ ንኽውዕል ምንዮተይ ይገልጸሎም በዚ ኣጋጣሚ እዚ። ኣሜን። ሚኪ ናባኺ ኢና። መጀመርታ ንመላእ ህዝቢ ኤርትራ እንቋዕ፣ ንኣመንቲ ክርስትና ማለት እዩ፣ እንቋዕ ጾመ ልጓም ፈትሓልኩም ክብሎም ደሊ። ንምክልኻል ህዝቢ ኤርትራ፣ ቀጺለ ንስድራይ እንቋዕ ኣብዚ ኣብቅዓና ክብሎም ደሊ። ቀጺለ ንኣሕዋተይ ኣብ ደገ ንዝርከቡ ኣስማይ ጸጋይ፣ ናኦድ ጸጋይ፣ ናይት ጸጋይ፣ እንቋዕ ኣብዚ ኣብቅዓኩም ክብሎም ደሊ። ንሓትነታተይ፣ ነኮታተይ ኣብ ደገ ንዝርከቡ፣ ኣብዚ ዓዲ ንዝቕመጡ እንቋዕ ኣብዚ ኣብቅዓኩም ክብሎም ደሊ። ንስድራ እንዳ ባባ፣ ስድራ እንዳ ማማ ማለት እዩ። ንኣሕዋቱ፣ ነሞታተይ፣ ንሓቦታተይ ገለ ማለት እዩ። ንእንዳ ማማ ኸዓ እንዳ ሓጎስ፣ እንዳ ሓጎስ ብጣዕሚ እየ ዝፈትዎም፣ ብጣዕሚ እየ ዘኽብሮም። ሓትነታተይ፣ ኣኮታተይ ማለት እዩ። ደቂ ሓትነታተይ ኣለዋ፣ መሳቶይ፣ መሓዙተይ፣ ኣወዳቶም ኣዋልዶም። ብጣዕሚ ብጣዕሚ እየ ከመስግኖም ዝደሊ። ምሽ ብጣዕሚ እየ ዝፈትዎም ከዓ። እንቋዕ ኣብዚ ኣብቅዓኩም ከዓ ክብሎም ደሊ። ስድራ ቤት እንዳ ሓሞይ፣ ንደቀይ እንቋዕ ኣብዚ ኣብቅዓኩም ክብሎም ደሊ። ርሑስ ኣውደ ዓመት ይግበረልና። ማርየ፣ እታ ሳንጣ ተሰኪምካያ ስለ ትኸይድ ኣይተድልየካን እያ ርሑስ ኣውደ ዓመት። ንዓኹም። ንኹላትኩም ኣታ። እዋይ፣ ሞት ረሳዓኒ። እወ፣ ኣሜን። ኣንደ፣ ከምዛ ዋዛ። ንሕና እውን ኣዚና ኢና ነመስግነኩም። ክብረት ሃበልና፣ የቐንየልና። ርሑስ በዓል ምስ መላእ ስድራ ቤትኩም፣ ምስ ኩሎም ፈተውትኹም ክንብለኩም ንደሊ። ኣዚና ኢና ነመስግን። ኣብ ካልእ ግዜ ብኻልእ ትሕዝቶ ክንራኸብ ተስፋ ንገብር። ብኻልእ ስፍሕ ዝበለ ዕላል እውን ክንራኸብ ንኸውን። ምናልባት ምስ ማሩ ብስራሕ እውን ክንራኸብ ንኽእል ንኸውን። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ስድራ ቤት ስነ ጥበበኛ ምህረት ገብረ መስቀል ማሬ ምስ በዓልቲ ቤቱ ሚካል ጸጋይ ክንገብሮ ዝጸናሕና ዕላል ኣብነታውያን ሰብ ሓዳር ኣብዚ ዛዚምና ኣለና። ኣብ ዝመጽእ እዋን ብኻልእ ትሕዝቶ ክንራኸብ ተስፋ ንገብር። ደሉ ናይ ዮሃና መልእኽቲ ኣሕሊፍና ክንፋነዎም ንተዓዘብትና ናባኺ ከብሎም። ሕራይ፣ ቴንክ ዩ ራሄለይ። ብመጀመርታ በዛ ኣብዛ ገዛ ዘለና ኣባላት፣ ቀረጽቲ ካሜራ፣ ኣወሃሃድቲ እዚ መደብ ንዓኹም፣ ክቡራት ኣጋይሽና፣ ብዓቢኡ ኸዓ ክብርቲ መሳርሕተይ ራሄል፣ እንቋዕ ናብ በዓል ትንሳኤ ብሰላም ኣብጽሓና። ጾመ ልጓምና እንቋዕ ብሰላም ፈትሓልና። ክቡራትን ክቡራንን ተዓዘብትና እውን ኣብ መላእ ዓለም ኮንኩም ደጊምና ደጋጊምና ሕጂ እውን ርሑስ በዓል ትንሳኤ ይግበረልኩም ንብል። ብፍላይ ከዓ ንሓይልታት ምክልኻል ኤርትራ ንሕና ክንማሞቕ ንሱ ቆሪሩ ዘሎ ርሑስ በዓል ይብል። ኣብ ዝመጽእ እዋን ብኻልእ መደብ ኢና ክንራኸብ። ክሳብ ሽዑ ሰሰናዩ። ነዚ መደብ እዚ ከምዚ ኢልና ምዕርግ ኢልና ወቂብና ክንሰርሕ ኩሉ ግዜ ኣብ ጎንና ኮይና ኣጆኹም እንዳበለት እቲ ዝበለጸ ዝበለጸ ህያባታ ንእተወፍየልና ሮዛ በላ ሽፎን የቐንየልና፣ ክብረት ሃበልና ክንብል እንደሊ። ሮዛ በላ ሽፎን ኣብ ዱባይ ንዝርከብ ትካላ ኣብ ዝደለኹሞ ሰዓት ብዝደለኹሞ ዓቐን ብዝደለኹሞ ሕብሪ ደስ ብዝበለኩም መቸስ እዚኣ ኢንታላታ ከይበልኩም ንክትክደንዎ እተዳልወልኩም ዲዛይነርና እያ እሞ ክብርን ምስጋናን ንዓ ይግባኣ። የቐንየልና። ምስ መላእ ስድራ ቤታ ድማ ርሑስ በዓል ክኾነልና ንምነ። ሮዛ ቤላ ሽፎን ይኹን ኩሉ ግዜ ምርጫኹም። ዝመጽእ እዋን ብኻልእ ትሕዝቶ ብኻልእ መደብ ክንራኸብ ኢና። ክሳብ ሽዑ ግን ርሑስ በዓል ፋሲካ ይግበረልና። ሰላም፣ ደሓን ቀንዩ። ብዘይ ብኣኽን ዶ ትምቅሪ ብዘይ ብኣኽን።